ፊልማዊት ኣደ ናይ ሞራል ናይ ተስፋ። I don't know what happened with the fucking this. I don't know what happened with the fucking this. ሸይ ሸይ ደምቢያ፣ ደምቢያውያን መራሕቲ ተካል እዋን። መርሓባ ወዲ መሓሪ ሓላል። መርሓባ። ሸር በሎ ተወዲ። መድሕን ልበይ መድሃኒተይ ተኸቢባ ቐታሊተይ ምሳም። ረዛን ግርማ ከም ማጨሎት ብዙሕ ገይረ ካብ ዝምነት ምሳም። ባባ፣ ባባ። ተተኺላ ናብዛ ቅድመይ ካንያ ኮይና መምሓሪተይ ኣለይለይ። ዘየመክሕ ካብ ሓዘኒ ሕማም ፍቕሪ በርቲዑኒ። ተተኺላ ናብዛ ቅድመይ ካንያ ኮይና መምሓሪተይ ኣለይለይ። ኣቤት፣ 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 ኣቤት። ባራምባራምባ፣ ባራምባራምባ። መድሕን ልበይ መድሃኒተይ ተኸቢባ ቐታሊተይ ምሳም። ረዛን ግርማ ከም ማጨሎት ብዙሕ ገይረ ካብ ዝምነት። ተተኺላ ናብዛ ቅድመይ ካንያ ኮይና መምሓሪተይ ኣለይለይ። ዘየመክሕ ካብ ሓዘኒ ሕማም ፍቕሪ በርቲዑኒ። ተተኺላ ናብዛ ቅድመይ ካንያ ኮይና መምሓሪተይ ኣለይለይ። ካንያ ኮይና መምሓሪተይ ኣለይለይ። Thank you, thank you, thank you, thank you, thank you። የቐንየልና። ሰላም፣ ሰላም ኩልኹም ትኣትዉ ዘለኹም፣ ወቲ ዝመጹ ዘለዉ ሸር ግበርሎም። ሎማዓንቲ ሓፋሽ ክበኩም እየ ነቶም ተጋደልቲ ህዝባዊ ግንባርን ነቶም ንዕኦም ዝተካኹሞም ህዝቢ ደንብያን ናታትኩም ሕጂ ንሰሙናት ክኸይድ እዩ ማለት እዩ። ምኽንያቱ ህዝቢ ኤርትራ ክፈልጥ ክኽእል ኣለዎ ጽቡቕ ገይሩ። ህዝባዊ ግንባር ዘወረሶ ውርሻ እንታይ እዩ? ካብቶም ካብ 1978 ተጋዳላይ ዝነበረ ትማሊ ዝሰማዕኩሞ፣ መልእኽቲ ሂብኩም ኣሎ ንህዝቢ ኤርትራ፣ ዓብዪ መልእኽቲ ሂብኩም ኣሎ። እንታይ እቲ መልእኽቱ? ክንሰምዖ ኢና ማለት እዩ። ባይ ዘ ወይ፣ ሎማዓንቲ ኣዱ ብሌን ናብ ከተማ እንዳኸደት ከላ ካብቶም ቁጥቁጣት ፍርንጭት ዋላ ሓንቲ፣ ናይ ሰብእነት ማለት ሰብኡት ዘይኮኑ ደንብያውያን ረኺቦማ ነይሮም። ኣጋጣሚ ሸሩምጣ ድዩ ገለ ጸሪፍዋ ሃዲሙ ከይዱ። እቲ ጫምኡ፣ እቲ ገጹ ጆን ብላክ እዩ ዝመስል፣ ግን መዓንጣ ከም ዘይብሎም። ኣነ ከም ጆን ብላክ ንደለኽዎ ሰብ እንድሕር ደኣ ረኺበዮ፣ ዓኺለ ቱፍ ጥራሕ ዘይኮነ፣ እቲ ዝደልዮ ገይረ ክኸይድ ይኽእል እየ ማለት እዩ። ሽዑ ፖሊስ ድዮም ክመጹኒ፣ ክእሰር ድየ ናይ ምልክት ሕቶ እዩ። እዚኦም ግን ኣብ ማስ ሜድያ ሰብ ከፈራርሑ፣ ንሰባት ዘይናቱ ሽም ክህቡ ተዘይኮይኖም መዓንጣ ከም ዘይብሎም፣ ካልኣይ ፍርንጭቶም ተቆጥቂጦም እዮም፣ ሰብኡት ኣይኮኑን፣ ብምሎም ሆሞሴክሹዋል እዮም፣ ሰብኡት እዮም። ኣንስቶም ንዕኦም ኣደቂሰን ኣብ ናይ ትልሂት ወይ ከዓ ኣብ ዲስኮ ናይት እየን ዝሓድራ። ሕጂ እዚኣቶም ከምኡ እዮም። ኣዱ ብሌን ግን ነቲ ወዲ ናይ ብሓቂ ሓጒሳትኒ፣ ከምዚ ዓይነት ግብረ መልሲ ከም ጓል ተነስተይቲ መጠን ሃዲሙ እዩ ከይዱ። ስለዚ እንታይ እዮም ዝገብሩ እቶም ደንብያ? ንሓደ ሰብ እንድሕር ደኣ ከርዕድዎ ወይ ከዓ ካብ ዕላምኡ ከውፅዎ እንተደልዮም እንታይ እዮም ዝገብሩ? ሓደ ሆፕለስ ወይ ከዓ ትርጉም ዘይብሉ ሰብ፣ ገዛ ዘይብሉ፣ ብትምባኾ ናይ ሽጋራ ዝልምን ሰብ፣ ወረቐት ኣለዎም ኣይብሎም ብዘየገድስ ክህልዎም ከማን ኣይግብኦምን እዞም ደቂ እዛ ደቓላ ግን፣ ቁሩብተይ መቐሽ ህቦሞ ንኹስቶ ኣፈራርሓለይ ይብልዎም። ከይዶም ሽዑ ከፈራርሑ ይፍትኑ። ኣዱ ብሌን ግን በዓል እንታይ ኢልሃኩም በዓል ሽዱሽተ ፍርንጭት ከም ዝጠልጠል ኣለኒ ነቲ መሸኒትኩም ቆሪፀ ሲ ኣነ ኣርተፊሻል መሸኒት ገይረ ንዓኻትኩም ኣጎንቢሐ ክገብረኩም እኽእል እየ ኢልሃኩም ኣላ ሎማዓንቲ ተቐበልዋ። ምኽንያቱ እዚ ዓይነት ስብእነት ተሊኩም እንተኾይኑ I don't think so ንስኻትኩም ሰባት ኣይኮንኩምን። ስለዚ ኣዱ ብሌን ሎማዓንቲ ከምኡ መሊሳትሎም ኣላ። ናብቲ ቀንዲ ኣርእስተይ ክኸይድ፣ ምኽንያቱ ከይሕዘኩም ምእንታን። ቀንዲ ኣርእስተይ ሎማዓንቲ ካብ 1978 ካብ መራሒ መስርዕ ስጋብ ናጽነት መራሒ ኣዛዚ በርጌድ፣ ምክትል ኣዛዚ ክፍለ ሰራዊት ወይ ከዓ ኮሚሽነር ኮይኑ ዝመጸ፣ ሕጂ ውክልና ናይ ኤምባሲ ዘሎ ደንብያዊ ርእሲ ትማሊ እንታይ ተዛሪቡ? ብዛዕባ ኣምሓሩ እንታይ ተዛሪቡ? ስምዕዎ። ከእናንተ በላይ እኮ ነው ያውቀዋለሁ አማርኛ፣ ግን እኔ አልነበርኩም። ስምዕዎ። ስለዚህ እዚህ ላይ ከኤምባሲ ኤርትራ ተወክሎ የመጡ ሰዎች አሉ፣ በጎናችሁ ነው ያሉ፣ አይዞ ጎብዞ ምን ያሉ። ቀጥዬ እኛ ኤርትራና ኢትዮጵያ በባህላችን በቀለማችን ሁሉ ስምዕዎ። አንድ ነን። ሰው መብት መጠየቅ ነውር አይደለም፣ የሰው መብት ነው። እኛ ደግሞ እናንተ ጠልታችሁ አናውቅም በፍጹም። ንሕና ንዓኹም ጸሊእናኩም በፍጹም ኣይንፈልጥን። ህዝብና ኣብ ኢትዮጵያ ነይሩ፣ ህዝብና ኣብ ኢትዮጵያ ነይሩ፣ ህዝቢ ኢትዮጵያ ካብ ኤርትራ ነይሩ። ንሕና ካብ ኩሉ ከባቢና ንዓኹም ነፍቅር፣ ንዓኹም ንፈቱ። ኣነ ተጋዳላይ ነይረ፣ ተዋጊኤ፣ ጸሊኤኩም ግን ኣይፈልጥን በፍጹም። ሽፍ፣ ሰሚዕኹማ ዶ? እዚኣ እታ ቀንዲ መልእኽቲ። ሰሚዕኹማ? እታ ቀንዲ መልእኽቲ እዚኣ። ኣነ ተጋዳላይ ህዝባዊ ግንባር ከለኹ ኣብ ሳሕል ካብ ዓደይ መፅየ ንሳሕል ምስ መፃኹ ነምሓራይ ክቐትል ኢለ ኮንኩን ዝመፅእ ዘለኹ ወይ ከዓ ዝመፃኹ፣ ኣይንፀልኦም ኢና ኣምሓሩ። እንታይ ደኣሉ ነይሩ እቲ ዕላማ ናይ ህዝባዊ ግንባር? ዕላማ ናይ ህዝባዊ ግንባር ንጀብሃ፣ ነቶም ኣስሊ ዝበሃሉ ኤርትራውያን ደቀባት፣ ንዓኣቶም ናይ ሃይለ ስላሰን ናይ እስራኤላውያንን መልእኽቲ ሒዝካ መፂኻ ነቶም ደቀባት ምህራም እዩ። ስለዚ ገድሊ ተጋድሎ ሓርነት ኤርትራ ንምድምሳስ ዝኣሎም መፂኦም እምበር ነምሓራ ንምቕታል ኣይኮኑን። ኣምሓራ ግን ኣንጻር ኤርትራውነት መንነት፣ ኤርትራ መሬታ እምበር ህዝባ የድልየናኒ፣ ኣጥባት ኣዴታት ቆሪጾም። ስለዚ ኢሳያስ ኣፈወርቅን ህዝቢ ደንቢያን ናይ ኣምሓራ ፍቕሪ ነይርዎም እዩ። ምስ ኣምሓሩ ጽልኢ ዝበሃል ነገር የለን። እዞም ኣብ ጎቦታት ሳሕል ዝተረፉ ጀጋኑ የሕዋትና ብኣምሓሩ ተቐተሉ፣ ኣይርድኦምን እዩ ነይሩ ማለት እዩ። እዚኣቶም ፍቕሪ ነምሓራ፣ ነምሓራ ክቐትሉሲ ዋላ ሓንቲ፣ ዋላ እቲ ምሩኻት ኣተሓሕዛ ተሪኢኻዮ፣ ካብቶም ተጋዳላይ ዝረኽቦ ረብሓ፣ እቶም ምሩኻት ኣብ ሳሕል ዝነበሩ ዝረኽቦ ረብሓታት ትበዝሕ ነይሩ። ተረዲእኩም ኣሎ? ሕጂ እንታይ ማለት እዩ? ኢሳያስ ኣፈወርቅን ህዝቢ ደንቢያን ምስ ኣምሓራ ጽልኢ ይነበሮም። እቶም ካልእ ሕብረተሰብ ጽልኢ ዘይኮነ መሬትና ንኽንመልስ 30 ዓመት ተቓለስናዮ ገድሊ፣ ኣብ ዋጋ ዕዳጋ ይንእትዎ ኢልና። ሕጂ ግን እንታይ ይብለና ኣሎ እዚ? ኣብ 1978 እዩ ተሰሊፉ። ዓዱ ኸዓ ወዲ ዓዜን ካዜን እዩ። ካብ መራሒ መስርዕ ስጋብ ኣዛዚ በርጌድ ኮሚሽነር ምክትል ክፍለ ሰራዊት ኮይኑ ናጽነት መጺኡ። እንታይ እዩ ዝብለና ዘሎ? ነቶም እተው ኢሉ ዘእተዎም ኣብ ኲናት ሓላፊ ከሎ፣ ንመን ንምቕታል እዩ ኣብ ፈንጂታት ተእትይዎም? ሰባት ከጽንቱ፣ ነምሓሩ ቀትሉ ይኮኑ መጺኦም? ኣምሓራይ ጸላኢና ኮይኑ ይፈልጥን እዩ። ዋላ ኣብ ገድሊ ከለና ፍቕሪ እዩ ነይርና ብለኩም ኣሎ። ካብዚ ንላዕሊ ክሊየር ዝኾነ መልእኽቲ ወይ ከዓ ክስታይ የለን። ሕጂ ንሕና ከም ኤርትራውያን ጸላእትና መን ደኣሎም ነይሮም? ህዝባዊ ግንባር ክምስረት ከሎ ንጀብሃ ንምጥፋእ እዩ ተመስሪቱ ማለት እዩ። ኣብዚ ኢና ክንከይድ። ግን ደቂ ገርህ ልባ ኸዓ ነይሮም እዮም ኣብቲ ቃልሲ። ደቂ ገርህ ልባ ንናጽነት ኣንጻር ኣምሓራ፣ ኣንጻር ባዕዳውያን ኣምሓራ ዝኸድዎ ነገር ነይሩ እዩ። ስለዚ እቲ መልእኽቲ ንዓና ቀስ ብቐስ ዝኸይድ እዩ ዘሎ። ህዝቢ ደንቢያ ንኣምሓራ ምጽግዖም፣ ህዝቢ ደንቢያ ንልኡላውነት ሃገሮምን ፍቕሮምን ገዲፎም፣ ነምሓራ ምምራጾም ካብ ዜሮ ዝብገስ ኣይኮነን። ካብ ሰብዓታት ተኣጎደ ሓዊ መልእኽቲ ስለ ተዋህቦም ኣቐዲሞም ዓሌቶም ንኸይጸንት ካብ ኣምሓራ ዘርኡ ይዋለዱ ይፈርዩ ነይሮም። ኣጣት ሓማሴናዊት ወይ ደንቢያዊት ኣደ ግን በምሓራ ኣይተቖረጸን ድዩ? በምሓራ ኣይተሓረደን ድዩ? ኣብ ልዕሊ ሓማሴን ኣምሓራ ግፍዒ ኣይገበሩን ድዮም? ነዚ ክንሪኦ ክንክእል ኣለና። ስለዚ ሰብ ናብ ሰቡ ዝብኢ ናብ ገረቡ እዩ። እዞም ሰባት እዚኣቶም ፈትዮም ዘይኮኑስ፣ ማለት ከይፈተው ዘይኮኑ ፈትዮም፣ ንኣምሓራ እዮም ዝጽግዑ ዘለዉ። እሱ እቲ ሰርቫይቭ ከግብሮም ዝኽእል፣ እሱ እቲ ዓሌቶም፣ እሱ እቲ ማንነቶም። ንሕና ኢና ዓሻታት። ንሕና ዓሻታት ኮይና ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ኲናት ተኻየደ። እዞም ኣስላም፣ እዞም ጅሃዲን፣ እዚኦም ናይ ኣዕራብ ሜንታሊቲ ዘለዎም እዩ፣ ናይ ኣዕራብ መልእኽቲ ሒዞም እዮም ክመጹ ዘለዉ ተባሂሎም ሓረስቶት ኣያታትና ኣንጻር ጀብሃ ከይዶም ነታ ጀብሃ ኣጥፊኦማ። መልእኽቲ ናይ ተጋድሎ ሓርነት ናይ ህዝባዊ ግንባር ኣይነበረን፣ ናይ ኩሉ ውድብ። ናይ መን እዩ ነይሩ እዚ መልእኽቲ እዚ? እዚ መልእኽቲ እዚ ናይ ኢሳያሳውያንን ደንቢያውያንን መልእኽቲ እዩ ነይሩ። ምኽንያቱ፣ ተጋድሎ ሓርነት ኤርትራ ናብ ነስመራ እንተመፅያ፣ ምርጫ እንተተገይሩ፣ እቲ ቅዋም ወይ ከዓ እቲ ኮንስቲቱሽን፣ ኤርትራዊ ብኤርትራዊ እንድሕር ደኣ ኮይኑ፣ ኢሳያስ ኣፈወርቂ ነዚ ኣይቅበላን እዩ። እቶም ደቂ ደንቢያ ኸዓ ኣምሓራ ስለ ዝኾኑ፣ ነቲ መሓርነቶም ኣብ ዋጋ ዕዳጋ ንኸየእትዉ፣ እቶም ደቀባት ኤርትራውያን ክቕተሉ ኣለዎም። መጀመርያ ቅድሚ 10 ዓመት ወይ 9 ዓመት እንታይ ኢሎም ይጉስጉሱ ነይሮም? ጀብሃ ኣስላማዊት ጅሃዳዊት ጉጅለ ወይ ከዓ ምንቅስቃስ እያ ነይራ። ኣያታትና ኸዓ ማዓኮሮም ማዓኮሮም እንዳዘበጡ ምስ 150 ታንኪ ሱዳን ነትዮም እዮም። ከምዚ ኢሎም እዮም ጉስጉስ ነይሮም። ሕጂ ግምጥል ኢሎም ተመሊሶም ተቐዳማይ ታርጌት ናቶም ትግራይ፣ ህዝቢ ትግራይ። ኦረዲ ህዝቢ ትግራይ ሎሚ ኣብ ቅድሚ ህዝቢ ኤርትራ እንተሪኢኻዮ ህዝቢ ኤርትራ ፍንፉን እዩ። ትግራዋይ ሎሚ ኣብ ዓለም እቲ ዝለዓለ ክብሪ ወሰን ሒዙ ዝነብር ዘሎ ሕብረተሰብ እዩ። ብኣንነትን ትምክሕትን ተባዓጠ ሕብረተሰብ ኩሉ ግዜ ውድቀቱ እዩ ዘቀላጥፍ። ስለዚ ረኣይዎም እቶም እቲ ተጋዳላይ ዝበሃል ርእሲ ጆን ብላክ ጥራሕ ኢኻ ቦም ወፂኡ ዘሎ። ረኣይዎ፣ ርእሰይ ረኣይዎ ሕጂ ነፃ እያ። ርእሰይ ዝነበረኒ ጠያይት ወፂኡ እዩ። ስጉጀታት ነይሩ ናይ ርእሲ ናይ ገለገለ ወፂኡ እዩ። ሕጂ ተምዓራርየ ምስ ሰበይ ዘለኹ 21 ክፍለ ዘመን ገድሊ ዝበሃል ንዓይ ካብ ሕጂ እቲ ኢሞሽናል እቲ ካይዳ ገለ ናቲንግ። ኣነ ኣብ ገድሊ እንታይ እየ ዝኣምን፣ እንታይ እየ ዘኽብር? ዕድመይ ሙሉእ ተቓለስክዎ ቃልሲ ኣብ ዋጋ ዕዳጋ የእትዎን እየ። ነዚ ሃገር ኢሉ ዝወደቐ ስዉእ ኣለኒ፣ ንስዉኣይ ከኽብር እየ። ነቶም ኣያታት ስንኩላን ጅግንነቶም ከኽብሮም እየ። ርእስና ግን ርእሲ ኢሳያስ ደኣ እምበር ርእሲ ናህና ኣይነበረን። ኣነ ከም ጆን ብላክ ኣብቲ እዋንቲ ርእሲ ናተይ ኣይነበረን። ኣነ ቶይስ እየ፣ ባምቡላ። ከምዚ ብኤሌክትሮኒክ ወይ ከዓ ብኮምፒውተር፣ ብኤሌክትሮኒክ ዝኾኑ፣ ምሽ ኣለካ ከምዚ ማሽን ከምኦም ዓይነት እዮም። ከምኡ ኢና ነርና እምበር ነብስና ወኒና፣ ርእስና ወኒና ንኸይድ ተጋደልቲ ይነበርና። ናይ ኢሳያስ ሽም፣ ናይ ኢሳያስ ቃል፣ ናይ ኢሳያስ ብሂልን ባህልን ንደግም ሕብረተሰብ ኢና ነርና። ካብ ሎሚ ግን እቲ ተጋዳላይ ዝበሃል እታ ርእሱ ናይ ሰዓል ስጋብ ሕጂ ኣይትቕየርን እያ። ዝቕይራ ሰብ የለን። ምኽንያቱ እቲ ሚሞሪ ጋንግሪን ኮይኑ እዩ። ሕጂ ከም በዓል ጆን ብላክ ኣብ ቀረባ ስለ ዝኾኑ ኣብ ሻወር ኣትዮም ጸርዮም፣ ሓንጎሎም ጸርዮም ይኸዱ ኣለዉ። እዞም ካልኦት ተጋደልቲ ግን እታ ሚሞሪ ጋንግሪን ስለ ዝኾነ ሓደ ነገር ጋንግሪን እንተኾይኑ እንድሕር ሓሲኹ ኣይቅየርን እዩ ዋላ ሓንቲ። ንኣብነት እግርኻ እንድሕር ጋንግሪን ኮይና እንድሕር ቆሲላ ረጅኖ እንድሕር ዳ ሃሪሙካ ሓፂን ረጅኖ፣ ጋንግሪን ዝኾነ ቀሲል የብል ኣብ መጨረሻ ምቑራፅ ጥራሕ እቲ ሓንቲ ኣማራፂ ዘሎ ይቑረፅ ጥራሕ እዩ። ከም ሽኮርያ ተሒዝካ ገለገለ። ስለዚ ተጋዳላይ ህዝባዊ ግንባርን ሽኮርያን ጋንግሪን ደንቢያውያንን ናይ ሓደ ርእስን ናይ ሓደ መልሓስን ሓደ ገፅ፣ ናይ ሓደ ገፅ፣ ሓደ ሰልዲ እዮም። ዋላ ሓንቲ ለውጢ የብሎም። እዚኣ እታ ተኣምር ናቶም። እዞም ተጋደልቲ እዚኣቶም እንድሕር ዳ ኣብ ገድሊ ከለና ኣምሓራይ ጸላኢና ኣይነበረን ዝብሉ እንተኾይኖም ኣብ 1978 ኣብ ሽዕብ፣ ኣብ 1979 ኣብ ሕርጊጎ፣ ኣብ 1976 ኣብ ኣጂብ ባጽዕ፣ ኣብ 1982 ኣብ ካብ በዓል ኢምበረሚ ኣብ ልዕሊ ህዝቢ ትግረ ዝወረደ ግፍዒ፣ ዝተቆረጻ ኣዴታት ነዚ ረሲዖም ሕጂ ኣብ ካልእ ህይወት እትውና ኣለዉ ማለት እዩ። ሕጂ ካልእ መልእኽቲ ሒዞም መጹና ኣለዉ እዞም ሰባት እዚኣቶም። ስለዚ ንሕና ኣብ ኤርትራ እንታይ ኢና ክንገብር ዘለና? ተጋዳላይ ህዝባዊ ግንባር ዋላ መልእኽቲ ሙሽን ይንበሮ ንናጽነት፣ ኢሳያስ ኣፈወርቅን መራሕቲ ህዝባዊ ግንባር ግን ዕላምኦም ካልእ እዩ ነይሩ። ነምሓራ እንድሕር ጸላእትና ከም ኣይነበሩን ንብሎም እንተኾይና ምስ መን ደኣ ጸላኢና? መን እዩ ጸላኢና? ጀብሃ ተሓሪር? ጀብሃ ተሓሪር እያ ጸላኢትና ነይራ? ብኤናይ መምዘኒ ሚዛን? እገርም እዩ፣ ብጣዕሚ እዩ ዝገርም። ስለዚ እዚ ትሪእዎ ዘለኹም መልእኽቲ ካብ ኢሳያስ ወሲዱ እቶም ደንቢያውያን ብምልኦም እታ ሓንቲ ኣማራፂ ዘላቶም መሕብኢቶም ጉድጓድ፣ ናብ ኣምሓራ ምጽጋዕ። ኣብ ኸዓ ነጊርኩም እዩ። ኢትዮጵያ እዘን ብጌጋታት ተፈልያ ዝነበረት ኤርትራ ንግዜኡ ዕረፍቲ ወሲዳ ነይራ። ንፋስ ክትወስድ፣ ጦፍ ከይዳ ነይራ ወይ ገሻ ነይራ። ሕጂ ግን ተመሊሳ ኣላ ኢልኩም እዩ። ኢሳያስ ከዓ ኣጊዱ ነጊርኩም እዩ። ስለዚ ርእሲ ተጋዳላይ ህዝባዊ ግንባር ርእሲ ደንቢያን ንኤርትራ ኣውዲቖም ዝሓሰዩ፣ ኣብ ሓደ ርእሲ ክልተ መልሓስ ዝዛረቡ ሕብረተሰብ ከም ዘይኮኑን ነምሓሩ ከም ጸላእቶም ከም ዘይሕዙን ከም ዘይፈልጡን ኣጋጣሚ ነጊሮምና ኣለዉ። ስለዚ ንሕና what do you want to do? That is the question. እንታይ ትገብር ሕጂ? እዚ መልእኽቲ ዝመጽእካ ኣሎ፣ ንስኻ what do you want to do? እንታይ ክትገብር ትኽእል? ንሕና ኤርትራ እንዳልካ ክትነብር፣ ንሕና 98.9 ናጽነት እንዳልካ ክትነብር፣ እሱ ድዩ ምንባርካ? ምንባርካ ጠፊኡካ፣ ናጽነትካ ካብ ኣፍካ ተሓደካ ሕብረተሰብ፣ ኣብ ወጻኢ መጺኻ ስደተኛ ኮይንካ ዘለኻ፣ ብዛዕባ ንቡር ሰብሲ ሓደ ሕብረተሰብሲ እንዳመተ ንሞት ትፈርሕ ሕብረተሰብ ኣብ ዓለም ሪአ ኣይፈልጥን እየ። እንዳሞቱ ንሞት ዝፈርሑ ኣብ ዓለም ሪአ ኣይፈልጥን እየ። ኣብ ዓለም ብኸምዚ ዓይነት ሕላገት ወይ ከዓ ብኸምዚ ዓይነት ኣብ ሊስቲ ዝኣተወ ሕብረተሰብ ተልዩ ተኾይኑ ህዝቢ ኤርትራ እዩ። እንዳመተ ንሞት ትፈርሕ። ደንቢያ ከይብል ይፈርሑኖ። ንህዝቢ ደንቢያ እንታይ ክትፈርሑሎም ኢኹም? ህዝቢ ደንቢያ ማለት እኮ ሓደ ጋዕጋዕ ቅንዲ ሕብረተሰብ እዩ። ክብሩን ባህሉን ዘይፈልጥ እኮ እዩ። ኣዴታቱ ካብ ምስ ሰብ ሓሊፈን ምስ ኣድጊ ዝዋሰባ ሕብረተሰብ ዘለወን እኮ እየን። ነዚኣቶም እንታይ ኢኹም ትፈርሑሎም? እዚኣቶም ኮኒ ነዛ ሃገር እዚኣ ኣብዚ ንክትወድቕ ዝተቓለሱ ሕብረተሰብ እዮም። ስለዚ ፈውስኻ ፈውሲ ክትረክብ እዩ። እዚ ሕጂ ንኸዶ ዘለና መራሕቲ በራጊድ ይኹኑ ገሊኦም ይኹኑ በዓል ማንኪ ይኹኑ እዚኣቶም መልእኽቲ ተዋሂቦም እዩ። እታ ኢላ ሓንቲ ክገብርዋ ዝኽእሉ ንስድራ ቤቶም ንዓሌቶም መንፀፍ ገድፉ እንተኮይኖም ምስ ኢትዮጵያ ክፅግዑ ይኽእሉ ኣለዎም። ኢትዮጵያ ንባዕላ ከም ሃገር የላን፣ ፈሪሰ ብኩሉ ይፈሽልዎም። ስዑዲ ዓረብ ሪኦም መደ ውፅኣቶ ዘላ። ስዑዲ ዓረብ ናይ 250 ሚልዮን ዶላር ልቓሕ ወሲዱ ኢሳያስ ስጋብ ሕጂ ይከፈሎም። ስለዚ፣ እቲ ገንዘብና ሃበና ተባሂሎም ኣብ ምሰሓብ ተሰሓሒቦም ኣለዉ። እቲ ናይ 250 ሚልዮን ከዓ ኣብ ስዑዲ ዓረብ ተሰርሐ ገዛ እዩ። ምስ ፍሉይ ገዛውቲ እንኳዕ ትሪእዎ፣ ባሕሪ ዘለዎ፣ ገለ መናፈሻ ዘለዎ፣ ገለ ገለ ብ250 ሚልዮን ዶላር። ንህዝቢ ኤርትራስ 250 ሚልዮን ዶላር ንክንደይ ዓመት ተብልዕ ማለት እዩ? ንክንደይ ዓመት? ርእይዎ ኣይፈልጥን እዩ። ህዝቢ ኤርትራ ኣብ ዓመት 270 ሚልዮን ናቕፋ እዩ ባጀቱ። 270 ሚልዮን ናቕፋ ባጀቱ ዝስልዓሉ። እቲ ብግብሪ፣ ንህዝቢ ኤርትራ ኣብ ተግባር ኣብ ስራሕ ዝርከብ ግን 120 ሚልዮን ናቕፋ ኣይከውንን። ራእይዎ ሕጂ 250 ሚልዮን ዶላር ኣብ ስዑዲ ዓረብ ገዛ ተሰሪሕዎ ገንዘብ ኣይከፈለን ክፈለና ብልዎ ኣለዉ። ወይ እቲ ገዛ ናብ ካልእ ክንሕርጆ ኢና ብልዎ ኣለዉ። ዛቲ ዘ ወይ እቲ ሕጂ ኣታ ህዝቢ ንስኻ ናበይ ከም ትኸይድ ፍለጥ። ካብ ህዝቢ ትግራይ ተምሃር። ህዝቢ ትግራይ ረኣዮ። ብዛዕባ ሓደ ትካል ዓንዩ፣ ሓደ ፋብሪካ ዓንዩ፣ ኣነ ገንዘብ ኣነ እየ ዘምፆ። ገንዘብ ንዓይ ኣየምፃንን። ኣነ ንገንዘብ ዘምፆ ካብ ኮንኩ መጀመርያ ኣነ ዝገብሮ ታሪክ ክሕሉ ክኽእል ኣለኒ፣ መትከላዊ ክኸውን ክኽእል ኣለኒ፣ ነታ መሬትካ ክስዋኣላ ክኽእል ኣለኒ። ህዝቢ ትግራይ ረኣይዎ፣ መሬቱ እንዳዓነወ፣ ትካላቱ እንዳፈረሰ፣ ህይወት መንእሰያት እንዳሓለፈ፣ ስኑ ነኺሱ ምስ ኣሕዋቱ ምስ ደቁ ኣብ ወፃኢ ይኹን ኣብ ዓዲ ኣብ ሓደ ማለት ኢድን ጓንትን ባንድ ኦፍ ዝሃንድ እቶም ዋላ ብፖለቲካ ዝተፈላለዩ ዝነበሩ ሰባት ኣብ ሓደ መፂኦም ይቃለሱ ኣለዉ። ዓወቶም ከዓ ናይ ግድን እዩ፣ ከም ዝዕወቱ ከዓ ኣምን እየ ኣነ። ምኽንያቱ መትከላውያን እዮም። እንተ ንሕና ግን በውራጃ ተመቓቒልና፣ ብዓሌት ተመቓቒልና፣ ብሕብሪ ተመቓቒልና፣ ነዛ ሃገር ክነድሕን ኣይኮናን፣ ንነብስና ንፋሚልና ክንኣሉ ዘይንኽእል ፍንፉናት ሕብረተሰብ ኮይና መሳዕ ገያጣት። ሎሚ ሰብ ኣይኮነን እንስሳ ብኣና ስሕቕ ኣሎ። ኣብ ኤርትራ ሲ እቲ ዝሓሰረ ንብረት ኣድጊ፣ ኣድጊ ንሕብረተሰብ ወይ ንወዲ ሰብ ከገልግል ኢሉ ዝመፀ እዩ። ንኣድጊ ክብረት ኣይትቦን ኢኻ፣ ፀፍዒ ኢኻ ኖ። ኣብ ዓለም ከም ደንቢያውያን ዝሓሰሩ ኣብ ኤርትራ ዋላ ሓደ የለን። ኣድጊ ከማን ፈሊጣቶም። ሓደ እዋን ሲ ሓንቲ ኣድጊ እንታይ ትገብር? በዚ ከባቢ ዓድና ሃዞሞ ሰብ ፅምዋ ምስ ኮነ ወኻርያን ኣዛብን እንጉይ እንጉይ ክብሉ ምስ ሰምዐት ኩሉ ሰብ ወፂኡ እዩ ኖ። ድሓር፣ ብሃዞሞ ጌራ በሪሕ ሑፃ ዝበሃል ኣሎ ሰንጢቓ ንትግራይ ምስ ኣቶት ሓደ ትግራዋይ ፀኒሕዋስ ኣድጊ ናበይ ደሊኻ ኢላቶ ኢልዋ። ሁምባ ስምዓ እንዳ ኣነ ዓምያን መኣስ ኮይነ እቶም ደንቢያ ጥራሕ ገዲፍናዮም ኣለና ኣብ ኣስመራ። ሰብ ግን ትሰግር ኣላ ትኸይድ ኣላ እሞ ኣነ ኸዓ ሰግር ኣለኹ ከም ሰበይ እሞ ናይ መፍቶት ዝብዳ ክትገብረኒ ኮንካ ኢልዎ ኢሎምኻ። ሕጂ እታ ኣድጊ ከማን ካብቲ ህዝቢ ደንቢያ እታ ኣድጊ በሊፃ፣ እታ ኣድጊ ሓሲባ ነብሳ ሰርቫይቭ ክትገብር ገዲፋቶ ነቲ ዓዲ መጋሃጫ ገዲፋቶ ከይዳ መፍቶት ዝብእ ከይትኾን ምእንታን። ደንቢያውያን ረኣዮም ከማና ስደዱ መሬቶም ፈሪሱ የሕዋቶም ተቐቲሎም ብእሳያስ። እቲ ሕርሻ ልሙዕ መሬት እኳ የብሎምን፣ ሓንቲ እታ ባሕሪ እያ ዘላቶም። እታ ባሕሪ ትበሃል ናይ ትምባኾን ናይ ገለን ዘርእይዋ። እቶም ሓያላት ጀጋኑ እያታቶም ተቐቲሎም። እንታይ ስለ ዝኾኑ እዮም ድግፍዎ ዘለዉ ንእሳያስ ተልካ? ኣእዱግ ስለ ዝኾኑ። እታ ርእሶም እሳያሳዊ ርእሲ እያ። እሳያሳዊ ኣተሓሳስባ ኩሉ ግዜ ኣንነታዊ፣ ጸጋም የማን ኣይትርንያ፣ ከም ጸማም ወይ ከዓ ከም ዕዉር ሓንቲ መስመር ዕዉራን ዝወሮ ንፉዓት እዮም። ሓደ ሓደ ግዜ ባዕሎም ተመሪሖም ሰብ ኣይመርሖምን እዩ። እዚኦም ግን ዕዉራት እዮም። ዓይኒ ከለዎም ዕዉራት፣ ልቢ ከለዎም፣ እንታይ ኢና ንብሎም? ዓሻታት ከምዚ ዓይነት እዮም። ግን ዓሻታት ከ ኣይኮኑን። እቲ መልእኽቲ ናቶም እንድሕር ዳ እቲ ካልእ ኣውራጃታት ተወዲቡ መፅዩ ጽባሕ ንጎ ደንቢያውያን ኣብ ኤርትራ ኣፍ ልቦም ነፊሖም ክነብሩ ስለ ዘይክእሉ እቲ ሓንቲ ኣማራፂ ዘላቶም ከመይ ገይሮም ምስዚ ሕጂ መፂኡ ዘሎ ናይ ኣምሓራ ፓወር ተራዳዲኦም ኣብ ኤርትራ ብኢዶ ዙር ዝምራሕ ምምሕዳር ወይ ከዓ ኣድሚኒስትሬሽን ተራዳዲኻ ብኻልእ ኣዘራርባ ኤርትራ ከም ሃገር ኣላ እንዳበልካ ውሽጣዊ ግን ኣምሓራዊ ምምሕዳር እቲኻ፣ እተን ዘለዋ ተረፋ ሸራሙጥ ኣዴታቶም ወይ ከዓ ደቆም ናብ ምንዝርና ዓለም የሕልፉ ማለት እዮም። ሓንቲ ከስምዓኩም እየ። ኣነ ካብ ዜሮ ብገስን እየ። ካብ ዜሮ ተበጊሰ ይፈልጥን እየ። ንባህልናን ክብርናን እንዳዘለፉ ዝነብሩ ዘለዉ ካብ ባህሊ ዝወፃ ኣዴታቶም ኣሕዋቶም ራእዮም ስምዕዎም። ኣብዚ ስምዑ ሕጂ ሰዓት ክትመፅኦም። ስምዑ። ኣብቲ ሱቅ ክትራኸብ ከለኻ ፅፍፍፍ ኢልኪ ምስኡ ከምዚኣ ኩንለይ ክብለኪ ከሎ ዘይትደልያ ንዓገር ትጎድኣኪ እንተኮይና ናይ ትብልዮ። ተወዲኣ ኣርባዕተ ነጥቢ። በቃ ሕጂ እሱ ዘይ ኣብ ምንታይ ኣለኺ እስኺ መሲልኪ? እስኺ ወዲ ድልየቱ ይሓትት፣ ወዲ ድልየቱ ክግበረሉን ከይግበረሉን ሓደ ነገር ይጽበ መልሲ ካብ ጓል ገለ። ናይ ኣነ ከምኡ ኣይኮንኩን ዝኣምን። ንስኻ ትገብሮ ኣለኻ እሱ ይገብረካ ኣሎ። ግዴኻ ትኽየፍ ኣለኻ። ብማዕረ እዩ ድብጽሓካ። ተረዲእክኒ? ኣደይ ማዕረ ብማዕረ እዩ ድብጽሓካ። እዚ ካብ ታሽሙ ወጻኢ ንክልቴኻ ደስ ዝብለካ ነገራት ከዓ ክልቴኻ ክትገብር ክትክእል ኣለካ። ኣነ ከምዚ እየ ዝኣምን። እሱ ድልየቱ ይሓትት፣ እሳ ድልየታ ትገብር። ሰራሕተኛ ድያ ጓል ኣብ ዓራት? ጓል እኮ ኣብ ዓራት ሰራሕተኛ ኣይኮነትን። ኣቲ እዚ ጀርጀራ እንዶ ኣይትበሊ። እንተፍቂርካ ጓል ኣንስተይቲ ተፍቂራ ካልእ ትገብር። ግደፍና እንዶ ናይ ልብና ከይተዛረብና፣ ናይ ልብና ሕጂ ረ እዚኣተን ኣብ ጋሽ ባርካ ዝዓበያ ክልቲኤን፣ እታ ሓንቲ ሰናይት እያ ሽማ፣ እታ ሓንቲ ኸዓ ጽገ ድያ ጽጉ እያ ሽማ። ኣብ ጋሽ ባርካ ዝዓበያ ደቂ ዓንሰባ እየን። እዘን ደቂ ዓንሰባ እዚኣተን ብጀካ መጓሰ፣ ብጀካ ኣብ ኣግነት ምንባር ካልእ ኣይፈልጣን እየን ነይረን። ሕጂ እቲ ሰዓሉግ ዝኾነ ሕብረተሰብ ኣተዓባብየን ንሱዳን ኣትየን፣ ኣብ ሱዳን ተነፊፈን ገፊሐን ናብ ኣውሮጳ ምስ መጻ፣ እዛ ቲክቶክ ትበሃል ሕጂ ኣይፈልጣያን እየን። እንታይ እዩ ቲክቶክ፣ እንታይ ማለት እዩ፣ እንታይ መልእኽቲ የሕልፍ ኣይፈልጣን እየን። ሕጂ ነዚ ጽዩፍ ዝኾነ ባህልና፣ ጽዩፍ ዝኾነ በቃ ክትዛረበሉ ዘሕፍረካ በዓል ጆን ብላክ እንተተዛረብሉ ኣየኽፍኣሎም እዩ። ምኽንያቱ ጆን ብላክ መለኪኖ ኣለዎ። ደሓር ኣብ ማሳዋ ዝበሃል ዓዲ ብሓደ ፍሪደም ዓዲ እዩ ዓብዩ። ዕዋላ እዩ ተዓብዩ፣ ጨው ኣለዎ፣ ኩለና ሓራሙ ውሕውሕ እየን ዝብላሉ ከም ትርእይዎ ዘለኹም ገለገለ ከምኡ እንተበለ ኣየኽፍኣሉን እዩ። እዚኣተን ግን ዓኾራ ጣል በሊዐን ዝዓበያ፣ ሽንቲ ገመል እንዳልሓሳ ዝዓበያ፣ እሞ ካብ ኣውሮጳ ምስ መጻ ፈሊጠ ተባሂሉለይ እንድዩ። እዋ፣ ሰብኣይ ኣብ ዓራት ደኣ ኣነ ገብሮን ስምዒተይ ንስኻ ገብረኒ። እዚኣተን እየን። ራእይዎም፣ እዚኣቶም እዮም። ምስዚኣቶም ኢና ሕብረተሰብ ንጽዋዕ ነርና። ኣብ ባህልና እዚ ንጹር ኣይኮነን፣ ክቡር ኣይኮነን፣ ክረኽቦ ኣይክእልን እዩ። ምኽንያቱ እንታይ እዩ? በዓል ጆን ብላክ ነቲ ናይ ኤርትራዊ ኣተሓሳስባ ምዕባለ ዝበሃል ረጊጾሞ ከይዶም እዮም። ከይዶም እዮም። ምዕራፍ ላዕሊ ኣይተርክቦም ኢኹም። ንጆን ብላክ ትዋራዘዩ ኢኹም ትኽእሉ እምበር፣ ጆን ብላክ ዝሰርሖ፣ ጆን ብላክ ዘለዎ ምዕባለ በጺሕዎ ዘሎ ባላንስ ኣይተርክቦን ኢኹም። እዚኣተን ግን፣ እዚኣተን ያ ኣደይ መዓረይ፣ ኣብ ዓመት ሓንቲ ግዜ ሻወር ዝገብራ ዝነበራ ልሕቲት ልሕቲት ጨንዋሲ፣ ኣብዚ መፅአን ከምዚ ኢለን ክዛረባ ከለዋ ንባህልኻን ካብ ዝገርመክን ክልቲኤን ደቂ ዓንሰባ እየን። እታ ሓንቲ ኣነ ፈልጣ እየ፣ ማለት ሲ ንመን እየ ዝፈልጦ? ንሓዋ እየ ዝፈልጦ፣ ዋላ ስድራ ቤታ እፈልጦም እየ። ምኽንያቱ ኣብ ዳሰ ዝበሃል ቦታ ኣብ ሓንቲ ዳስ ነይራቶም፣ ከምዚ ኣግነት ትመስል፣ ኣብኡ ሻሂ እንዳ ሻሂ ገለመታት ገይሮም፣ እዛ ቆልዓ ሽዑ ንእሽቶ እያ ነይራ፣ ዓባይ ኣይነበረትን፣ ንእሽቶ እያ ነይራ፣ ኣብኡ እየ ዝፈልጣ። ሕጂስ ይገርመካ እዩ፣ ድምፁ እዩ ዝብለካ። እዞም ፍንፉናት ዓሌት ሕብረተሰብ እዚኣቶም ነቲ ባህሊ ክብርታትና ናህና ኣብ ወፃኢ መፂኦም ዘይተራዩ፣ እዞም ኩለን ኣብ ስዑዲ ዓረብ ረኣይወን፣ ኣብ ስዑዲ ዓረብ ይኹን ኣብ ገለ ዓዲ ሊዝቢያን ኮይነን ዝነብራ ዘለዋ ንሳተን እየን፣ እተን ደምቢያውያን እየን። ሓንቲ ሰበይቲ ደምቢያ ሽዱሽተ ሰብኣይ ኣይኣኽልዋን እዮም፣ ብተፈጥሮኣ ማለት እዩ። እንታይ እዩ ተፈጥሮኣ? እቲ ናታ መዕቆሪ ናይ ክሳይ ማለት እዩ። I don't know which kind of ስምዒት ኣለዋ። ሰበይቲ ሲ 75% ስምዒት ኣለዋ እዩ ዝበሃል። ንሳተን ግን 120፣ 130 ስምዒት እዩ ዘለወን ንላዕሊ፣ ሃይ ተምፕሬቸር። ስለዚ እዛ ሰብኣይ ካብ ምስ ሓደ ሰብኣይ ደቂሰን ዘይሓድራ። ሰብኣየን ኣደቂሰን ከም ዲባላ ዶጎል ዶጎል ክኸዳ እየን ዝሓድራ። ነቲ ሓደ ሓባ፣ ነቲ ሓደ ሓባ፣ እቲ ሓደ ሓባ፣ እቲ ሓደ ሓባ፣ ሽዑ መጨረሻ ካብ ኩሉ ዓቒራ ዝመፀቶ ንሰብኣያ ለጢፋ ትሓድገሉ። ሃ! ጥብሲ! መኣስ ተራኸብናሉ? ኣነ እኮ ሓሚመ እየ ነይረ። ከምኡ ዝበሃል ነገር የለን። ሰቲኻ መጺኻ ዶ? ትማሊ ከም ዘካ ኣይረኸብካንን። ስለዚ እንቋዕ ሓወኻ እኳ ጠኒስካ ኣለኻ፣ ናትካ እዩ። ኣልዕል ኣብላ ዘይናቱ ኮላ ኣልግበሉ፣ ኣልሕመሉ ኢሉ እኳ እዩ። ሰብኣይ ከዓ ምስኪናይ፣ እምባ፣ ራይ በሊ ካብ በልክ ደኣ እሞ። ተካል ውላ፣ እንታይ እማ ክንገብር ዘመን እዩ። ከምዚ ገይረ ምምፃእ ስለ ተረዲእኩም ኣሎ። ሕጂ ኣነ ይገርመኒ እዩ። ብጣዕሚ እዩ ዝገርመኒ። ይድንፅወኒ እዩ። እቲ ምዕቡል ሕብረተሰብ ዝበሃል፣ እቲ ምዕቡል ሕብረተሰብ ዝበሃል ኣብ ከተማ ኣይኮነን። ምዕቡል ሕብረተሰብ ዝበሃል ኣስመራ ስለ ዝዓበኻ ኣይኮንካን። ምዕቡል ሕብረተሰብ ዝበሃል ኣበይ ክዓቢ ኣለዎ? ኣብ ከባቢ በዓል ማሳዋ ክዓቢ ኣለዎ። ኣብ ከባቢ በዓል ገጠራት እዚ፣ ከባቢ በዓል ሰራየ፣ ኣኮሎጉዛይ፣ ኣብ ሰምሃር እንተኾይኑ ከዓ ካብ በዓል፣ ያ፣ ንሳሕል ገጽካ ክትከይድ ኣለካ። ሰብ ኣብ ከምዚ ክዓቢ ኣለዎ። ኣብ ከም ተዓቢ ምዕቡል ሕብረተሰብ ዝበሃል። ምኽንያቱ ኣብ ሰራየን ኣኮሎጉዛይን ተዓቢኻ እቲ ሕብረተሰብቲ ባህሉን ክብሩን ሓልዩ ዝኸይድ፣ ካብ ኣነዋሪ ንያታኻን ክብርኻን ዘጸይፍ ነገራት ተቢሉ ኣብ ሕጊ እዮም ዘቕርብዎ። ኣብ በዓል ማሳዋ እንድሕር ደኣ ዓቢኻ፣ ማሳዋ ዳርጋ ኩሉ መብዛሕቱ ብጀካ እቶም ሓደ ሓደ ጸላጽል ጀላጅል ገዲፍካ፣ መብዛሕቱ ካብ ወጻኢ ዝመጸ ኤርትራዊ ይኹን ወጻእተኛ ናቱ ምዕባለ ስለ ዘሎ፣ እቲ ባሕሪ ኩሉ ናይ ኣውሮጳ ስታይል ስለ ዝኾነ፣ በዓል ጆን ብላክ ኣብኡ ከይዶም ብዙሕ ነገር ስለ ዝሰርሕሉ፣ ሕጂ ኣብኡ ምዕቡል ሕብረተሰብ እዩ ዘሎ። ምዕቡል ሕብረተሰብ ምስ ኩሉ ማዕረ ዝኸይድ ተኻፊሉ ዝበልዕ እዩ ዘሎ። ኣብ በዓል ዞባ ማእከል ተዓቢኻ፣ ኣብ ዞባ ማእከል ተዓቢኻ፣ ብዓብዪ ናይቶም ደንብያውያን ሕምብርቲ መሬት እያ። እቶም ደንብያውያን ሓንቲ መዓልቲ ተቋጺሮም ኣይፈልጡን እዮም። ካበይ እዮም ዝመጹ መሲልካ እዞም ናይ ኣስመራ? ገሊኦም ካብ ኣኮሎ ግዛይ ሰራየ ከምዚ ሰበሳግም ኮይኖም ይመጹ እሞ፣ ገሊኦም ከዓ ካብ ትግራይ ካብዞም ጀላጂ፣ እዞም ኣኽረርቲ፣ እዞም ራዲካል፣ እዞም ጀበርቲ ዝበሃሉ ለቆታ ፈትሊ እንዳሓየኹ፣ ካብ ትግራይ ፈትሊ እንዳሓየኹ ሰራየ ኣትዮም። ካብ ሰራየ ፈትሊ እንዳሓየኹ ድባርባ፣ ካብ ድባርባ ኣስመራ። ገሊኦም ከዓ ሓደ ሲሶ ኣለዉ ከዓ ንባጽዕ ኣብ በዓል ከረን ከዓ ዝቕመጡ ኣለዉ። ሕጂ ዓዲ የብሎም ንሶም ኣይተሓዝሎም። ሕጂ ከምዚ እንድሕር ኣትዮም ነዛ ኣስመራ እንታይ ይገብሩዋ መሲልኩም? ሕብራ እዮም ዝብክልዋ። ዋላ እቶም ደንብያውያን ኣይክነብርዋን እዮም። እቶም ደንብያውያን ኣብቲ ጫፍ ጫፍ እዮም ዝነብሩ። በዚ ከዓ በዓል ዓሰብ ዶ ክንዲ በዓል ላዕሊ ላዕሊ ዘሎ ብኡ እዮም ዝነብሩ። ድዮም ትደፋእ ነታ ከተማ ክኣትዋ ተኮይኖም ኣብ ኣንቲ ሳይክል ገይሮም እዮም ዝኸዱ። ብርጭቕ ድንች ሒዞም መፅኦም ሽዑ እንዳ ኣስመራ እንዳ ገለ ዝበሃል ስዋ ስቲ ይውዕሉ። ኣብኡ ከይዶም ሽዑ ክስታይ ይገብሩ ማለት እዩ። ኣብኡ ከይዶም እስከ ጽናሕ እንታይ መን ይድውለለይ? ንዓይ ይደውለለይ ሕጂ። ኣብኡ ከይዶም ሽዑ ነተን ሓራም ይርእይዎን። ምዕባለ ዝበሃል ነገር የብሎምን። ስለዚ እንታይ እዩ ዝብል ዘለኹ ኣነ፣ እዚ ናይ ሎማዓንቲ እዚ ሰብኣይ እዚ መራሒ ብርጌድ ኮይኑ ዝመፀ እቲ ርእሲ ናይ ህዝባዊ ግንባርን ኣተሓሳስባን ነምሓራ ዝጸልእ ኣይነበረን። እንታይ ደኣሉ ንሕናን ዕላማናን እቶም ተጋደልቲ ንኤርትራ ንናጽነት ባዕዳውያን ኢሎም ዝወፁ ብፍላይ ንጀብሃ ንምጥፋእ መደብ ገይሮም ሒዞሞ እዮም። ሓንቲ ሪኮርድ ዶ ከምጻልኩም እየ። እንታይ ኢሉ መሲልኩም? ሓደ ኣብዚ ዓዲ እዩ ዘሎ፣ ሆላንድ እዩ ዘሎ። እንታይ ኢሉ ተዛሪቡ ሲ? ካብ ደርጊ ሲ፣ ካብ ደርጊ ንተጋድሎ ሓርነት ኤርትራ ንምጥፋእ ዝወሃበና ዝነበረ መልእኽቲ ተርር። እንታይ እዩ ዝብል መልእኽቲ መጾም ነይሩ መሲልኩም? ካብ ተጋድሎ ሓርነት ኤርትራ ዝሃደመ ተጋዳላይ ጸላኢ ኢሳያስ ኣፈወርቂ ምዃኑ ሰብ ክፈልጥ ኣለዎ ይበሃሉ ነይሮም። ራእይ ካብ ተጋድሎ ሓርነት ኤርትራ እንድሕር ዳ ሃዲምካ በቃ ዕላማ ኢሳያስ ኣፈወርቅን እቲ ውድብን ከም ዝፈረሰ ገይሮም የብልዎ። ካብ ደርጊ እንድሕር ተባሂለ ኸ ንደርጊ ካብ ትቐትልዎም ማርኽዎም፣ ንደርጊ ሲ ካብ ትቐትልዎም ማርኽዎም ንበሃል ነርና ኢሉካ። ነቲ ሓዉ ነቲ ተጋድሎ ሓርነት ኤርትራ ኣክማርኽዎም እዮም ይቐትልዎም። እሞ ካብኣቶም እንድሕር ሃዲምካ ኸ ኤርትራዊ ትጽዋዕን ኢኻ ወይ ኢሳያስ ኣፈወርቂ ቀቲልካዮ ኣለኻ ማለት ኢኻ። ንደርጊ ንምቕታል ተኾይኑ ግን ደርጊ በቲ ሓደ ኣሕዋቶም እዮም ክማርኽዎም ይደልዩ፣ ሓደ ሓደ ግን ይቐትልዎም ነይሮም። ሕጂ እቲ መሪሕነት ናይ ኢሳያስ ንሕናን ዕላማናን ምስ ደንብያውያን ካብ ስር መሰረቱ ዋላ ኣብቲ ገድሊ ከሎ ኣፍቃሪ ኣምሓራ እዩ ነይሩ። ኣምሓራ ኣብ ልዕሊ ህዝቢ ኤርትራ ዝፈጸሞ ግን ገበን ቀሊል ኣይኮነን። ርኢኹም ኢኹም ኩልኹም። ተረዲእኩም ኣሎ። ሕጂ ኣምሓራ መጸኩም ኣሎ። ሕጂ ናተይ መልእኽቲ እቲ ቀንዲ እቶም ደቂስኩም ዘለኹም ኤርትራውያን ተስኡ። ብዛዕባ ካብ መን ተምሃሩ? ካብ ህዝቢ ትግራይ ተምሃሩ። ህዝቢ ትግራይ እንታይ ይሰርሕ ከም ዘሎ ረኣዩ። ብኣንነትን ትምክሕትን ኩሉ ግዜ ተባዒጥካ ኣይንበርን እዩ። ሓደ መዓልቲ ነብስኻ ክትፍትሽ ኣለካ። ጆን ብላክ፣ ኣነ ከም ጆን ብላክ ክዛረብ ከለኹ ነብሰይ ስለ ኣሚነ ስለ ዝዛረብ ዳ እምበር ስለምንታይ ይዛረብ ኣለኹ ኣነ ነብሰይ ሓቲተ እየ ናብዚ ማስ ሜድያ ዝመጽእ። ዝዛረቦ እንታይ እዩ? ጽባሕ ንግሆ ኣነ ተሓቲተ ክምልሶ ክእል ድየ? ነዚ ዝዛረቦ ዘለኹ ኸ ኣነ ብብቕዓት ወይ ብታሪኽ ይብድሆ ይኽእል ድየ ኣነ? ወይ ከዓ በዲሀ ድየ? ንኹሉ ፈትሸ እየ ኣነ ዝዛረብ። ንስኻትኩም ግን ንሕና ኤርትራውያን ንናጽነት 98.9። ሃየ፣ ሕጂ ኸዓ ሓንቲ ሓዳሽ መጺኣ ኣለኻ፣ ቻለንጅ ዝብል ከኣ ኣምጺኹም ኣለኹም። እንታይ ማለት እዩ ቻለንጅ? ኣብዚ ኣሎ ሓደ ኣሎ፣ ዳዋ ድዩ ኣማኑኤል ዳዋ ዶ ዋላ ሳዋ ዝበሃል፣ ንሓደ መንእሰይ ንሓንቲ ሕጦ ቃላት ወይ ይጽሕፍ እሞኒ፣ ሰሙን ወይ ክልተ ሰሙን ወይ ከኣ ኣርባዕተ ወርሒ ወይ ሓሙሽተ ወርሒ ክተዛርቦም ትኸርም ነዛ ሰብ እዚኣ፣ ነታ ሕጥቦ ማለት እዩ። ስለምንታይ እዚኣ ከም ትገብር? ሕጂ ዕዮ ገዛ ህበኩም ኣሎ ማለት እዩ። ዕዮ ገዛ ይህበኩም። እሶም በታ ሕጥቦ እቲኣ ቻለንጅ ንኽስቶ፣ ቻለንጅ ንኽስቶ ይኣክል ከም እንዳበልካ ግዜኻ ትቐትል። እቲ ቀዳማይ ታርጌት ጸላኢኻ ትርስዖ ኣለኻ ማለት እዩ። ስለዚ ኣነ ኣደኖ እዚ ደንበ ዒንኪላሎ እዚ ምሕረት ተወርደሉ ተደኒሱ እዩ ዘሎ፣ ፍርንጭቱ ተቐጥቂጡ እዩ ዘሎ። መኣስ ከም ትሰኣና ኣይርድኣንን እዩ። እቶም ደንብያ ኸኣ ነጊረኩም እየ። ዝሓፈስካዮ ኢኻ ትዘርእ። ንስኻትኩም ኣምሓሩ ስለ ዝኾንኩም ንግዜኡ ክተታልልዎ ትኽእሉ ሰብ የለን። ሎሚ ኩሉ ሰብ ፈሊጡኩም እዩ። ካብ ባህልናን ብሂልናን ወፂኹም ኣብ ካልእ ዓለም ኢኹም ትነብሩ ዘለኹም። እዚኣ እያ ነይራ ናይ ሎማዓንቲ ናተይ። ምናልባት ክድውል ዝደሊ ወይ ሓሳብ ዘለዎ ሰብ ተልዩ ተኾይኑ ክሰምዕ ይኽእል እዩ። ኣነ መልእኽተይ የሕሊፈ ኣለኹ። That is the point, you know? ኣነ መልእኽተይ ሃይ በሉኒ፣ እንድሕር ዳ ክትድውሉ ትደልዩ ተኾንኩም ሃይ በሉኒ፣ ክሰምዓኩም ይኽእል እየ። እስከ ጽናሕ፣ ሻሾ ኣማረ። ደውሉለይ፣ ሃይ በሉኒ። መርሓባ። ዳሸም ግረ ሚካኤል፣ መርሓባ። ጆን፣ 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 ኣቦሰሪ። ኣቦሰይ፣ እንታይ ኣለካ ኣብዚ ናተይ ሎማዓንቲ? ወይሊ ጆን ሓወይ ኣይንሓዘለይ፣ ሎማዓንቲ እኳ ይስሞ፣ ቀጻሊ ድከታተለካ፣ ኣጋጣሚ ግን ሕጂ እትው ኢለ ተቐበልኒ እየ ደዊለልካ። ደሓን፣ ኩሉ ግዜ ፖዚቲቭ ኢኻ ትዛረብ። I don't know፣ ኣነ ምሳኻ ትሰማማዕ እየ። ኤኒወይ፣ እሞ ዋላ ሓንቲ ዘይብልካ ኢኻ ደዊልካለይ? ኣይሓስቧን እታ ርእስቲ፣ ክትቕበለኒ ከማን ኣይኮንኩን፣ ተረዲኻን? ሃንደበት እየ ደዊለልካ። ህዝቢ ደምቢያን ርእሲ ህዝባዊ ግንባርን ሓደ እዩ። ዘሕለፍዎ መልእኽቲ ዋላ ሓንቲ የለን። ጸላዮም ህዝቢ ኤርትራ እዩ፣ ፈታዊኡ ህዝቢ ኣምሓራ ይብል ኣለኹ ኣነ። ዌል፣ ኣንዛ ርእስቲ ክብል ኢላ ኣላ፣ ደሓን ቀስ ኢለ ክምለሰካ እየ። ዘይትደፍሮ ከመይ ጌርኩም ክትደፍሮ? ብየናይ ኣገር ኣሰጋጋር? ብዝኾነ የቐንየለይ። ኦኬ በል፣ ቻው። ኦኬ ጆን፣ ኦኬ ጆን፣ ባይ። ኦ ማይ ጋድ። ራእይዎ፣ እዚ እቲ ዘምዘም እያ ናትኩም። ንዓ፣ ስምረት ዝበሃል ሰብ ከዓ ሕጂ የብለለይ ኣሎ። ኣብዚኣ ዘሎ ሰብ ከዓ ዕንክልል ከብለና ከምሲ ሕጂ። ንኺ ስምረት። ስምረት ዕንኪላሎ ንዓ። ኣታ እንታይ ዓይነት መዓንጣ እዩ ዘለኩም? ኣታ ቆርበተይ ባ ሰብ ኩኑታ። ኣታ ሰብ ኩኑታ። ወይ ኣደ መዓር። ጆን ብላክ ተፈጢሩ። መርሓባ። ሃሎ፣ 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 ብሮ ጆኒ። ስምረት ማህደር። ሰምዓካ ኣለኹ፣ ቀጽል። ሰላም፣ ሰላም። ደሓን ዶ? እንታይ፣ ሕጂ ብሓፈሻ ኣብቲ ንሕናስ እንታይ ንግበር፣ ሓደ ፕላን መጺና ሲ፣ ምስዚ ዘሎ ኩነታት ሲ፣ ነቲ ህዝብስ ናብ ሓደ እንተተምጾ ምሓሸ፣ ከምኡ ምሓሸ በሃላይ እየ። ይፈልጥ እየ፣ ይፈልጥ እየ፣ I know that። ከምኡ ክትብል ኢኻ ዕድሜኻ ምሉእ ከይድካ ንስኻ ስምረት። ንዓይ ከይትዋራዘየለይ። ኣብ ሓደ ንምጻእ፣ ከምዚ ንግበር፣ እንታይ ኣየና ሰሊጡካ እሞኒ? እስኻ ዋላ ንጽቡቕ ትሓስብ ትኸውን። ኣየነይቲ መዓልቲ ልዕሊ ዓመታት ንፋለጥ ኣነ ንስኻን። ከምዚ እንድሕር ተፋላሊና ከምዚ ንኸውን ከምኡ ትብል ብተግባር ግን ኣሎ ድዩ? የለን። ኣነ ዝሓተካ ዘለኹ ሕቶ ኣብዛ ናተይ ኣርእስቲ ማለት እዩ። ህዝቢ ደንቢያ እብለካ ኣለኹ። እቲ ርእሲ ናይ ህዝባዊ ግንባር ህዝቢ ደንቢያን ሓደ እዮም። እዚኣ እያ ናተይ መልእኽቲ። እዮም ኣይኮኑን ክትብለኒ ናትካ መሰል እዩ። እወ፣ ብሓፈሻ እንታይ ድዩ መሲልካ፣ ሕጂ ንኹሉ ኣጠቓሊልካ ኮይኑ ዘረባ ከቢድ እዩ። ሓደ ኸዓ ፍታሕ ከምጻልና ኣይክእልን። ፍታሕ ወላ ሓንቲ ከምጻልና ኣይክእልን፣ ከምዚ ንኸዶ ዘለና ማለት እዩ። እንድሕር ሕጂ፣ ማለትሲ፣ እቲ ኩሉ ነገር እንዳተረዳእካ ከሎ፣ ነዚ 10 ግዜ ተደጋገምናዮ ትርጉም የብሉን። ንሕናስ ኣብ ዝኾነ ኣክሽን ዶ ኣይመጸን እቲ ህዝቢ? ኣብዚ ግዜ እዚ ዕድልሲ ብዛዕባ እዚ ክንዛረብሲ ብጣዕሚ ዘሕዝን ነገር እዩ። ምኽንያቱስ እዚ ኩነታት ደሎስ ትሪኦ ኣብ መስመር ጽንሒ። ሕጂ ኣክሽን ድውሰዶ ግዜ እዩ። ኣብ ቻሌንጅ ዶ፣ ካልእ ነገር ዶ እንዳሉ ኣለውካ ነቲ ሰብ ኩለን ከዛ ባዕልኻ እንዲኻ ደዊልክለይ ዘለኻ። ክንዲ ድኸይድ፣ ብዛዕባ ካልእ ድኸይድ፣ ክንዲ ድኸይድሲ ቻሌንጅ ኢሎምዎ። እንታይ እዚ ቻሌንጅ? እንታይ እዚ ገለ? ንሕና እዚ ከመይ ገይሩ እቲ ዘሎ ዋላ ጽፉፍ ይኹን ዋላ ውሑድ ይኹንሲ ዝኾነ ኣክሽን ይወስድ ምስዚ ዘሎ ኣብ ባይታ? ብዛዕባ እሱ እየ ኣነ ክሓተካ። ኦኬ፣ የቐንየልና። ኣነ ስምረት ኣይሰምዓካን እየ፣ ኣይሰምዓካን እየ። I don't waste my time. I don't waste my time. ኣይሰምዓካን እየ። እዚ ከማን ኣኸቢረ ተቐቢለካ። ምኽንያቱ ንዓይ ናትካ ኣለርጂ እዩ፣ ኣለርጂ እዩ ዝገብረለይ። ኣለርጂ ምሽ ኣለካ፣ ሓካኪን፣ ሓካኪን እዩ ዝገብረለይ። ኣብ ዘየሎ ህይወት ኢኻ እኳ ትዛረብ ዘለኻ፣ ኣብ ዘየለ። እዚ ደንበ ተቃውሞ እዚ ሎሚስ እዩ። ነዚ ንስኻ ደልዮ ዘለኻ too late። ኣብቂዑ እዩ። ተቐጥቂጡ እዩ። ሎሚ ብኸመይ ጌርና ኢና ብዛዕባ ህዝቢ ሓሲብና፣ ምስ ህዝብና ጸላእትና ኣፍሊጥና፣ ምስቶም ንዓና ዝመስሉ ሕብረተሰብ ክንቃለስ ንኽእል? That is the way. You have one way to be survive of die. ኣብዚ ናይ ትማሊ እኳ ኣረጋጊጽና ኢና። ዘየለ ምዃኑ ኣነ እኳ ይሕስወካን እዩ። ምኽንያቱ ዘየለ ምዃኑ እዚ ደንበ ተቃውሞ ትማሊ እዚ ናይ ህዝቢ ትግራይ ወይ ድማ እዚ ዘሎ ኣብ ባይታ ንሱ ምስ መጸ ዘየለ ምዃኑ ኣነ ኣረጋጊጸ። ብሓፈሻ ንሕናሲ እንታይ ደኣ እሞ ከመይ ደኣ ክትገብር ደኣ እንታይ ደኣ እዩ እሞ ሕጂ እምበር ተሰላሊዑ ምዃኑ ወላ ሓንቲ ክረዳዳእ ከም ዘይክእል እቲ ተረዳዲኡ ዘሎ ሓይሊ እቲ ወሪዱ ዘሎ ሓይሊስ ንኦም ድምፂ ደይንህባ ንሕና ካብ ኣብዚ ኮለል ንብል ዝኾነ ዓይነት ድፅሕፉ ዝኾነ ዓይነት ዘብልሲ ሓደ ሰብ ሓደ ዝኾነ ዓይነት ስንድውልና እሞ ብኡ ንቕኒ ኣለና ጆን። ገዛ ዕዮ እንዲዮም ዝህቡኻ ዘለዉ። ገዛ ዕዮ እኮ እዩ፣ ፈሊጥካ ኣለኻ? ዕዮ ገዛ ናይ ሰብ። ንዓ ሕጂ እዚኣ ክልተ ሰሙን ንህዝቢ ሲ ንምንታይ ኣብኡ ክወድቕ ክኢሉ? ሓደ ዝኾነ ሲ ይህበካስ እንታይ ቻለንጅ፣ ንመን እዩ ቻለንጅ፣ እንታይ እዩ ዝገብር ዘሎ? ኣነ ይርድኣኒ እዩ። የንብቦ እሞ ዝዓቕመውት። ምኽንያቱ ሲ እንታይ ኢና ንገብር ዘለና ንሕና? ዋላ ንኩሉ ሰብ እኳ እዮም ዘጋግዩ። ዋላ እቲ ደሓን ዝኾነ ሰብ ከ ኣብኡ ከምኡ ኢሉ ክፅሕፍ ከሎ ማራ እዩ ዝገርመና ኣነ። ኦኬ፣ ዝኾነ ስምረት በቃ የቐንየለይ። ሓንቲ ኣብኡ ሰማማዓካ እያ። ኣብኡ ሰማማዓካ እያ። ኣለርጂ ጥራሕ ኣይትግበረለይ። ሕጂ ኤነርጂ ኣለና፣ ኣለርጂ ትግበረለይ። ኣይሓካኪን መፂኒ ኣሎ። ምኽንያቱ ናትካ ንዓይ ሓካኪን እዩ ዝገብረለይ። ክንደይ ግዜ ብኸምኡ ከይድካ ኢኻ ዘጥረኻዮ? ዋላ ሓንቲ ነገር የለን። ስምረት፣ ምስሉይነት ግደፍ፣ ምስሉይነት ግደፍ ፕሊስ፣ በጃኻ ኢለካ። ባዕ፣ ና ና ና ና፣ ኣበላ እዛ ፅልልቲ እዚኣ እንታይ እያ ትብለኒ ዘላ? ዊንታ፣ ዊንታ ብናተይ ክስታይ እንድያ ትገብር፣ ናተይ ድምፂ ተሰሚዓ ሴጋ እንድያ ትገብር። ሕጂ እንታይ እያ ትብለኒ ዘላ? ሕልፍቲ ኤርትራዊት ከና ንዕስካ ክድውለልኪ። ንዕ ስምዕዋ እስኪ ንዊንታ። ዊንታ ዘይተመርዕውና ግዳይ ሓቀኛታት ትኾንኩም ንስኹም ገለ ዘይትገብሩ። ኣልዕልዮ፣ ኣልዕልዮ፣ ደውለለይ ምሽ ኢልክኒ። እታ ካልኣይቲ ቴሌፎን ዕፀውያ ዊንታ። ዕፀውያ እታ ካልኣይቲ ቴሌፎን። ዊንታ እታ ካልኣይቲ ቴሌፎን ዕፀውያ። እሞ ሓንሳብ ባባ፣ ሓንሳብ፣ ሓንሳብ፣ ሓንሳብ። ዕፀውዮ፣ ዕፀውዮ እታ ካልኣይቲ ቴሌፎን። ፈዛው፣ ፈዛው፣ ፈዛው። እሰምዓኪ ኣለኹ ግን እታ ካልኣይቲ ቴሌፎን ኣጥፍያ ፕሊስ። መቓልሕ እገብር ኣለኹ። ኦኬ። ክነግርካ እንዶ፣ እንታይ ደኣ ስካፍ ገለ ጌርካ መጺኻ ሎማዓንቲ? ተኸይፍኪ ምሽ? ደስ ኢሉኪ? እፈልጥ እንድየ፣ ከም ትሕቢኒ ደኣ ፉንቃ ከም ዘለኪ ምሳይ እኮ እፈልጥ እየ፣ ግን ናይ ክሳድ እኮ፣ ናይ ቃል ዓለም ጌርኪ ኢኺ እምበር እፈልጥ እየ። ኣጥፍያ እንዶ፣ ዋላ ሓደ ነገር ዝሰምዖ ነገር የለን። ኣንቲ መቓልሕ እገብር ኣሎ፣ እንተ ካበያ በቒላ ወደይ እዚኣ ጣውላ። መቓልሕ እገብር ኣሎ፣ ኣጥፍዮ። ኣቲ ንዕባ ኣጥፍዮ። ኦኬ። እንታይ ድመስልካ ጆን? ኣነ፣ ኦኬ፣ ኦኬ፣ ስማዕ፣ ስማዕ። ኖ፣ ኖ፣ ሕጂ እሞ፣ ሕጂ ትሰምዓኒ ኣለኻ ዋላ እንታይ? በቕሊ ዓድዋ፣ ሰምዓኪ ኣለኹ፣ ተዛረቢ። መቓልሕ ጠፊኡካ ዶ ዋላ ኣሎ? እወ፣ ጠፊኡ፣ ዊንታ። ሕጂ ክሓተኪ እንድየ ደልየ፣ ክሓተኪ እሞ ደሓር ርእይቶ ክትዛረቢ። ኣሎ ዋላ ጠፊኡ እቲ መቓልሕ ትብሎ ዘለኻ? እድገም ኣሎ ዋላ ሕጂ ከማን፣ እድገም ኣሎ። ኣነ ሓንቲ ነገር ገሪሙ፣ ካበይ ገዚእኻዮ እዛ ስካፍ እየ ክሓተካ ደልየ። ኣይ ቲንክ ውስጡ ሞቓ ኣሲርካዮ። ዋይ። ክስቱሞ ኣሲርካስ እስካብ ገለ ዘትፍሳሐና ንዓና። ዋይ። እንታይ ዓይነት ኣንቲ ዕጥፍዮ እባ እቲ ክስታይ ክትመቓልሕኪ። ክስቱሞ ኣሲርካ። ቅዱስ፣ ኣታ እንታይ ዓይነት ጽልልቲ እያ ወደይ። ኣነ እንታይ ንዓኺ ይብለኪ መሲሉኪ? እንታይ እየ ዝምነየልኪ ዘለኹ? ሓይሊ ነቕጥብ ቅድሚ ሕጂ ኣብ ኣተሓሳስብ ነቕጥብ ቅድሚ ሕጂ ኣብ ተታይ ኣተሓሳስባ ብኸመይ ይመፀን ዘሎ? ነይሩ። ኣታ እንታይ እየ ዝብለኪ ዘለኹ ሰምዕኒ ኣለኺ ዊንታ? ሰምዕኒ ኣለኺ ዲኺ? እታ እዛ ጽልልቲ እዚኣ እንታይ ብኹሉ እያ ትድውለለይ ዘላ? እንታይ ጽልልቲ ዝኾነ ሰብ እያ ወደይ እዚኣ? በዓል ዊንታ ራእይ እውን ውፅዓት እየን፣ ኣዴን ትደፋእ። ሕጂ ጆን ብላክ ላይፍ ክኣቱ ከሎ ከመይ ገይራ እያ ትመፆ? ከመይ ገይሩ ዝወዲ እዚ ገለ? ሕጂ እንታይ እያ ትብለን ዘላ? ኣደ ንኽርድኣኒ ኮይኑ ኣይክእልን እያ ኣነ። ባይ ዘ ወይ ዋላ ሓሳብ የብላን። ሓሳብ ክትህብ ኣይትኽእልን እያ። እዛ በቕሊ እዚኣ ትሪእዋ ዘለኹም። ኣቲ መቓልሒ ክትፍዮ ወይ ካብ ጉሕፈኪ ሓሳብ ኣለኪ? ዋይ። ንዕበሊ። ስለዚ እንታይ እዩ ዘለኹ ኣሕዋት ኣነ ካብ ስር መሰረቱ ንዓ ዘለኻ መሓመድ ዶ ዋላ ገለ ኢሉ ኣትዩ ዘሎ መሓመድ ዑመር ትበሃል ንዓ። ሕጂ እንታይ እዩ ዘለኹ ካብ ስር መሰረቱ እዚ ናይ ገድሊ ነገር ንዓና ኣጥፊኡና እዩ። ገድሊ ኩሉ ግዜ ንዓና ዋላ ሓንቲ ዘምጻልና ነገር የለን። እቶም ገዳይም ተጋደልቲ ዝበሃሉ ኣሎ። ሰላም መሓመድ ዑመር ዋላ ገለ ገለ። እንታይ ኣለካ ኣብዚ ናተይ ሓሳብ? ያ፣ ያ። መርሓብ ጃን። ያ፣ ጽቡቕ ሓሳብ ሒዝካ መጺኻ። ቴንክ ዩ ሓቢቢ ናተይ። ምኽንያቱ ምስ ነብሱ ዝተባእሰ ሰብ ሲ ምስ ነብሱ ጥራይ ክዕረቕ ዘሎ። ንሕና ድማ ከምታ ዝበልካ ኣብቲ ሎማዓንቲ ደምጸኻዮ ሓሳብ፣ ዓባይ ነጥቢ ሲ፣ እስያስ ሲ፣ ጀማዓ እስያስ፣ ነዚኦም ጀብሃ ንምጥፋእ ጥራይ ዒላምኦም እምበር ካልእ ብዛዕባ ናይ ኤርትራ፣ ብዛዕባ ህዝቢ ኤርትራ ዝሓሰቦ ዕላማ ዝኾነ ነገር ኣይነበረን። ምኽንያቱ እንድሕር ኢኻ ምስቲ ሕብረተሰብ ኤርትራስ ዋላ ኣብቲ ግዜ ዝነበረ ፖለቲካ ዝሕሪኻ ኩሎም እቲ ህዝቢ እዮም ኣባይሶሞ ንዕላሞም ክብሉ ማለት እዩ። ጃብሃ እስላም እዮም፣ ናይ እስላም ሓሳብ ኣለዎም ዶ እንዳበሉ ብዙሕ ነገራት ንሕና ዝዓበናሉ ማለት እዩ። ተረዲእካ? ኣነ ኣብዚ ዘይኮነ ሰብ ዓዲ ኣብ ዓደይ ዝፈልጦ ማለት እዩ። ስለዚ ፅቡቅ ሓሳብ ኢኻ ሒዝካ መፂኻ ሎሚ። እንታይ ኢሉካ እቲ መራሒ በርጌድ? እንታይ ኢሉካ መሲሉካ? ካብ 1998 መራሒ በርጌድ ኮይኑ ስጋብ ናፅነት ምክትል ኮሚሽነር ኣዛዚ ክፍለ ሰራዊት ኮይኑ ኣትዩ ንናፅነት ሲ እንታይ ኢሉካ መሲሉካ? ዋላ ግዜ ኩናት ኣብ ሳሕል ኮለና ነምሓራ ኣይንፀልኦን ኢና ነርና፣ ንፈትዎ ኢና ነርና። እንድሕር እሞ መን እንዳሉ ፀላኢ ነይሩ? ትገላሓነት ኤርትራን ፀላእቶም ነይሮም ማለት እዩ። ካልእ ፀላእቲ ይነበሮም። ተረዲእካ ኣሎ? ስለዚ እዚኣ እታ ንዓይ ካብ ሱር መሰረቱ ትረኣየኒ ዘላ። ስለዚ ቴንክ ዩ ስለቲ ዝሃብካኒ ዕድል። የቐንየለይ። ኣታ እዞም ንስኹም ስኢልኩም ጭርጭር ትብሉ ዘለኹም ሓንሳብ ዶ ኣይታወቑና? ዊንታ ሕጂ ከይጉሕፈኪ ይደውልለይ። እስኺ ስምዒትኪ ንምርዋይ ጥራሕ ክትመፅ እምበር ዋላ ሓንቲ ክስታይ የብልክን። እስከ ንዓ ፅጋብ ፅጋቡ ገለ ኢልካ ዘለኻ። ኣብዚ ከዓ ኣሎ ሓደ ደውለለይ ዝብለን ዘሎ ቢንያም ተስፋይ። እስኻ ፅጋቡ ኢልካ ዘለኻ ደውለለይ ኢልካኒ ይድውለልካ ኣለኹ። ሄሎ ጆን እያ። መርሓባ። እንታይ ኣለካ ኣብዛ ናተይ ናይ ሎማዓንቲ ተቃውሞ ዶ ዋላ እንታይ? ዋ ኣታ ወዲ ሽውያ መድሓንታ ርእሲ ትሕዝ ኣብለና። ሽውያ እኳ እታ ናይ ደንቢያ ገለ ትብላ ዘለካ ብዙሕ ኣይቅበላን እንዴ። ምክንያቱ ተረዲጋኒ ከምኡ ኢልና ክንፀራረብ ፅቡቅ ኣይኮነን። እሱ ናትካ ጉዳይ ተቐበሎ ኣይትቀበሎ። ኣነ ብለካ ኣለኹ ተጋዳላይ ህዝባዊ ግንባርን ርእሲ ደንቢያን ሓደ እዩ። ምክንያቱ እቶም መራሕቲ ናይ ደንቢያ እንታይ ይብሉና ኣለዉ? ኣብ 1998 ናብ ህዝባዊ ግንባር ተሰለበ ስጋብ ኣዛዚ በርጌድን ካልእን ኮይኑ ዝኣተወ ሕጂ እንታይ ይብለና ኣሎ? ምስ ኢትዮጵያውያን ብፍላይ ምስ ኣምሓሩ ፅልኢ ነበረናን ዋላ ኣብ ገድሊ ከለና ዋላ ኣብ ኩናት ከለና ብለና ኣሎ። ስለዚ ህዝቢ ደንቢያ ፀላኢዮም ተጋላሓነት ኤርትራ ወይ ካልእ ህዝቢ ኤርትራ ደኣ እምበር ኣምሓራ ኣይነበረን። ሓለፍቶም ከነግሩና ኣለዉ። ነዚ ሲ ወዲ እንታይ ትብል? ኣብዚኣ ሰብኣይ ጥራሕ ተዛረባ። እንታይ ትብል ንስኻ ሕጂ? ዋላ እቲ ስነ ሓሳብ ተርኢኻዮ ከማን ንኣብነት ኣንስቲ ደንቢያ ክወልዳ ከለዋ በርቂ፣ ፌርኔሎ፣ ዕጥቂ ገለ እንዳበላ ሽም ሰብ ዘውፅኣ ኖ። ሕጂ ራእዮ ናይ ብሓቂ ስለ ሓቂ ተዛረቡ። ካብ ሓቂ ትውፁ። እንታይ ሪኢቶ ኣለካ ንስኻ? ጆን ሕጂ እንታይ ድዩ መሲልካ? ጆን ዓርከይ እንታይ መሲልካ? ሕጂ ማለት ሲ ምርድዳእ እዩ እቲ ዝዓበየ ነገር። ተረዲካ ኣለኻ? ምክንያቱ ኣምሓሩ ተረዲካን ብፍፅም ተኣምር ክኾኑ ይክእሉን እዮም። ተረዲካ ኣለኻ? ሕጂ ንስኻ ተረዲካ ቀዳማይ ነገር ምስቶም ናይ ህዝባዊ ግንባር ንስኻ ምስቶም ቀዳማይ እንታይ ባዕልኻ ወተሃደር ገረንሰ ኣብ መስመር ፅንሓኒ። ኦኬ። ንምንታይ ንዖም ትፀርፎም ኣለኻ? ሕጂ ንስኻ ቅድሚ ሕጂ ወተሃደር ኣይፀርፍን እየ ወላ ገለ በለ ትብል ነርካ ሓቀይ? እንታይ ንመን ኣይፀርፎም ዘልካ? እንታይ? ሕጂ ቅድሚ ሕጂ ተረዲካ ንህዝባዊ ግንባር ንስኻ ይፀርፎም ነርካ ሓቀይ? ኣነ እኮ መረጋርካ ኣለኹ። ኣነ ባዕለይ ተጋዳላይ እንዴ ካብኣቶም ግን ወፂአ ኣነ። እሳቶም ትምርኩስ ናይ ኢሳያስ ኣፈወርቂ እቲ ናይ 19 ክፍለ ዘመን ታርሶም ሳሕል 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 ትብል ኣነ ወፂአ ሕጂ እቲ ርእሰይ ሓፂበዮ ኩሉ ነገር። ምክንያቱ ቅድሚ ሕጂ ረኣዮ እንዶ ጆን ብላክ ኮኒ ንማለት እዩ ነብሱ ወኒኑ ዝኸይድ ጆን ብላክ ዝበሃል ነይሩ እምበር ርእሱ ኣይወነኖን እዩ ነይሩ። ሕጂ ግን ኣነ ፀልኤ ርእሰይ ወኒነ ንተቃለስቲ ነቶም ጀጋኑ ኣዋጋ ዕዳጋ የትዎን እዩ። ወላ ኣነ ከማን ዝጎየኽዎ ኣዋጋ ዕዳጋ የቱን እየ። ርእሲ ናይ ጆን ብላክ ግን ቀደም ናይ ኢሳያስ ርእሲ እያ ነይራ። ሕጂ ግን ወፂ ኣለኹ ኣነ ተገላጊለ። እቶም ዘይተገላገሉ ናለውኻ ከምዞም ሕጂ ንሪኦም ዘለና ንኣብነት ድሃ ፋቲንጋ እንታይ ኢላ ተዛሪባ? ነቲ ሰብኣይ ክትምልሶ ከላሲ ስውኣት ካብ መቃብር ተሲኦም ክዋግኡኻ እዮም ኢላቶ። Do you believe that? ኣታ ወዲ ነቲ ህዝቢ እኮ በኪልዎ እኮ እዩ በኪልዎ። ሕጂ ዘና ንሱ ደንቢያ ከዓ እተን ኣዴታትካ እንታይ እየን ዝገብራ? ልክዕ ሕጂ እንታይ መሲልካ ጆኒ? ልክዕ ንስኻ ተረዲካ እቶም ተሪፎም ዘለዉ ከዓ ከማኻ ክፀሩ ኢሎም። ምክንያቱ ነዚ ሓድሽ ወለዶ ተረዲካ ኣላ ዘይነበረ ታሪክ እንዳምፁ ንሕና ዋላ ነርና ኢና ኣብዚ ስታይ ማለት ተረዲካ። ግን ንሕና ነዞም ሓደሽቲ ወለዶ ዋላ ስታይ ብግፋን ገለ ኣትዮሞ ነበረ ዋላ ብስግሮ ዶ ገለ ሒዞሞ ነበሩ ሰብ ልክዕ ፅልኢ ናይ ተጋሩ እዮም ምሂሮምና ተረዲካ ኣላ። ንሕና ግን ካብኡ ክንወፅእ ኣለና። ብፍላይ ንመንእሰይ ማለት እዩ ክነቕሐሎም ኣለዎ ተረዲካ ኣላ። ሕጂ እዚ ንስኻ ጆኒ ፀሪኻዮ ዘለኻ ከዓ እቶም ዝተረፉ ካባኻ እዞም ዓበይቲ ከዓ ተረዲካ ናባኻ የማስሎም ቀዳማይ ነገር ተረዲካ ኣላ። ኣበጋልና ንሕና ንሱ እንዳበሉ ጠፍኡ ኣለዉ ታሪኾም። ክስታይ እንዲዮም ተማሂሮም ኣፍኩም ኣፍላም ትኹን እዮም ተባሂሎም ሚስጢር ከይተውፅኡ። በዓል ኣድሓኖም ረኣዮም፣ በዓል መስፍን ሓጎስ ረኣዮም፣ ሚስጢሮም ሒዞም እዮም በዓ ገይሮም ጋሕ ክብሉ። ኣነ ኣነ ጆን ብላክ፣ ኣነ ግን ባራ ረኪሰ ባራ ወፂ ኣለኹ ካብኦም። ኣውንታውን ኣሉታውን ክዛረብ እየ። ሚስጥር ዝነበረ እንድሕር ደኣ ኣሎ ተኾይኑ ክገልጾ እየ። ጽባሕ ንጎ ኣብ ላዕላይ ሰማይ እንተኸይደ ጸድቆን ገለን የብለይን። ሓንሳብ ተመይተ መይተ ግን ጻድቐይ ሒዘ ክነብር እየ ዝደሊ ኣነ። ተረዲእካ ኣሎ? ዋላ ሕጂ ከማን ሃይማኖት ኣይነበረን ብሰንኮም። ብሰንኮም ሃይማኖት ዝበሃል ኣይነበረን። ካብ ሕጂ ኣብ ጴንጤ ድየ ወይ ከኣ ኣብቶም ኦርቶዶክስ ከይደ ገለ ገለ ክናዘዝ እየ፣ ማጨሎት ክድፍኣኒ እዩ፣ ሽዑ ናብ ሰብ ክቕየር እየ ኣነ። That's it። ያ። ዋላ ኣብ ሃይማኖት እዮም ኣትዮም ኣቢጆ። ኣይ! ዝኾነ የቐንየልና። ንኺድ እስከ ከረንሰ ዘሩ። Thank you፣ ጆኒ፣ ሰላም፣ ሰላም ጆን። መጀመርያ ሰላም ክብለካ ይደሊ። ኣሜን። ተገላጊልካ ኢኻ ማለት ካብ ሻዕብያ እንኳዕ ተገላገልካ። ኣነ ክነግረካ ኣሎ ጆን፣ ሻዕብያ ህዝባዊ ግንባር እኮ ቀዳማይ ጸላኢ ህዝቢ ኤርትራ እዩ፣ ትፈልጥ ዶ? ጠቕላላ ህዝባዊ ግንባር ካብ መጀመሩ ጸላኢ ህዝቢ ኤርትራ። ስማዕ እንዶ፣ እዛ ኣብ ገዛና ጤል ዘይበላዕና ሽሮ እናበላዕና ዶ ኣይኮነን ጤል ኣምጹ እናበለ ዝእዝዝ ነይሩ? እዚኣ ኣይፈልጣን እየ ኣነ። ኣይፈልጣን እየ፣ ኣይፈልጣን እየ፣ ኣብ ሓጢኣት ከይትእትወኒ። ካብ መጀመሩ ጸላኢ ህዝቢ ኤርትራ። ስማዕ እንዶ፣ ህዝባዊ ግንባር ዝበሃል ጸላኢ ህዝቢ ኤርትራ። መጀመርያ ብረሮዎች ገይርኩምና ኢኹም። ተጋዳላይሲ ፍሉይ ኣብዛ ዓለም። ኣብቲ መንእሰያት ኮይና ዋላ እቲ ኣብ ህዝቢ ኤርትራ ተጋዳላይ እንተኾይኑ፣ ቀሺ ይከብር፣ ዓብይ ዓዲ ኣይከብር፣ ኣቦ ይከብር፣ ኮፈላታ ሰብኣይ፣ ኮፈላታ ቀሺ፣ ክብረት ዝበሃል ዘይብሎም እዞም ሰባት እዚኦም ሲ ከመይ ገይሮም እዮም ከ ንህዝቢ ኤርትራ? ኣነ ካብቲ ናቱ ወፂኦም እዮም ዋላ ኣይርዳእን እዩ። ስለዚ መጀመርያ ክነግረካ፣ ኣተሓሳስባ ህዝባዊ ግንባር ኣብዚ ደገ እውን ይቃለሰና እዩ ዘሎ። ከይዕወት እኮ እንታይ ድዩ፣ ተጋዳላይ ጅግና እዩ። ጅግና ዶ ሃገር የፍርስ እዩ? ጅግና ዶ ወለዱን ስድርኡን ደፍር እዩ? ደቁ ናይ ደናቁር ገይሩ ዶ ስቕ ይብል እዩ? ጅግና ዩኒቨርሲቲ ይዕጹን እዩ። ጅግና ኣብ ቅድሚ ወላዲትካ ደደፍእ እዩ። ብራ ሰብኣይ፣ ሓንቲ ነገር ክነግረካ ገረንሰ ሓወይ፣ ዓጽየካ እምበር፣ ካብ ዝገርመካ ተጋዳላይ ህዝባዊ ግንባር ብዘይ ትምክሕቲ ክነግረካ፣ ነዛ ጎቦ እዚኣ ፍርሳቶ ኢልካዮ ዘለዎ መዓንጣ ዘምዘምያ ብጣዕሚ፣ ታንኪ ፍርስ ተልካዮ የፍርስ። ንጆን ብላክ እሰር ተልካዮ ይኣስር። ንጆን ብላክ ረሽን ተልካዮ ይርሽን፣ ወታደራዊ ትእዛዝ ስለኾነ። ንሓላፊኻ ንቐፍ ተልካዮ ግን ኣብዛ ስሩ ይሸይን። ኣብዛ ስሩ፣ ኣብዛ ስሩ በቃ ጽሕጻሕ ንጽሕጻሕ እዩ ዝኸውን። ሕጂ ንሕና ንኣሽቱ ከለና when I was young ወዲ 13 ዓመት ትማሊ ተዛሪበያ እየ ኣነ። ኣብ ንመርሓቢ ጠሉ ንመርሓቢ ጠሉ ነቅፍ፣ እዚኦም ላምፓናት ንኣሽቱ ንሰውራ ማንካ ዘየልዓሉ ንሓለፍቲ ክነቕፉ ገለ ኢሎም እቶም መራሕቲ ጋንታታት ገለ ክወራዘዩ ኢልና ገለ ትሪኦም ንኣሽቱ ዓዋሉ ኢና ነርና፣ ደቂ ከተማ ሽዑ ንኣሽቱ ኢና ነርና፣ ኣየፍለጥናን ነርና። ተረዲእካ? በዓል ዊንታ ሽዑ ተዝረኹብና ኣይመበልናየን ከማን ኣይምበርጀናየን፣ ምኽንያቱ ይነበረን ትጠልጠል። ተረዲእካ? ሕጂ እዚ እዩ እቲ ንሕና ዝረኣየና ነይሩ ማለት እዩ። ጆን፣ እቲ ሰብ እኮ፣ እቲ ተጋዳላይ እኮ ጆን ሓወይ ካብቲ ህዝቢ ኤርትራ እዩ ወፂኡ፣ ሓቀይ? ግን ሓደ ነገር ኣብኡ ብረነዎች ተገይሩ እዩ። ንኣብነት ክነግረካ ኣሎ ጆን፣ ኣተሓሳስባ ህዝባዊ ግንባር ንክህልዎ ሳዋ ዝበሃል ተፈጢሩ። ተረዲእካ? ልክዕ ኣብቲ ናትኩም ሓደ ግዜ ክነግረካ፣ ኣብ ሳዋ ሲ ራብዓይ ዙርያ እዩ፣ ተረዲእካ? ምክትል እዩ። እዚ ሰብ እዚ እንታይ ኢልዎም? ማለት ኣብቲ ናይ ሓለፍቲ ኣኼባ ነይሩ፣ ሰትዮም ሲ፣ ኣዞም ተጋደልቲ ህዝባዊ ግንባር ዘይትገድፉልና ስልጣን፣ ማለት ስኻትኩም ሲ ገገዛኹም ተትኸዱ፣ ተትቆርቡ፣ ተሰግዱ፣ እዚ ሃገር ጽቡቕ መራሕና ኢልዎም። ካብቲ ስታፍ ዝነበሮ ሓለዋ መዓስከር ዝበሃል ኣሎ፣ ኣብኡ ደርብዮሞ። እዚ ሰብ ኣየድልን እዩ፣ ምኽንያቱ ጉስጉስ እዩ ዘሎ። እቲ ኣተሓሳስባ ህዝባዊ ግንባር ከኣ ክነግረካ፣ ወላዲኻ ከተኽብር ኣይደልን እዩ፣ ባህላዊ ክብርታት ዓዲ ኣቦኻ ከተኽብር ኣይደልን እዩ፣ ዓድኻ ክትገልጽ ኣይደልን እዩ፣ whatever በቃ። ዝኾነ ነገር ኣተሓሳስባ ህዝባዊ ግንባር ክህልወካ እምበር፣ ኣተሓሳስባ ሕብረተሰብካ ከመይ ጌርካ ትምዕብል፣ ባህልኻን ክብርኻን ከመይ ጌርካ ተዕቢ። ተጋዳላይ ህዝባዊ ግንባር ከኣ ክነግረካ፣ ተጋዳላዩ ከይምንጠል ደኣ እምበር፣ ዋላ ጆን ኣብዚኣ ነቒፍካ ንብል፣ ተጋዳላይካ ከይትምንጠል ደኣ እምበር፣ ብዛዕባ ህዝቢ ኤርትራ፣ ተጋዳላይ ህዝባዊ ግንባር ሲ ልክዕ ተጋዲሉ ክኸውን ይኽእል እዩ፣ በቲ ሓለፋ ደቂ ህዝቢ ይጻወቱ ነይሮም። ብመሰረቱ እቲ ኣተሓሳስባ ህዝባዊ ግንባር ግን ናይ ሰብ ኣይነበረን፣ ናይ ኣረሜን እዩ። ስማዕ እንዶ፣ ኢማጅን እንዶ ሕሰቦ ንስኻ፣ ወዲ 13 ዓመት ሲ ንዩኒቨርሲቲ ንትምህርቲ ትኸይድ እምበር፣ ወዲ 13 ዓመት ንግንባር ይኸይድ? እንታይ ክመሃር ኢልካ ትሰድዮ? ምኽንያቱ ኣብኡ ጸሪቡ እንድሕር ኣምጺእካ ጆን፣ ጽባሕ ንግሆ ክብርን ባህልን ሕብረተሰብካ ከይተምሃርካ ስለ ትመጽእ ዘለኻ፣ ንስኻ ወዲ ህዝባዊ ግንባር እምበር፣ ወዲ እቲ ዝዓበኻሉ ወይ ዝነበርካዮ ከባቢ ብሬንዎሽ ተኾንካ ኢኻ። እስከ ጽናሕ፣ ዘሩ፣ ነዚኣ በቕሊ ዓንሰባ እስከ ክትምልሰላ። ኣብዚኣ ኣላ ጽልልቲ። መጀመርያ፣ መጀመርያ እስኺ ስምዒ፣ እቲ መቓልሕ እሞኒ ስምዒ፣ ጉጉሕፈክ እየ። ሕጂ ኣይትሰምዖን ኣለኻ፣ ስቕ ኢልካ ኣይትሓስብ። ስነ ስርዓት ግበር፣ ሓራይ ጓሓፍ። ስነ ስርዓት ግበር፣ ስነ ስርዓት ጌርካ ክትዛረብ ተኾንካ ዕድል ክበኪ እየ። ንስኻ ሓደ ጓሓፍ ንዓይ ከምኡ ክትብል ኣይትኽእልን ኢኻ። መጀመርያ ኣንተ ወይ ፈሊጠ ይኾንኩ ገይረ። በታ እዛንካ ምስቲኦም ውዒሊ ክርብሸካ እየ። ተዛረብ በል፣ ሓራይ። ሕራይ? ሕጂ ግን ጽቡቕ ይዛረብ ኣለኹ። ሕራይ? ሪስፔክት ዮ። እንታይ ሪስፔክት ኣበይ ዘሎ ሪስፔክት? ዊንታ ዶ ኣይኮንክን? ዊንታስ ሪስፔክት ትብልኒ ንዓይ? ኖ፣ ኖ፣ ዓንተወይ ድምፂ ዘለዎ ገይረ ፈሊጠ የድርብሸካ ነይረ። ምክንያቱ ሪስፔክት ስለ ዘይትህብ ንስኻ ንኤሪትራዊ ከመይ ገይረ ኣነ ሪስፔክት ህበካ? ኤኒወይ፣ ናብቲ ዘድልየኒ መገዲ። እስኺ ጽንሒ፣ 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 ናብ ዘለኒ ገለ ኣይትበሊ፣ ከይጉሕፈኪ። እስኺ ካባይ ንላዕሊ ኤርትራዊት ማለት ዲኺ? ንዓይ፣ ኣነ እየ ክጉሕፈካ እኮ። ኣይትተሃወኽ፣ ማን። ኣይትተሃወኽ፣ ኣነ ዋይ። ነዚኣ በዓል እዚኣ በቕሊ እዚአን ተፈጢረን ኣብዛ ኤርትራ። ትሪኣ ኣለኻ፣ ጸማም ከያ ምስኪነይቲ። ሰለፋ ሓፍ እንዳበለት ትኸይድ 24 ሰዓት ሓንቲ ፋይዳ ዘይብላ። ንዒ፣ ዋ፣ ተኸዛርበላ እታ ነዚኣ ገጻ ትከውን። ዋ። ንኺድ፣ ወደይ፣ ብዓብዩ እንታይ መሲልካ ገንሰ? ዋላ ሕዛ ማለት ሲ ጆን፣ እስከ ረእያ፣ ከም ተጋዳላይ ህዝባዊ ግንባር ዝነበርካ፣ ካብ 91 ምስ መጻኹም፣ ካብቲ ህዝባዊ ግንባር ማለት ናጽነት ኢልና ትብልዋ ንስኻትኩም እምበር፣ ናጽነት እኳ ኣይረኣኹም፣ ናብ ባርነት ኢኹም ኣምጺኹምና ንዓና፣ ኢሳያስ ዝበሃል፣ ካብ ደርጊ ሲ ኢሳያስ ዝበሃል ደርግ። ኖ፣ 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 ምሳኻ ኣይሰማማዕን እየ፣ ባርነት ዝበሃል ነገር የለን። ኣነ ዕድመይ ሙሉእ ዝጎየ ኩሉ፣ ሕጂ ንስኻ ኣብዚ መጺኻ ክተብሎ ኣነ ኣይቅበለካን እየ። ኣይቅበለካን እየ። ክነግረካ፣ እቲ ሓቂ ደሓን ተቐበሎ፣ ደሓን ኩሉ ሚእቲ ክንሰማማዕ ዘይንኽእል ኢና። እዚ ግን ሓንቲ ክነግረካ፣ ህዝባዊ ግንባር እቱ ምስ በለ ተጋዳሊ ህዝባዊ ግንባር ሲ ነተን ኣብ ሳሕል ዝነበራ ኣንስቶም ኢሎም ሓቂፎመን ዝሓድሩ ነበሩስ ኣስመራ ምስ ወጹ እኮ ፍቕረ ወዲኤ ኢሎም ደርብዮመን። ሓቀኛ ስለ ዘይነበረ፣ ሓቀኛ ፍቕሪ ስለ ዘይነበረ፣ ንምስሉይነት ስለ ዝኸዱ። ስምዓ እንዶ፣ ሓደ ወዲ ኩናማን፣ ሓደ ኩናማን ሓደ ትግርኛን ሲ ብባህልን ብሂልን ኣይክራኸቡን እዮም፣ ብኹሉ ኣይራኸቡን እዮም። ግን ፍቕሪ ድዩ ሒዝዎም? እስከ ሕራይ ፍቕሪ ተታሒዞም በሎም። ማይ ዳምበ፣ ማይ ዶጋ፣ ካቲካላ፣ ፋሻ ገለ ጌላ ተጎምቢዓ ሒዛቶ፣ ጣጥ ኣቢሉላ ቆልዓ ሒዛ መጽያ። ናጽነት ምስ መጸ ግን 10 ደቂቕ ኣይጸንሑን ተፈላልዮም። እንታይ ስለ ዝኾኑ ተፈላልዮም? ሕብረተሰብ ይፈልይዎም? እንድሕር ኣነ ፍቕሪ ኣለኒ ተኾይኑስ ሕብረተሰብ ከመይ ገይሩ ይፈልየኒ ንዓይ? ምስሉይነት እዩ ነይሩ። ነፍንፍ ተነፋነፍ፣ ንመጻኢ ወለዶ መንጸፍ ኣይነበሮም። ተረዲእካ ኣሎ? ኣንደ ጆን ክነግረካ፣ እተን ትግርኛ ከግደፈን ደሓን ምስ ካልእ ብሄር ተመርዕዮም ጸገም። እተን ኣሕዋቶም ትግርኛ ምስኦም ባህሎም ክብሮም ዝነበረን ከ እንታይ ገይረኖም? ኖ፣ ኖ፣ ጽቡቓት ርእዮም እምበር ዓርከይ ጨናን ገለን ዘለወን ኣስመራ እቱ ምስ በልኩም ካብ በረኻ ጨናን ገለን ዘለወን ጋመን ገለን ዝተቖና ማይ ዝመስላ ቆልዑ ምስ ረኣዩ ትግርኛ ኣይ! ክስታይ ዝነበረን። ከም በዓል ዊንታ ማለትካ ድዩ? ከም በዓል ዊንታ? ኣነ ኣይተባእሰኒ ብዛ። ባይዘወይ ካብ ህዝባዊ ግንባር፣ ካብ ኣተሓሳስባ ህዝባዊ ግንባር እንድሕር ዘይተኣሊና፣ ንህዝቢ ኤርትራ ከነድሕኖ ኣይኮነን ኣብ ጥቕኡ ኣይንቐርብን ኢና። ምኽንያቱ ብረንዎሽ ገይርዎ ሕብረተሰብና፣ ጅግና፣ ሰብኡት፣ ፈከርቲ ኢና እኮ ንሕና። ሓደ ሰብኣይ ከነግርር ዘይንኽእልሲ ንፍክር ጥራሕ። ኦኬ፣ ቴንክ ዩ፣ የቐንየልና። እስከ ቀጽሊ፣ ስነ ስርዓት ጌርኪ ተተዛሪብካ ከዛርበኪ እየ። ስነ ስርዓት ተዘይጌርኪ ግን ሓፋስ ክትወስዲ፣ ኣንቲ ፈዛው ዓባይ መጣርጦ። መጀመርያ እንታይ መስልካ ጆን? I don't have respect for you. Trust me, I don't have respect. መጀመርያ ኣረ ናትካ ኢንግሊሽ ኣክሰንት ብጣዕሚ እዩ ደፈንፍነኒ። I don't like፣ ብጣዕሚ፣ ብጣዕሚ እዩ ደፈንፍነኒ። ከምዚ ሆርኒ ኣይገብረንን እዩ። ብጣዕሚ ቮሚት ሳምላስ እዩ ድመፀኒ ናትካ ፌክ ዝኾነ ኢንግሊሽ። ኦኬ። ስምዒ፣ ሕቶ ክሓተኪ ሕጂ። ኣነ ሕቶ ክሓተኪ እሞ ብጌርና ክንከይድ ምእንታን። ሕቶ ናተይ እንታይ እዩ? እቲ ኣብ ርእስኺ ዘሎ ናይ ሳሕል ሚሞሪ፣ ኣነ ተሓጺበ፣ ማጨሎት ወሲደ ተሓጺበ፣ ኩሉ ኣቢለ ጸርየ። ሕጂ ኣነ ጸርየ፣ ኣብ 21 ክፍለ ዘመን ጸርየ። ኖ፣ ስምዕኒ፣ ስንኺ ስኒ እስካል መንቀደስ ትኹን፣ ስምዕኒ። ሕጂ እንታይ ዝገብር ዘለኹ ኣነ? ኣነ ጸርየ። ናተይ ጽቡቕ እዩ፣ ካብ ስንኻ፣ ስንኻ ረኣዮ እሞ መጀመርያ። ናተይ ስነይ ክጽብቕ መዓት እዩ፣ ካበይ ክትረኽቦ? ሕራይ ኣወድኒ በሊ፣ ኣወድኒ። ኣወድኒ። ሕጂ ኣነ እንታይ እየ ዝብል ዘለኹ? እዚ ንሕና ንሱ ከምዚ ኢና ዶ ደጀን በርቂ ሳሕ እንዳልካ ምኻድ ዝበሃል ነገር የለን። እቲ ኣውንታዊ ኣውንታዊ ክገልጽ እየ፣ እቲ ኣሉታዊ ኣሉታዊ። ህዝባዊ ግንባርን ኣተሓሳስቡን ርእሱን ንዓኺ ምዃን ንስኻ ከምኡ ርእስን እዩ። እንታይ እዩ ንዓኺ እስከ ርእሱን? ርእሱ እንታይ እዩ ንዓኺ? እንታይ ማለትካ እዩ ርእሲ ንዓኺ? መጀመርያ ኣተሓትታ ኣየጥዓኻን ኣለኻ። ኣጥዐ ስለ ዘይርዳእኪ፣ ሰዋስው ትግርኛ ስለ ዘይትፈልጥዮ። ንምንታይ ደየ ጭክነልካ ኩሉ ግዜ ክነግረካ ሕፅር ኣቢለ ጆን? ምክንያቱ እስኻ ተጋዳላይ ነይረ ኢልካኒ። ኦኬ? ኤን ወላ ንዝኾነ ኤሪትራዊ ከማስ ትነግሮ ነርካ፣ ኣነ ተጋዳላይ ነይረ፣ ከምዝን ከምዝን ርኤ ገለ ክትብል ከለኻ ብጣዕሚ ኣነ ብኡ ስለ በቲ ዓይነት ናይ ገድሊ ስለ ዝርእየካ እየ ኣነ ኩሉ ግዜ ንዓኻ ወላ ሕማቕ እንዳተዛረብካ ስቕ ኢለ ኣንቲ ፐርሰናል እንዶ ግደፍዮ ናተይ እምበር፣ ካኣ ንዓኺ ንዓሌትኩም ሙሉእ ምህሮ እንታይ ጸገም ኣለኒ ኣብ ገድሊ ዳ? ኣነ ዝብለኪ ዘለኹ ርእሲ ህዝባዊ ግንባር ንዓኺ እንታይ ይብለኪ ኣለኹ? እንታይ ማለትካ እዩ ርእሲ ህዝባዊ ግንባር ማለትካ? ኣንተ እንታይ መዓት እዩ? ኣንተ እንታይ ክብለኪ ጸኒሐ? ርእሲ ህዝባዊ ግንባር ንዓይ ቀቲልኒ እዩ ነይሩ፣ ነብሰይ ኣይውንንን እየ ነይረ። ሎሚ ግን ኣነ ነጻ ወጺአ ኣለኹ እብለኪ ኣለኹ። ኣተሓሳስባ ድዩ ወላ ዕላማ? ዋ፣ ክትፈልዮ እባ ኣለካ፣ ክትርድኣና ኣለካ። ጆን፣ ህድእ ኢልካ ናይ ምዝራብ ክእለት ክህልወካ ኣለዎ። ህዝባዊ ግንባር እኮ እብለኪ ኣለኹ፣ ስምዒ ዊንታ፣ ህዝባዊ ግንባር ዕላማ ኣይነበሮን። ዕላማ እንተዝነብሮ ዕላምኡ ኣይምፈሸለን። ኣነ ዝብለኪ ዘለኹ ኦኬ። ኣውድን። ሓንቲ ነገር ክነግረካ። ኣውድን። ክንዘራረብ ተኮይንና ምሳኻ ክንረዳዳእ፣ ዋላ ኣነ ጥራይ ደይኮንኩ ብዙሓት ሰባት እውን ምሳኻ ክዘራረቡ እንድሕር ተኮይኖም፣ ኣነ ጡጥ ኮቦርታ ኣንሶላ ወቲፈ ኣብ እዝነ እየ ዝዛረበካ። ምክንያቱ ድምፅኻ ክብርትዕ መዓት እዩ። ዋላ እሱ ደኣ ዋላ ስርሐይ ከማን ብርቱዕ እዩ። ብዘይ ቀልዓለም ክነግረኪ፣ ርእሰይ ጥራሕ ኣይኮነን። ዋላ ድምፀይ ጥራሕ ኣይኮነን። No, no, I know, I know። እቲ ሓሳብካ I know, you know that. Okay. ኣነ ዝሓተኪ ዘለኹ ሕቶ፣ ስምዒ፣ ኣነ ዝሓተኪ ዘለኹ ሕቶ ኣብ መስመር ጽንሓኒ ዮሴፍ። ሮማንቲክ ኣይኮነን ማለት እየ ድምፅኻ፣ ብኸምኡ ማለት እዩ። ኣንቲ ድምፀይ ጥራሕ ኣይኮነን፣ ዋላ እቲ ናተይ መለኪኖ ከምኡ እዩ፣ እሱስ ብዘይ ቀልዓለም ንሓንቲ ነገር ይገደል። ኣነ ዝብለክ፣ ትስሕቐኒ ወረ። ኣነ ዝብለኪ ዘለኹ ኣተሓሳስባ ህዝባዊ ግንባር ከመይ እዩ ንዓኺ? ይበሃል ድዩ? ኣረጊ ኣንሳ፣ ከምኡ ኣይበሃል። እንታይ ኣረጊት ወዲ 40ን ገለን ኣትየ እንተ ኮይነ ኣረጊት፣ ንዓኺ ደኣ። 41። ኣታ ዮሴፍ፣ ኣንታ ብቐሊ ዝኾነ ሰብ መፅያትኒ ትድውለለይ፣ ኣይጭክነላ፣ እንተልዓልኮ ዋላ ሓንቲ ሓሳብ ዘይብላ። ኣነ ዝሓተኪ ዘለኹ ሕቶ፣ ርእሲ ህዝባዊ ግንባር ማለት ኣተሓሳስባን ዕላማን ህዝባዊ ግንባር ንዓኺ ከመይ ይብለኪ ኣለኹ? ህዝቢ ኤርትራ ማለት እኮ እዩ ህዝባዊ ግንባር፣ ጆን ሓወይ። ኮይኑ ይፈልጥን እዩ። በየናይ መምዘኒ ሚዛን? በየናይ መምዘኒ ሚዛን? ንስኻ ዘምጻእኻዮ እኮ እዩ ህዝባዊ ግንባር። ኣብኡ እንዶ ኣብቲ ቃልሲ ዶ ኣይነበርካን ኢኻ እታ ጆን? ከመይ ኢኻ? ስቕ ኢልካ ውዒግን ኣጆኻ ኢሎም ፍላወር ተኾኑኻ ገለመለስ ማራ ረሲንካ ገለ። እወ ኣነ ኣንቲ ዊንታ። ብጣዕሚ ንስኻ ተጋዳላይ ስለ ዝነበርካ፣ ሓንቲ ነበር ተጋዳላይ ስለ ዝነበርካ ሪስፔክት ኣሎኒ። ክስታይ ግበርለይ ሓንሳብ በጃኺ ዕድል ሃብኒ። ሓንቲ ነገር ክሓተኪ ፕሊዝ፣ if you don't mind። ኦኬ። ወይ ምጽኒ ወይ ክመጸኪ። ከምዚ ማጨሎት፣ ኣነ ማጨሎት ተሓጺበ ዘለኹ፣ ጸፊፈ ዘለኹ፣ ርእሰይ ኩሉ ነብሰይ ሕጂ ዝውንኖ ዘለኹ፣ ክትውንኒ ምእንታን፣ ሓንቲ መዓልቲ ክንራኸብ ኣነ ንስኽን ብኣካል። ሽዑ እቲ ናተይ መለኪኖን እቲ ማጨሎት ናተይን ምጸፋዕኹ ክትሓዊ ኢኺ። ዊንታ ኣደይ መዓረይ፣ እመንኒ፣ ስጋቦይ። እንታይ ድዩ ጆን፣ ኣብዚኣ ሕጂ ንዓኻ ስለምንታይ ደጋጊመ ንዓኻ ድሓተካ ወይ መልእኽቲ ክሕልፈልካ ዝደሊ? ጆን፣ ኣይትዓሹ። ንስኻ ኣብ ፌስቡክ እቲ ንስኻ ዝሰራሕካዮ ታሪኽ ምስ ብጾትካ ስቕ ኢልካ ዓጀውጀው ኣይትበል። ቆልዓ ነገ ቆልዓ ክሰርሖ ደይክእል ነገር፣ you know፣ ወዲ ሰብ ታሪኽ ይሰርሕ ይስንድ እምበር ታሪኽ ኣይድምስስን እዩ። ንስኻ ግን ከምኡ ትገብር ኣለኻ። ንታሪኽካስ ክንዲ ትኾርዓሉስ በዞም ዘይጠቕሙ ውዕጊናውያንን ጁንታውያንን ኣንቲ፣ እዘን ክዳውንቲ ቤላሮባ፣ ኣብ ቤላሮባ፣ ሰከንድ ሃንድ ክዳውንቲ ገዚእኺ ኣጥዋኩን መዓኮርክን ፈዘውዘው ናይ ዝበልኪ ምዕባለ ኮይኑ ተሰሚዕኪ፣ እዛ ናይ ጽሉላት ባንዴራ ትመስል ኣብ ጎንኺ ጌርኪ ገጸለለል ናይ ዝበልክስ ከምዚ ስራሕ ዝሰራሕኪ መሲሉኪ? ዊንታ፣ ንዒ። ጆን ወዲ ሜሪ፣ ጆን ወዲ ንኺድ ዮሴፍ፣ ነዚኣ ሳክት እያ፣ እዚኣ ጽልልቲ ኣይሰምዕን እያ፣ ኣብያትኒ። ጆኒ፣ ሰላም ዲ? ከመይ ውዒልካ? ሰላም፣ ሰላም። እወ፣ ኣነ ብፍላይ ኣብታ ናይ ህዝባዊ ግንባር እንደ ክዛረበካ፣ እንኳዕ፣ ኣነ እንታይ ክብለካ ደሊ፣ እቲ ታሪክ ህዝባዊ ግንባር እንታይ መሲልካ? ኢሳያስ በይኑ ክጽውዓሉ ስለ ዝደሊ እኳ፣ እዚ ኩሉ ክስታይ ዝገብሮ ዝነበረ። ተረዲኣትካ? እወ። እቲ ታሪክ ሲ፣ ብጀካ ኢሳያስ ካልእ ጅግና ተጋዳላይ ክጽዋዕ ኣይደልን። ተረዲኣትካ? ሰኣን ከምኡ እዩ ኸዓ፣ ሕጂ እንታይ ይብሉኻ ዋላ እቶም ተጋደልቲ፣ እንታይ ይብሉኻ እቶም ተጋደልቲ ኸዓ፣ ኢሳያስ ከምዚ ተኩሱ፣ ሽሙ ኢሳያስ ጽሒፉ ይብሉኻ፣ ብዙሕ ጽንጽዋይ እዩ ዘሎ። ተረዲኣትካ? ሕጂ ጆን ክጽዋዕ ኣይደልየካን እዩ። ጆን ዝገበርካዮ ታሪክ ብኢሳያስ ክጽዋዕ ደልዩ። ተረዲኣትካ? ብጣዕሚ ተጻዊቶምላ እዮም እዚ ወለዶ እዚ፣ ያ፣ ጆን። ከምዚ ኣብ መስመር ጽንሒ እንደቲ፣ ረቢሽክና እኮ። እዋ፣ ኖ፣ ኖ። ተጋደልቲ ዝነበርኩም ገለመለ ክትጠፍኡ፣ ኦኬ። ክትበርሱ፣ ታሪኽኩም ክትቅበሉ ኣይንደልን ኢና። ሕራይ? ዊንታ ቁም ነገር ዘይትዛረቢ። ኣነ እንድሕር ቁም ነገር ተዛሪብኪ፣ ኣነ ምሳኺ ቁም ነገር ክትዛረቢ እኽእል እየ፣ ብዘይ ቀልዓለም። ኣነ ዝሓተኪ ዘለኹ ሕቶ፣ ንኣብነት፣ ጽን ኢልኪ ስምዕኒ ፕሊስ። እስኺ ኣብቲ እዋንቲ ምናልባት ኣብ ሰውራ ተወሊድኪ ክትኮኒ ትኽእሊ ኢኺ። እቲ ውድባዊ ዝነበረኪ ኣተሓሳስባ ኣብ መስመር ስጋ መጨረሻ ምስኡ ክትከዲ ትኽእሊ ኢኺ። ኩሉ ግዜ ተጋዳላይ ይኣርግ እምበር፣ ዕድመ ኣይውስኽን እዩ። ልቢ ኣይገብርን እዩ። ኣነ ኸኣ ከምኡ እየ ነይረ። ሕጂ እንታይ እየ ዝብለኪ ዘለኹ? ኖ፣ ኖ፣ ኖ። እዚ፣ ኣብዚ እሞ ተጋጊኻ። እሞ ጽናሕ ኣወድኒ ነቲ ዊንታ እንታይ ክገብረኪ ጓለይ ንዓኺ? ኣወድኒ እሞ ሓተኪ ደሓር። ተዛረብ፣ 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 ተዛረብ። ኦኬ። ሕጂ ራእዩ። እዛ ሃገር እዚኣ ንሕና ኤርትራውያን ኣንጻር ባዕዳውያን ኢምባጣውያውያን ኢትዮጵያውያን 30 ዓመት ተቓሊስና ናጽነት ኣምጺናያ። ክንደይ ቀያሕቲ ከፊልና። ኣምሓሩ ኣጥዋታት ኣዴታትና እንዳቆረጹ ኤርትራ መሬታ እምበር ህዝባ የድልየናን ዝብል ጭርሖ ሒዞም ን30 40 ዓመት ኣብ እስር ቤት ኣጥዋት ኣዴታት ቆሪጾም ኣብ በዓል ሽዒብ እምበረሚ፣ ጋሕተላይ፣ ኪዱ ኩሉ ኤርትራዊ ጽኒቶሞ። ሕጂ ግን እቶም ኤርትራውያን እናበሃልቲ ሕሉፋት ኤርትራውያን ደቂ ደንቢያ ምስ ኣምሓሩ ተደሚርና ክብሉ ሶም ርኢናዮም። ኣብ ኣኼቦም ናቶም ይኸዱ ርኢናዮም። ኣዘዝቲ በራጊድ ዝነበሩ ኣብ 1998 ስጋብ ሕጂ ናጽነት ዝመጹ ሕሉፍ ሓሊፍዎም ኣብ ሰውራ ኤርትራ ከለና ብጀካ ጀብሃ ኣምሓራይ ጸላኢና ኣይነበረን፣ ክንቀትሎ ከማን ኣይንደልይን ኢና ኔርና ዝብሉ ሓለፍቲ መጺኦም ኣለዉ፣ ወከልቲ ኤምባሲ። ሕጂ ከምዚ እንዳሰማዕካስ ከመይ ጌርኪ እስኺ ሕልፍቲ ኤርትራዊ ክትኮኒ ደሊኺ ዘለኺ? ወይ ተጋዳላይ ናይ ህዝባዊ ግንባርሲ፣ እሱ እቲ ሓደ ናይ መጨረሻ ትብዮ ዘለኺ እንታይ ዓይነት ኣተሓሳስባ ስለ ዘለዉ እዩ? ንባህልን ብሂልን ክብርን ግሂሱ እዩ። ንሓደ ዓቢ ሰብኣይ ኣቱም ክበሃል ዝግብኦ ባህሊ ኣንታ ኣብልዎ፣ ንገባር ገንባር ኣንታ ደንባር እንዳበለ ይኸይድ፣ ንሰብ እሰር ቁረጽ ሕረድ እዚኣ ጥራሕ እያ ዘላ። እንታይ ዓይነት ውሳነ ስለ ዝረኣኺ ኢኺ እስኺ ምስኡ ዘለኺ ወይ ብኸመይ ኢኺ ትርእዮ ነዚ? ኣነ መጀመርያ ምስ ህዝበይ፣ እዚ ንስኻ ትብሎ ዘለኻ ወላ ሓንቲ ነገር ደራኽብ የብሉን ምስ ኤርትራን ኤርትራውነትን። መጀመርያ ሰላም ንክትሰርሕ ተኮይንካ፣ ሰላም ንክተምፅኣ ተኮይንካ ብሉፃት ከፊልካ ከማን ኣሎ። ኦኬ ጆን፣ ንስኻ ትፈልጥ ኢኻ፣ ግን ፕሊዝ እዚ ዓጀውጀው ግደፍዎ። ኣነ ናይ ብሓቂ ይፀልኣኩም እዩ። ኣነ ቁም ነገር ክዛረበኩም ኢለስ ሕጂ ካብ ዓጀውጀው ግደፍዎ። ቁም ነገር የብልክን ዊንታ። ናይ ኣምሓራይ ኣይግድሸኒ፣ ስምዓኒ፣ ናይ ኣምሓራይ ኣይግድሸኒ፣ ናይ ትግራዋይ ኣይግድሸኒ፣ ናይ ማን ወላ ካልእ ጓና ከማን ኣይግድሸንን እዩ። ኣነ ናይ ኤርትራዊ ደግድሸኒ። ኦኬ፣ ምክንያቱ ኣነ ንዓኻ ኢለካ፣ እስኻ ምቁራፅ ህልኽ ደኣ ይሕዘካ ኮይኑ እምበር ኣንተ ይብለካ ነይረ። ንስኻ ተጋዳላይ ስለ ዝነበርካ ቅድሚ ሕጂ ይሰምዓካ ነይረ፣ ይከታተለካ ነይረ ኣብ ናትካ ላይቭ ክትዛረብ ከለኻ። ኖ፣ ነቲኦም ሕማቕ ነገር ኣንጻር ሰማእታት፣ ኣንጻር ባንዴራና፣ ኩሉ ታሪኽና ዝሰርሑ ንስኻ ትካትዖም ነርካ። ወላ 1000 ግዜ ተቃዋሚ ነርካ ትኹን፣ ነቲ ንስካ ምቅዋም ኣይኮንኩን ኣነ ዝቃወሞ። ነቲ ንስኻ ኣንጻር ክብርታት ኤርትራውያን ዝገብሩ ዝነበሩ ቀዳማይ ትቃለሶም ዝነበርካ ስለ ዝኾነ ኣነ ሪስፔክት ዝህበካ ነይረ። ሕራይ፣ ኣብዚ ግዜ ግን ተመሊስካ ነቲ ንስኻ ዝተቃለስካሉ መሊስካ ቦታ ክትህቦም ንጸላእቲ ይኹን ነቶም ኮራኩር ናቶም ብጣዕሚ ሼም ኦን ዩ ጆን ማዕረ። ኣነ ይፈትወካ እየ፣ ሓወይ ኢኻ፣ ከም ኣቦ ኢኻ፣ ተጋዳላይ ኢኻ፣ ወይለ ወይለ፣ ትፈልጥ ኢኻ። ከም ኣቦኻ ከዓ ጌርክኒ። ወይለ ዕድሜን እንዳጉደላ ኣባ ዕድሜ ሰብ ክበላ። ኣነ ጓልካ እየ፣ ኦኬ? ጓል ክንደይ ዓመት ዲኺ? ጓል ክንደይ ዓመት ዲኺ? ስምዓኒ፣ ስምዓኒ ጆን፣ ንምንታይ ከምኡ ይብለካ ኣለኹ? ንጹር ክኾነልካ እዩ ጽባሕ። ግን ሓደ ነገር ክትርዳእ ዘለካ፣ ቅድሚ ሕጂ ንስኻ ስለ ትቃለስ ዝነበርካ ነቲኦም ኣንጻር ስውኣት ዝዛረቡ፣ ባንዴራና፣ ናጽነትና፣ ኣንጻር ተጋደልቲ፣ ኣንጻር እቲኦም ታሪኽ ደምጽኡ ስለ ትቃለሶም ዝነበርካ፣ ብኸምኡ ኣነ ኩሉ ግዜ ንዓኻ ሕጂ ኸ ኣንጻር ታሪኽን ኣንጻር ስውኣትን ዝኸዱ ሰባት ትድግፍ ድየ? ሕጂ ኸ ትድግፍ ድየ? ሕጂ ግን ብጣዕሚ ትደክም ኣለኻ። ኣቲ ስምዕኒ እንዳ ጸኒልኪ እምበር ድኻ ኣለኪ ድዮ ክስታይ ጠጠው ክትብሊ ትኽእል ዶ? ዋላ ከም ጀነሬተር ብነዳዲ ድዩ ዝሰርሕ ትጎረረኺ? ጠጠው ኣይብልኒ። ካባኻ ዝዓቢ ናንስታፕ ድገብር ዘረባ የለን፣ ግን ኢትስ ኦኬ፣ ቀጽል። ኣነ ዝሓተኪ ዘለኹ ሕቶ፣ ሕጂ ኸ ንዋጋ ዕዳጋ፣ ንናጽነት፣ ንስውኣት፣ ንገለ ዝጸርፉ ምስኦም ኣብ ጎኖም ኣለኹ ድየ ኣነ? ወይ ንስውእ ጸርፍ ኣለኹ ድየ ኣነ? ግን ንስኻ ምስ ትግራይ ኮንካ ትግራይ ትዕራዩ፣ ኢቨን እቲ ናትካ ኩሉ ግዜ ትዛረብ ብዛዕባ ትግራይ ኢኻ ትዛረብ ኩሉ ግዜ። ተጋሩ ደኣ እሞ፣ ዋ፣ ስምዕኒ፣ ተጋሩ ደኣ ሰብኡት እንድዮም። ንህዝቢ ትግራይ ኣብ ጎኑ እንድሕር ኮይነ ጀኖሳይድ፣ እሱ ከምቲ እስኺ እታ ውዒግን ጥራሕ ትፈልጥያ፣ ዋላ ሓንቲ ኣፖስትሮፍ ኤስ ዘይብላ፣ ዋላ ትርጉማ ውዒግን እንታይ ማለት እዩ ትርጉም ዘይትፈልጥዮ ኢሎም ኢልኪ ትብልያ ዘለኺ። ህዝቢ ትግራይ ኣቂድመኺ፣ እስኺ ሽንቲ ናይ ህዝቢ ትግራይ ክትኮኒ ትኽእልኒ ኢኺ ብታሪኽ። ብመልሓስኪ ክትዋራዘይሉ ትኽእል ኢኺ። ኣየናይ ኤርትራዊ ኣሎ ድዩ መሬቱ ክመልስ ዝኽእል? ህዝቢ ትግራይ እኮ ንመንነቱን ክብሩን ብሰለስተ መንግስቲ ተጨፍጪፉ ስጋብ ሕጂ ትልኽ ዝብል ዘሎ ንመንነቱ ዝወድቕ ሕብረተሰብ እዩ። እስኺ ግን ውዒግን ዶ ረሳሓት እንዳበልኩም ልምዓት ትጻረፊ ክትውዕሊ። ዊንታ፣ ነብስኺ ፈትሽያ ባዕልኺ። ፕሊዝ። ሕጂ ጆን፣ እንታይ መስልካ ንስኻ ሕጂ ኣብዚ ከምዚ ፍላወርስ ላይክ ንኽህቡኻ ወይ ገለ መለ ኣንታ ኣነ ከምኡ ይኮንኩን ኣንቲ ዊንታ፣ ኣይትፈልጥንን ኢኺ ንዓይ። ኣነ ዝኾነ ላይ ጆን፣ ብዙሕ እንዲኻ ለፍሊፍካ ንስኻ። ኣዛርበኒ፣ ስለ ደዊለልካ ክዛረበካ ስምዓኒ፣ ሕራይ? ሓንቲ ሕቶ ክሓተኪ ሲ፣ ኣነ ኣይ ቲንክ ዊንታ እስኺ ኣዛርበኒ፣ መልሲ ክበካ ኣሎኒ። ጽንሒ ጓል ኣላ፣ ጽንሒ ከማኺ፣ ምሳኺ፣ ኣነ ምሳኺ ኣየዛርበክን እየ። ጓል ኣላ ምሳኺ፣ ምሳኺ ኣራኽበኪ እየ። ምኽንያቱ ኣም ታየር። ጽንሒ ጓል ኣላ ከማኺ። ከማኺ ሕልበት በጽቢጻ ኣብ ቤት ምሱራ ዝዓበየት ዘይኮነት፣ ብረት ሒዛ ንጸላያ ተቓሊሳ ዝኣተወት። ንኺድ፣ ሄርምለይ፣ እንታይ ኣለኪ ምዛ እዛ ጓል ትዛረቦ ዘላ? ድምፂ ምውስኽ ኣብላ። ትሰምዕያ ዘለኺ ዊንታና? ኖ፣ ኖ፣ ድምፃ ብጣዕሚ ትሒቱ ስሎ ኣይሰማዕኽዋን። እወ፣ ትሒቱ ኣሎ ምትሓዳ። እስከ ኦኬ፣ ኣብ ስራሕ ስለ ዘለኹ ደሓን ዓው ክብል እየ። ከመይ ኣምሲኹም? ሕጂ ሰሚዐ ኣለኹ ምሽ? እቲ ድምፂ ብጣዕሚ ትሒቱ። ሜይቢ ንስኻ ትሰምዓ ትህሉ፣ ኣነ ግን ብጣዕሚ ብናተይ ትሒቱ ኣሎ። እዝንኹ ጸሚሙ እንድዩ። ብወዲ ዓከር ጸባ፣ ብናይ ኢሳያስ ጸባ ጸሚሙ። ጎረወኛ ድምፂ ብጣዕሚ መድፍዕ ድምፂ ኣለካ መ ናትካ ድምፂ ረባሽ እዩ። ትሰምዒ ኣለኺ እስኺ ግን ህርሚለይ? ኣነ ይሰምዓ እንድየ ዘለኹ፣ ኣነ ሰምዓ ኣለኹ፣ ኣነ ሰምዓ ኣለኹ። ኦኬ፣ ሕጂ ቁሩብ ነንእሽተይ ይሰምዓ ኣለኹ። ደሓን ትቐጽል። እስከ ጽንሒ፣ ሓደ ሓደ እስከ በልዋ። ንህርሚለይ ትሰምዑ ኣለኹም ዶ? እስከ ሓደ ሓደ ሃቡኒ። እስኺ እዝኒ ከም ዘይብልኪ፣ ርእስን እዝንን ከም ዘይብልኪ ስለ ዝፈልጥ ንዓኺ ኣይስምዓኪን ዘሎ። ከበሮ እዝነይ፣ ኣነ ከበሮ እዝነይ ቀዲድካዮ ጆን ብላክ። ጽባሕ ቸክ ክገብር እየ ሕክምና። ምኽንያቱ እዝነይ ብጣዕሚ ረቢሹኒ ድምፂ። ኣንቲ ከበሮ እዝንኺ ዘይኮነስ እቲ ሃምቦፍ ናትኪ ቆደ ፍቕሪ ከም ዘለኪ ይፈልጥ እንድየ። ጽንሒ፣ ንዓ ከብላ። ግደይ በቲ ሓንቲ ክድውለልኪ እስከ። ግደይ ብኡ ሓሽን። ዋ፣ ስምዒ እንዶ፣ ኣብ ዘላ እኮ ተቓቢላትና በቃ፣ ጽልልቲ፣ ኣብዚ ስምዒታ ክተሩ ናባይ ትመጽእ፣ ኣብዚ ፍቕሪ ኣለኒ ዘይትብሊ ግዳ ቢልክ፣ እንታይ እዩ ዘብል ኣለኪ? ዮሴፍ ኣይደውለለይ፣ ሓንሳብ፣ እስከ ህርሚለይ። ሄሎ። ኦኬ፣ ህርሚለይ እስከ እንዲያ እሞ፣ ሕጂ ትስምዓ ኣለኻ ዶ ሕጂ? እዎ፣ ስምዒ ኣለኺ፣ ወላ ሓንታይ ከማን እኮ ስምዒ ጸኒሕኪ፣ ክሳብ ጸማም ስለ ዝኾነት እያ፣ ጽኒሕ ከእትዋ እያ ንዓ በዚ ገይረ ክድውለላ እየ። በጃኻ ደኣ፣ ቤቱም ሰብራይ ዓብያ ምስኪነይቲ ሓንቲ ይትፈልጥን እያ። ንዓ እንታይ ኮይና ዘይትፈልጥ? እንታይ ኩላትና እውን ዲና ዓቢና፣ እንታይ ኮይና ዘይትፈልጥ? ኤኒወይ፣ ደሓን ንኸይድ እሞ ምስኣ ደሓን ጸገም የለን። ዓጽያትኒ ርኢኺ? ዓጽያትኒ ሃዲማ ከይዳ። ንኺድ፣ ትሰምዓኪ ኣላ ግን፣ ንኺድ፣ ቀጽሊ እስኺ። ክትመጸካ። ሓራይ፣ እሺ፣ ሓራይ። ኣነሲ፣ ጆን፣ መጀመርታ ከመይ ኣምሲኹም እሞ ኩላትኩም? ኣነ ካብዚ ኩሉ ግዜ እንድየ ድሓርቕ፣ ኩሉ ግዜ እንድዩ ዝስምዓኒ፣ እዚ ዝግበር ኦኬ፣ ሕጂ ዘሎ ትሰምዕያ ኣለኺ፣ ግደይ ስምዕያ። ትሰምዕያ ኣለኺ ምስ ሕጂ፣ ዊንታ? ናትኪ ድምፂ ትሒቱ ኣሎ ዊንታ። ኣደይ መዓረይ። እስከ ሃይ በልያ ግደይ። ኣታ ጆን እንታይ ኢኻ ኮሸምሸም ትብል? እንታይ ምስኣ ድየ ክዛረብ ዋላ ምስ መን እየ ክዛረብ? ኖ፣ ድምፂ ውሒድ ኣቢሉ ትብል ኣላ። ትሒቱ ኣሎ ትብል ኣላ። ሕጂ ምስኣ እንታይ እየ ክዛረብ እሞ ኣነ? ኣነ እንታይ እየ ምስኣ ክዛረብ? ዛረቦ ዘላ ሰሚዓ እንዲኽ ዘላ፣ እስኺ ቻለንጅ ትገብርያ። ኣብቲ ርእይቶ ናትኪ። ኦኬ፣ ሓራይ። እሞ ክሳይ እንዲ እሞ፣ ማለትሲ ክንረዳዳእ ኣይንኽእልን። ኤኒወይ፣ ደሓን ሓራይ፣ ጸገም የብሉን። ኦኬ፣ እንታይ እዩ? እቲ ፍርቂ ሰማዕክዎ፣ እቲ ናታ፣ እቲ ሃጠው ቀጠው እየ ሰሚዐ። ኤኒወይ፣ እንታይ እየ ክብል ደልየ በሲካ? ትሰምዕኒ ኣለኺ ዶ ጽብቕቲ? ትሰምዓኪ ኣላ። ጽብቕቲ ይኮነን፣ ጽብቕቲ በልያ እሞኒ፣ ትሰምዓኪ ኣላ። ደሓን፣ ደሓን፣ ደስ ክብላ፣ ጽብቕቲ፣ ጽብቕቲ፣ ጽብቕቲ እያ። ክፍእቲ ጓል የላን። ኤኒወይ፣ ትሰምዕኒ ኣለኺ ዶ? እወ፣ ሰምዓኪ ኣላ እንዲያውም። ኦኬ። ሕጂ እንታይ ክብለኪ ደልየ መሲልኪ? ሕጂ ውዒጊን ትግራይ ገለመለ ዓጋመ ገለ ኢልና ከይተጻረፍና ኣብቲ ናይ ብሓቂ እሙን እምበር፣ ኣነ ሳሕል ዝነበርኩ እየ። ተረዲእኽኒ ኣለኺ? ማለት፣ ንእስነተይ ኣብኡ ዝኸፈልኩ፣ ስድራ ቤተይ ኣብኡ ዝኸፈልኩ እየ። እስኺ ኸኣ ቤት ትምህርቲ ሰውራ እየ ትብሊ ኣለኺ። ተረዲእኽኒ ኣለኺ? ሕጂ ሓንቲ ሕቶ ክሓተኪ። እዚ ሎማዓንቲ ዝረኣናዮ ሰብኣይ ትማሊ ድዩ ሎማዓንቲ፣ I don't know፣ መራሕ ብርጌድ ድዩ ገለ እዩ ነይሩ መስለኒ፣ ዝተዛረቦ ዘረባ ሕጂ ናይ ብሓቂ ማለት እዩ፣ ኣብ ላግጺ፣ ኣብ ገለ፣ ኣብ ህልኽ፣ ካብ ኩሉ ነገር ወጺኺ፣ ኣብቲ ናይ ብሓቂ እሞ ንዛረብ ኣነ ንስኽን፣ እንታይ ተሰሚዑኪ ከምኡ ምስ በለ? መን ማለት እዩ ሓፍተይ? ኣይተረድኣንን። ኣየናይ ማለት እዩ? እቲ መራሒ ብርጌድ ዝበልኩኺ፣ እቲ መራሒ ብርጌድ ዝበልኩኺ። እቲ መራሒ ብርጌድ ወፂኡ፣ ኣነሲ ኣምሓርኛ ቋንቋና እዩ፣ ንሕና ጸሊእናኩም ኣይንፈልጥን ኢና፣ ተጋዳላይ እየ ነይረ። ግንሲ ነምሓሩሲ ፈጺምና ጸሊእናኩም ኣይንፈልጥን ኢና ኢሉ ዝተዛረበ ምስ ሰማዕኽዮ፣ ከም ዕባይ ቤት ምሶራ መጠን፣ ኦኬ፣ ማይ ሳሕል ከም ዝሰተኺ መጠን ማለት እዩ። ሕጂ እንታይ ተሰሚዑኪ? ንድሕሪት ተመሊስክስ ዋላ ንእሽተይ ነይርኪ ክትኮኒ ትኽእሊ ገለ። ኦኬ፣ እንታይ ተሰሚዑኪ ከምኡ ምስ በለ? ብዛዕባ እዚ ሙፍቲ ዝበሃል ሰብኣይ ድዩ ማለት ንሱ ድዩ ዋላ ካልእ ኣሎ? እዋ፣ ኖ፣ ኣነ ኖ፣ ኖ፣ ኖ። ናይ ሙፍቲ ግደፍዮ። ሙፍቲ፣ ጽንሒ ነግረኪ፣ ጽናሕ ጆን ግደፋ ደሓን። ሙፍቲ፣ እዚ ሙፍቲ ዝተዛረቦ ኢሳያስ ድበሎ እንድዩ ኣብጺሕልና፣ እሱ ደሓን ጸገም የብሉን። ናይ ሙፍቲ ዝተዛረቦ ናይ ኢሳያስ እዩ፣ ልኡኽ ኢሳያስ እዩ። ብመንገዲ ኣብይ ገይሩ ብኢሳያስ ፈትኖም ተባሂሉ እዩ ተላኢኹ ክነግረኪ። እስኺ ግን ሕጂ ካብ ህልኽ ወጺና፣ ኦኬ፣ ኣነ ንስኽን ካብ ህልኽ ወጺና፣ ኣነ ኤርትራዊት እየ፣ እስኺ ኤርትራዊት ኢኺ። ኦኬ፣ ማለት ዋላ ሓንቲ ደብል ነገርሲ የብልናን። ክልቴና ከዓ ብዛዕባ ኤርትራ ንሓስብ። እንድሕር ክንተሃላለኽ ደይደለና ወይ ክንሕሱ ተዘይደሊና፣ ክልቴና ብኤርትራውነትና ንሕበን፣ ብዛዕባ ኤርትራ ከዓ ንሓስብ። ናይ ብሓቂ ማለት እዩ። ተረዲእኽኒ? ኣብ ሓደ ሃገር ከዓ ሓደ ደጋፋይ፣ ሓደ ተቃዋማይ ክህሉ ከዓ ባህርያዊ እዩ። ምክንያቱ ተቃዋማይ ዘይብላ ሃገር ሃገር ኣይኮነትን፣ ደጋፋይ ዘይብላ ሃገር ከዓ ከምኡ ማለት እዩ። ተረዲእካኒ? ሕጂ እዚ ብዛዕባ እዚ መራሕ ብርጌድ ወፂኡ፣ መራሕ ብርጌድ እዩ ነይሩ ኢሎም፣ ኣነ እኳ ኣይፈልጥን እየ። ኣብ ሰላማዊ ሰልፊ ኣሜሪካ ዝነበረሉ ወፂኡ፣ ኣነሲ ብኣምሓርኛ እየ ዝዛረብ፣ ኢትዮጵያ ኣይነበርኩን፣ ተጋዳላይ እየ፣ ንዓኹም ግን ኢሉ፣ ኣስተውዕሊ ሕጂ፣ ንዓኹም ነምሓሩ ግን ፀሊእናኩም ኣይንፈልጥን ኢና ኢሉ። ተጋዳላይ ህዝባዊ ግንባር እዩ እዚ ሕጂ ዝብሎ ዘለኹ። ኤርትራዊ ድዩ? ያ፣ ያ፣ ኤርትራዊ ኮይኑ ሲ ባንዴራ፣ ደሓን፣ እታ ባንዴራ ምሓዝ እንተኮይና እታ ኤርትራዊ ዘብለካ፣ ኦኬ፣ ባንዴራ ኤርትራ ስለ ዝሓዘ ኢና ኤርትራዊ ንብሎ ዘለና። እስኺ ዊንታ፣ ሰብ ኣይተደናግሪ። እቲ ሊንክ ክሰደልኪ እንድሕር ደሊኽዮ። ክሰደልኪ፣ ሰሚዕኽዮ፣ ኣይሰማዕኹን ኣይትበሊ። ኣነ ነቲ ሰብኣይ ዝቐነየ ኣነ ፈሊጠ፣ ናይዚ ሕጂ ግን ሕጂ መጀመርያ ይሰምዓ ኣለኹ ንሓፍተይ ትዛረብ ኣላ። Anyway። ኦኬ፣ ሓራይ ደሓን ኣይሰምዐቶን ክትከውን ትኽእል፣ ጸገም የብሉን ደሓን። ግን ኦኬ ደሓን፣ ዋላ ናይቲ ሰብኣይ ዝተዛረቡ ሕጂ፣ ኢማጂን ማለት ብሓቂ ንዛረብ ሕጂ ዊንታ፣ ኢሳያስ ጽባሕ ንግሆ ክኸይድ እዩ፣ ጋሕ ክብል እዩ። ተረዲእኽኒ? ንሱ ይኮነን ጀጋኑ ኣሕዋትና ከማን ቀቢርና፣ ስድራ ቤትና ከማን ቀቢርናዮም ኢና ኣብ ሳሕል። ተረዲእኽኒ ኣለኺ? ሓቂ ንምዝራብ ኢሳያስ ንዓኻ ኣይፈልጠክን እዩ፣ ንማንም ደጋፋይ ኣይፈልጥን እዩ። ኢሳያስ ዝፈልጥ ነታ ናቱ ወንበር፣ ነታ ናቱ ስልጣን ጥራሕ እዩ። እዚኣ ኣሚንኪ እንድሕር ደኣ ኣነ ንስኽን ክንረዳዳእ ትደልዪ ኮንኪ፣ ኣነ ምሳኺ ክዛረብ ይኽእል እየ። ኦኬ? ግን ካብ ምትህልላኽ ጁንታ ዶ፣ ውዒጊን ዶ፣ ገለመለ ዶ፣ ገለ ውዒጊን ኣብ ዓዶም ካልእ ቅያ እዮም ዝሰርሑ ዘለዉ። ኣነ ንስኽን ኢና ተሰዲድና ዘለና። ኣነ ንስኽን ኢና ለመንቲ ኮይንና ዘለና። እዚ ኩሉ መከራ ርኢና መጺና ኣይሓለፈናን። ስድራ ቤትኪ ሓፍተይ፣ እሞ ያ። መጀመርያ ክሓተኪ ይቕሬታ፣ መን ነይሩ ናብቲ ሽምኪ? ሄርሚለይ። ሄርሚ። ሄርሚ ትብለክላ። ሄርሚ፣ ኦኬ፣ ሓፍተይ፣ ኦኬ፣ ኦኬ። እንታይ ክብለኪ ደልየ ሕጂ ኣብዚ፣ ንተጋሩ ስኒ ንስኺ ብጣዕሚ ከም ዝሰርሑ ገለ ኢልኪ more support ትገብርዮም ኣለኺ፣ right? እወ፣ እወ፣ እወ። ግደፋ ጆን፣ ደሓን ትዛረብ፣ ኣወዳእያ። እወ፣ ክሳብ እወ። ትማሊ እቲኣ ዝነበረት ናይ ህዝቢ ኤርትራ ቅድሚ ኣዋርሓት እንታይ ኣጋጢሙና ኣብ ልዕሊ ህዝቢ ኤርትራ? ተሰሚዑኪ ዶ እቲ ንሳቶም ሚሳይል ክሰዱ ከለዉ፣ ሓዊ ክሰዱ ከለዉ ኣብ ልዕሊ ህዝቢ ኤርትራስ እንታይ ተሰሚዑኪ ሓፍተይ? እዚኣ እስከ መልስለይ። ነዚኦም ትዛረብዮም ዘለኺ። ብጣዕሚ ጽንሒ ነግረኪ። ጽቡቕቲ ሕቶ እንዲኺ ትሓትኒ ዘለኺ። እዞም ህግደፋውያን ትሓትዋ ሕቶ እንድያ እዚኣ። ጽቡቕ ኣለኺ። ምኽንያቱ ኣነ ሚሳይል ኣይኮነን እምኒ ከማን ክድርበይ ንኤርትራ። ጽንሒ ዊንታ ስምዕኒ። ዊንታ ስምዕኒ እባ እሞ። እቲ ንህዝቢ ንሓስብ ጥራይ፣ እዚኣ ጥራይ መልሲ። ያ ጽንሒ እባ እሞ ኣወድእኒ፣ ብሓቲትክኒ እኮ ክምልሰልኪ እኮ ኣለኒ። ዊንታ ነብሲ ሓቲትክንስ ክምልሰልኪ ኣለኒ። ሓቀይ ምሽ? እንታይ ተሰሚዑኪ ኢልክኒ። ኣነ ይብለኪ ኣለኹ፣ ስድራ ቤተይ፣ ዓደይ ኤርትራ እዩ። ተረዲእኽኒ ኣለኺ? ደመይ ኤርትራ፣ ኩሉ ነገረይ ኤርትራ። ከምዚ ንስኻትኩም ኤርትራ እንዳበልኩም ትዝምርዎ ማለት እዩ። ኣነ ኤርትራዊት እየ፣ ብኤርትራውነተይ ዝሕበን። ንኤርትራ ኣይኮነን ዶ ሚሳይል እምኒ ከማን ክድርበይ ኣይደልን እየ። እመንኒ። ግን እብለኪ ኣለኹ፣ እሱ ናቱ ምኽንያት ኣለዎ። ስለምንታይ እቶም ናትና ሰራዊት ኣብኡ ምስ ኣተዉ፣ ኣብ ዘየድልዮም ኲናት ምስ ተጠበሱ፣ ንሳቶም ከኣ ነቲ ስራሕ እቲ ሰሪሖሞ። ንዝኾነ ነገር እኮ ጠንቂ ኣለዎ። ንሳዕቤን ጥራሕ ኣይኮንካን ትዛረብ። መጀመርታ ኣብ ጠንቂ ኢኻ ትዛረብ። ተረዲእኽኒ ኣለኺ? ሰራዊትና ካብ መጀመርትኡ ክጅመር ከሎ እንታይ ክገብር ንትግራይ ኣትዩ? እንታይ መስልኪ፣ መጀመርያ እዚ ጅግና ሰራዊት ኤርትራ፣ እዚ ብሌን ዓይንና፣ እዚ ጎይተት ኩሎም ዝኾነ ሰራዊትና፣ መድሕን ሃገሩን መድሕን ህዝቡን ንኽጠርር ንኽዘርፍ ዘይኮነትን ነቲ ተጋሩ ጠሪሮሞ ዝነበረት መሬት ባድመና ዘውሓሰን ነቲኦም ኣብ መዓስከራት ዝነበሩ ኤርትራውያን ክቕተሉ ክርሸኑ ተዳልዮም ዝነበሩ ዘድሓነ ጅግና ሰራዊትና እዩ። ኣድሒንዎም ዶ? ጽናሕ ጆን፣ ጆን፣ ሓንሳብ፣ ሓንሳብ ጆን፣ ሓንሳብ ጆን፣ ሓንሳብ። ኣሕዋትና ኣለዉ እኮ፣ ስድራና ኣለዉ እኮ፣ ኩሉ። ኣድሒንዎም ዶ እሞ? ኣድሒንዎም ዶ? ኣድሒንዎም ዶ ንዓኣቶም ዋላ ወሲድዎም? ስምዓኒ እንዶ፣ ቅድሚ ምድሓኖም ከማን ክንደይ ኣቐዲሞም፣ ሰራዊት ናይ ምልሻ ትግራይ ድዩ ሰራዊቶም ኩሎም ክንደይ ኣሕዋትና ቀቲሎም፣ ክንደይ ኣሕዋትና ዓሚፆም፣ ግፍዒ ክሪሚናል ስራሕ ሰሪሖም እዮም። ነዚ ነገር እዚ ግን መቐፀልታ ናቱ ዝገበሩ ግን ሰራዊት ኤርትራ ኣድሒንዎም ንኣሕዋቱ ንስድርኡ። ንዒ ዊንታ ሓፍተይ፣ ሕጂ ሓንቲ ሕቶ ክሓተኪ፣ ሓንቲ ሕቶ ክሓተኪ፣ ሓንቲ ሕቶ። ያ ግደ ክትሕምና እያ፣ ቆለል ኣይተብልና፣ እዚኣ ስኢላ ጸለልቲ እያ። ደሓን፣ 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 ደሓን ግደፋ፣ ደሓን፣ ደሓን ግደፋ፣ ምስኪነይቲ። መጀመርያ ብገዛና ብቤትና ክንጅምር ኣለና። ኦኬ? ድሕሪ ንስኺ ኤርትራዊት እየ ትብሊ ኣለኺ። ኤርትራዊትን ፈረቓን። ፈረቓን ልዕሊ ኤርትራዊት እሞ ክትኮኒ ትኽእልን ኢኺ። ኤርትራዊትን ፈረቓን እስኺ ምናልባት ሸውዓተ ትፈቕዲ ትኾኒ፣ ኣነ 77 ወለዶይ እየ ኤርትራዊት። ብዛዕባ ንሱ ኣይትጠራጠር። ሕጂ ግደፍዮ። ሓቂ ዶ ተዛረበ፣ ኤርትራዊ ተኮይንካ ኤርትራዊ ተኮይንካ ኣይትበል። ኤርትራዊ ተዘይከውን ነይረ እሞ ብጉዳይ ኤርትራ ተዛረብኩ ነይረ ምሳኺ። ኣይምልከተንን። ኤርትራዊ ብገዝኡ እዩ ዝጅምር ሓፍተይ። ብገዝኡ እዩ ዝጅምር። ብዛዕባ ገዛይ እኮ እየ ጽንሒ እስከ ግደይ፣ ጽንሒ እስከ ግደይ ክሓታ። ስምዒ እስከ ዊንታ፣ ዊንታ፣ እቶም ሰራዊት ኤርትራ መን እዩ ቃንዛ ህዝብኻ ደይተሰማዓካ ገዲፍካስ ናይቶም ኣቐንዘውትኻ ጎዳእትኻ ምክልኻል ክትገብር? በለ ክነግረኪ ዊንታ፣ ጽንሒ እሞ ዊንታ ስምዕኒ እሞኒ፣ ዊንታ፣ ዊንታ ስምዕኒ እሞ ፕሊስ። ንኣብነት ሰራዊት ኤርትራ ናብ ትግራይ ምስ ኣተወ 20,000 እንታይ ክገብር ካብቶም ተቃወምቲ 20,000 ዝኾኑ ሰባት ገፊፉ ወሲድዎም። ጆን፣ ጆን፣ ጆን። እንታይ ድዮም ክገብርዎም ቀንዮም? እንታይ ድዮም እዚ ኩሉ ቪድዮታት ዝሰድዎ ዝቐነዩ? ሰራዊት ኤርትራ ንምንታይ ኣትዩ ናብ ትግራይ? ኣብዚኣ ክነግረኩም ሓደ ነገር። እዚ ቪድዮ ክስደድ ዝቐነየ ዝሓለፈ ኣዋርሕ ክነግረኩም። ንምንታይ ቪድዮ? ንኤርትራውያን ኣሕዋትና እንዳቐተሉ ምልሻ ትግራይ ከም ንሶም ዝተቐትሉ ገይሮም በቶም ኣሕዋትና ስደተኛታት እዮም ሰሪሖም። ጋሕ በሉ። ካብ ህዝቢ ትግራይ በልጹ ድዮም ኣሕዋትኪ? ጋሕ በሉ። ደሞም ደም ከልቢ ይኹን። ስምዓኒ ጆን ብላክ፣ ንስኻ ስኒ ከመይ ጌርካ እሞ ብዛዕባ ኤርትራ እሞ ኣቋርጽዎ ምዝራብ። ኣንቲ ግደፍና እንዶ፣ ብዛዕባ ኤርትራ ሓስበ የለኹን ኣነ፣ ብዛዕባ ህዝቢ ኣነ ዝብለኪ ዘለኹ ተጋሩ ኣብ ዓዶም ዘይከበሩ እንዳተቐተሉ ሲ ኤርትራውያን ስደተኛታት ኣብ ትግራይ ከመይ ገይሮም ክኸብሩ ድልኪ ትጽበይ ንስኺ? መልስለይ። ጆን፣ ስማዕ፣ ስማዕ፣ ስማዕ። ትማሊ ንሰላም ክግስግስ ከሎ ኤርትራዊ መን እዩ ረቢሹ? ኣበይ ዘሎ ሰላም እዩ? ኣበይ ዘሎ ሰላም? ዝገስገሱ ኣብዚ ከስማዓካ እየ። ንዓኻን እቶም ምሳኻ ዘለዉ ትግራይ ዘጣቕዑልካ ክሰምዕዎ ኣለዎም እዚ። በለ ክነግረካ ኣነ፣ እቶም ኣብ ትግራይ ዘለዉ ስደተኛታት መጀመርያ ህዝቢ ትግራይ ዘይጠዓሞ ነቶም ስደተኛታት ክጥዕም ኣይክእልን እዩ። ካልኣይ እንታይ ኮይኖም ከይዶም ካብታ ጽንሒ እሞ ግደይ ሓንሳብ፣ ግደይ ሓንሳብ፣ ሓንሳብ ጽንሒ፣ ጽንሒ ግደይ። ካብታ ሰላም ዘለዋ ኤርትራ፣ ካብታ ግደይ ሰምዕኒ ኣለኺ ዶ? ሓንሳብ። ኖ፣ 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 ኖ። እንታይ ክገብሩ ኮይኖም? ስምዒ፣ ስምዒ፣ ስምዒ። ክሕተተኒ ግደይ። ኖ፣ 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 ስምዒ፣ ስምዒ። እስኺ ክሰምዒ እዩ ዘለኪ። ምኽንያቱ ክሰምዒ ትኽእልኒ ኢኺ። ኣነ እብለኪ ኣለኹ፣ ሰራዊት ኤርትራ ካብዚ ንላዕሊ ዕድል ይበኪ፣ ከመይ ዲክታተር? ካብዚ ንላዕሊ ዕድል ይበኪ። ሰራዊት ኤርትራ መጀመርያ ስለምንታይ ደባት ኣብ ዘይናቱ መሬት ከይዱ ተዋጊኡ? እዚኣ ሕቶ ክትምልስያ ኣይትኽእልን ኢኺ። ካልኣይ ነገር። የሕዋቱ ከድሕን፣ የሕዋቱ። ኣበይ ዘላ ኣሕዋቱ? ኣብ መዓስከር ዝነበሩ። ኣብ መዓስከር ዳማ ንኢሳያስ ሓለንጊ ናይ ኢሳያስ ፈሪሖም ዶ ኣይኮነን ንትግራይ ኣትዮም? ሃዲሞም ከዮም ከይዶም። ስምዓኒ፣ ኖ፣ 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 ስማዕ ኣብዚ ጆን። ንሕና እኮ ንፈልጥ ኢና እኮ። ኩሉ ነገር ኢንፎርሜሽን ንፈልጥ ኢና። የሕዋትና እስኺ ዝተዳለዉ ኣትዩ ግደይ ምስዚኣ ክትካትዒ ትደልዪ ኣለኺ? ሰራዊት ኤርትራ ህዝቡ ግደይ። ኣድሒኑ፣ ናቱ ዜጋ ኣድሒኑ። ነዚ እንድሕር ክሒድኩሞ፣ ጽባሕ ክትወጊሓ፣ ክትሓፍሩ ኢኹም። ቪድዮታትኩም ኣቲ በይ፣ ስምዒ፣ ስምዒ። ጽን ኢልኪ በሊ ስምዕያ። ሓንሳብ ስቕ ኣብላ፣ ብሓንሳብ፣ ሓንሳብ ስቕ ኣብላ። ኣነ ሰማዕትና። ተዛረቢ። ኦኬ፣ ትሰምዐኒ ኣለኻ ምሽ? ኦኬ፣ ጽቡቕ። ሕጂ እንታይ መሲልካ? ሓደ፣ እቲ ሰራዊት ኤርትራ ሲ ንትግራይ ሲ ነቶም ህዝቢ እዩ ከድሕን ከይዱ ክትብልኒ ተኾንኪ፣ እዚ ጓል 4 ዓመት ጓለይ ደይትዛረቦ ዘረባ ኢኻ ትዛረቢ ዘለኻ። ምኽንያቱ እቲ ህዝቢ ኤርትራ ኣብቲ ትግራይ ደሎ እኮ ካብ ኤርትራ፣ ካብ ሰራዊት፣ ካብቲ ሰራዊት ትብልዮ ዘለኺ፣ ካብኡ ሃዲሙ ብእኡ ብጥይት እንዳተሳሓተ ዝሞተ ሞይቱ፣ ዝተወግአ ተወጊኡ እኮ እዩ ንትግራይ ኣትዩ። እንታይ ክገብር ደኣ ናብኡ ከይድዎ? ሓንቲ እዚኣ ተረዲእኻኒ ኣለኺ? እሳቶም ንኤርትራ ስለ ዘይደለዩ፣ ስለ ዘይጠዓሞም እኮ እዮም ንትግራይ ኣትዮም። እንታይ ክገብር ደድሕሪኦም ከይዱ? ሓንቲ እዚኣ። ካልኣይ ነገር ከኣ፣ እንድሕር ደኣ ክስታይ ካብ ሰራዊት ኤርትራ እንድሕር ናይ ብሓቂ ነቶም ናትና፣ ነቶም ስደተኛታት ከድሕን እንድሕር ደኣ ኮይኑ፣ ተረዲእኽኒ ኣለኺ? ዶክተር ኣብይ እዩ። ምኽንያቱ ዶክተር ኣብይ ናይ ኢትዮጵያ ፕራይም ሚኒስተር ስለ ዝኾነ፣ እቲ ዶክተር ኣብይ ንሱ እዩ ከድሕኖም ደኣ ዝግብኦ እምበር፣ ሰራዊት ኤርትራ ዶብ ሰጊሩ ኣትዩ ዋላ ሓንቲ ከድሕን ኣይግብኦን እዩ። መሬቱ ኣይኮነን። ስምዒ፣ ስምዒ፣ ሓንሳብ። እሞ ሕጂ እዚ ሰራዊት ትብልዮ ዘለኻ ኣትዩ ደሎ እኮ ዋላ ሓደ ድወፀ ካብኡ የለን እኮ። ኩሉ ሞይቱ እኮ። እንታይ ኢና ክንከውን ሕጂ ኣነ? ክነግረኪ ዶ? ጽንሒ ግደይ፣ ክትደኽሚ ኢኺ ግደይ። ዊንታና፣ ሓንቲ ነገር ክነግረኪ እየ። ልክዕ ማለት እዩ። ካብ ስምዒት ወፃኢ ገለገለ ኣብቲ ሪያሊቲ፣ ኣብቲ ባይታ። መጀመርያ ናይ ብሓቂ ብህዝቢ ክትሓዝኒ ወይ ከዓ ዝስምዓኪ ተተኾን ነይሩ፣ እቲ ኤርትራዊ ዓዱ ገዲፉ ንማዓይኒ ሽመልባ ኣብ መዓስከር ይነብር ነይሩ። ኢሳያስ መጥቃዕቲ ኣብ ልዕሊ ህዝቢ ትግራይ ምስ ፈጸመ ከዓ ምስ ኣቢ ኮይኑ 20,000 ኤርትራውያን ካብ ሽመልባን መቐለን ካብቲ ከባቢ መዓይንን 20,000፣ 10,000 ኣብ በዓል ቢንቢና ሻምብቆ ጉልኩ ኣብኡ እትይዎም ኣሎ። እቶም 20,000 ከዓ ካብ በዓል ጨዓሎ እዚ ናይ ከባቢ ኣኮለ ጉዛይ እትይዎም ኣሎ። ካብኣቶም ከዓ ልዕሊ 240 ሰባት ተቐቲሎም ኣለዉ ኣብ ጋህሲ። እንድሕር ከድሕኑ ንኤርትራውያን ከይዶም ትብልኒ ኣለኺ እንተኾንኪ እዚ ክሳይ ግደፍዮ። እዚ ብርትዓዊ ብጭቡጥ እየ ዝብላኪ ዘሎ። ካልእ እንታይ እየ ሓንቲ ነገር ክነግረኪ። ቀዲሞም እንድዮም ጨውዮሞም። ስማዕ እንዶ ጆን፣ ቀዲሞም እኮ እዮም ጨውዮሞም ጸኒሖም። ኣብቲ ክፍክሩ ከለዉ እቶም ናይ ወይ ኣነ ወያነ ትዕድለይ፣ ኣንታ ሎማዓንቲ መርዚ ይሕዘኒ። ኣጋሊጾም ጸኒሖም። ደሓን ክስታይ በላ፣ ኣነ ክወርደልካ ጆን፣ ኣነ ክወርደልካ። ደሓን ክስታይ በላ ነዚኣ ሓፍትና። ጆን። ንህዝብን ኤርትራን ኤርትራውነትን። ኣቲ እታ ኤርትራ ከይስምዕኒ፣ እታ ኤርትራ ከተወቀጥ እያ ማዘፋከር። ኤርትራ ትበሃል የላን። ብዛዕባ ኤርትራ ሓስብን እየ ክነግረኪ። ወላ እቲ ኢሳያስ ትብልዮ ዘለኺ ምስኡ እስኽን ካልኽን ተጓሒፍኩም ኣብ ጓሓፍ ትፃወቱ ኢኹም። ኤርትራ ድሕር ደኣ ዘለኽያ ተወቀጥላ። ሓንቲ ዕድል ሃበኒ፣ ሓንቲ ዕድል ሃበኒ፣ ሓንቲ ዕድል ሃበኒ። ኣሕዋትና ደም ዝፈሰሰ ኣብ ልዕሊ ተጋሩ ብዕፅፊ ክንምልሶ ኢና። ብዕፅፊ፣ ብዕፅፊ። ኣበይ ኮንካ ክትመልስዮ? ኣበይ ኮንካ ኣበይ ኮንካ ክትምልስዮ? ኣብ ዘለኽዮ ዓዲ? ንስኻትኩም ሕልና ተዝህልወኩም ነይሩ፣ ትማሊ ተወሺቡ ዝነበረ ህዝቢ ኤሪትራ ብዕፁ። እስኺ ክነግረኪ፣ እስኺ ስምዒ፣ ስምዒ፣ ዊንታ፣ ዊንታ፣ እስኺ ስምዒ እንዶ ክነግረኪ። ዋ፣ ስምዕና እባ በጃኺ፣ ስምዕና። ናይ ትግራይ መላወቲ፣ ኖ፣ ንሳና ኣይትገጥሙን ኢኹም። ንሕና ደቂ ጎይተትኩም ኢና ጆን። ደቂ ጎይተትኩም ኢና፣ ክትፈልጦ ኣለካ። ንስኻን እቲኣ ወላ ጊደይ ትበሃል ዘላ ክነግራ ይደሊ ኣነ። ተጋዳላይ ዝበሃል ነገር የለን። ስምዒ፣ ስምዒ፣ እስኺ ክነግረኪ፣ እስኺ ብኣፍኪ፣ ስምዕቲ፣ ስምዒ ክነግረኪ፣ እስኺ ብማዓኮርኪ ተጎምቢሕኪ ተረዊ፣ ብዛዕባ ሴክስ ተዛረቢ፣ ብዛዕባ ሽርሙጥና ምንዝርና ተዛረቢ፣ ብዛዕባ ኤርትራ እስኺ ኮንክን ኣቦኺ ኮነን እታ ሰንኪላ ዘላ ኣዴኺ ከማን ክትዛረብ ዓቕምን ብቕዓትን የብላን። ጓልታ ኣገው፣ ጎውን ጎው፣ ኪዲ፣ ጸማም። ጸማም ንዓዲና ሓላ። ጸማም፣ ጸማም፣ ኩሉ ግዜ ጸማም እዩ። ከምዚ ከማን ዕድል ይብናኪ። ዋላ ሓንቲ ለውጢ የብላን እዚኣ ኣይትቕየርን እያ። ተረዲእኪ ኣሎ? ትኸይድ ገፍና እስከ። ባ። ኣበዲያ ዘላ ኣበጃ። ስኢላ ዘይትርዳእ መሊሳ ዕድል ተሃብናያሲ፣ ክስታይ ክትኮን ትደሊ ነው። ንዒ፣ ንዒ። ንዕንዶ? ኣይበክን እየ ዋ። ግዳ ሕጂ ብሎክ ኣይገብረኪ። ብሎክ ኣይገብረኪ። ሰላም ሃብኒ ሕጂ። ሰላም። በዓል እዚኣ ሪኣ ኣላ ገፀን ትከወል እፍሊ ሓራሚዞ ዝኾና ገለ ንኸይድ እስከ ሚካኤለ። መርሓባ፣ ሰላም ድዩ ጆን፣ ኣብ ቦስታ ድዩ? ተጸሊላ እንዲያ ደውል እያ። ኣነ ሕጂ ድቃስ ኢና ታድያ። ላይፍ ኣትያ። ጀምራ ከምዚ ክትብል ዝሓድር እያ። ንኸይድ እስከ። ንኸይድ። መርሓባ፣ ሰላም ድዩ? ካብ ላዕሊ ክሳብ ታሕቲ ሰላም ክብሎም እደሊ ነዞም ኣብዚ መደብ ዘለዉ። ነዛ ሓፍትና እዚኣ፣ ሓሳብ ክትህባ ኢላ እታ ጽናት ከመስግና ደሊ ማለት እዩ። ተረዲኻ? ሰማዕኒ ኣለኻ ዲኻ? እወ፣ እወ። ከመስግና ደሊ። ግን ሓንቲ ጆን እንታይ ክብለካ ደሊ? ሓሳብ ዝህቡን ሓሳብ ዝቕበሉን ሰባት እንተተዘራረቡ ጽቡቕ ነይሩ። ንምንታይ? ፕሮግራም ይሰልቹ ኣሎ ክብለካ ከለኹ ሕጂ በዓል እዚኣ ዋላ ሓንቲ ርእሲ ይብላን። እዚኣ በጥ ኢላ ትብላዕ ከም ፍርናሽ በሊዓ ትድቅስ ተደይኮይና ዋላ ሓንቲ ፍልጠት እውን የብላን። ተረዲኻኒ? ብዛዕባ ዝኾነ ነገር ደሓማ ኣይኮናን። እቲ ህዝብስ እንታይ ኮይኑ ንኢትዮጵያ ከይዱ? ኣብ ዓዲ ኮይኖም ሰጒጎሞስ ንኢትዮጵያ ከይዶም ከድሕንዎ ኢላ ትዛረብ። እንታይ ክገብሩ እዮም ንኢትዮጵያ ከይዶም ንትግራይ ከይዶም ከድሕንዎ? ገርም እኮ እዩ። ኣብ ዓዶም ከሎ ክሰግር ከሎ ብኽንደይ ጠያይትን ብኽንደይ ባህረምትን ብኽንደይ መግረፍትን ኣምሊጠ ኢሉ ከይዱ ኣብኡ ከይዶም እግሩ እግሩ ከይዶም ክኹትክትዎ ዝኸዱሲ ኣብ ትግራይ ከይዶም ወይ ኣብ ኢትዮጵያ ከይዶም ከድሕንዎ ኢሎም ከይዶም። ገርም። በዓል እዚኣ ሓሳብ የብለን፣ ብሱል ሓሳብ የብለን፣ ብሱል ርእሲ የብለን። በዓል እዚኣ ከምቲ ደለኽዮ ስእልኪ ጥራይ ብልዕ ኢኻ ትብላ። ዋላ ሓንቲ ካልእ ኣይትብለን ኢኻ። ሓሳብ የብለን፣ ሓሳብ ኣይህባ፣ ሓሳብ ኣይቅበላን እየን። ከምዚኦም ዓይነት ሰባት ኣብዚ ፕሮግራምካ እንተ ደይተእትኾም ኣነ ዝሓሸ ኮይኑ ይርድኣኒ። ሓሳብ ዝህብ ሰብን ሓሳብ ዝቕበልን እቲኻ ክተዘራርብ ግን ብቕዓት ዘለዎ ሰብ ተኾይኑ ከረድኣካን ከተረድኦ ትኽእል ሰብ ግን እቲ ዝበለጸ ኮይኑ ንዓይ ይርድኣኒ። ሶሪ ግን ኣይትሓዘለይ ኣነ ከምኡ ምባለይ ማለት እዩ። ኖ ጸገም የለን። ኣነ ሓንቲ ሕቶ ክሓተካ እየ፣ ሚካኤለ። ብፍላይ እዚ ሕጂ ንሪኦ ዘለና ኣብ እዚ መራሒ በርጌድ ዝነበረ፣ ወዲ ሓማሴን እዩ። ሰሚዐ፣ ሰሚዐ ሰብኣይ። እወ፣ ወዲ ሓማሴን እዩ፣ ካብ ዝገርመካ። ሰሚዐ። ወዲ ሓማሴን እዩ። ጽቡቕ። ሕጂ ጽን ኢልካ ስምዓኒ፣ ጽን ኢልካ ስምዓኒ፣ ሕቶ ክሓተካ እየ፣ ዘድልየካ ትምልሶ፣ ዘየድልየካ ትጉሕፎ። ኣነ፣ ዕላማ ናይ ህዝባዊ ግንባር እንድሕር ደኣ ርኢናዮ፣ ብኣንነትን ትምክሕትን ተባዕጠ ሓንጎል ጥራሕ እዩ ንህዝቢ ኤርትራ ከዓ ኣውዲቑ ይሓስዎ። መርሃዊ ኣብ መስመር ፅንሓኒ፣ መርሃዊ ድሕን ትዘለኺ። ሕጂ እቲ ህዝቢ ሓማሴን እንድሕር ደኣ ርእየዮ ርእሲ ናይ ተጋዳላይ ሒዙ እዩ ዝነብር ዘሎ። ዛትስ ዋይ ከዓ ምስ ህዝቢ ኤርትራ ከይሰማማዕ ሓቂ እዩ። ምኽንያቱ ንሕና ሓደ ልቢ ጅግንነት እዚኣ ጥራሕ ሒዙ ዘሎ። ኣብ መጨረሻ ግን እቲ ሓማሴናዊ ዝበሃል ብፍላይ ኣብ ደገ ዘለዉ ናይ ኣምሓራ ፍቕሪ ዝሓዞም እዩ። ምኽንያቱ ንሕና ዋላ ኣብ ሰውራ ከለና ኣይንፀልኦን ኢና ነርና ነምሓሩ ኢሉ ተዛሪቡ እዩ። እቲ ወዲ ሓማሴን መርሓ ብርጌድ ኮይኑ ናፅነት ዝኣተወ። እስኻ ሕጂ ከም ወዲ ሓማሴን እንታይ ይስምዓካ ወይ እንታይ ክትብል ትኽእል? ኣነ ብጠቕላላ ክብል ዝኽእል፣ እቲ ተጋዳላይ ዝበሃል ንሃገሩ ህይወቱ ከይቆጠበ፣ ንህይወቱ እውን ኣብዚ ጽንሓለይ ከየለዩ ተጋዲሉ ወይ ከዓ ብምሉእ ማለት እዩ። ናይ ህዝባዊ ግንባር ድዩ ተጋዳላይ ደልካ ትብሎ ዘለኻ? ንኤርትራ ክብል ንናጽነት ሃገር፣ ናጽነት ኤርትራ ናትካ ድዩ ሚካኤለ ሽሽ ዝብል ዘሎ? ናተይ ኣይኮነን። ንጫፍ ንቃይረካ ንኤርትራ ክብል መርሃዊ ሽሽ ደብሎ ኣሎ። መርሃዊት፣ መርሃዊት ተኽለ ኢልኪ ዘለኺ። ሽሽ ደብላ ኣላ ሓቀይ? ናተይ ኣይኮነን። ኖ፣ እቲ ንዓኻ ከመይ ጽቡቕ ስምዓኪ ኣሎ ዋላ ሽሽ ይብላ ኣሎ? ጽቡቕ ስምዓ ኣሎ። ኦኬ፣ ሌትስ ጎ፣ ሌትስ ጎ፣ በል ቀጽል። ሕጂ እንታይ ክብለካ ደሊ መሲልካ? እቲ ህዝባዊ ግንባር ዝበሃል እቲ ተጋዳላይ፣ ወዲ ሓማሴን ይኹን፣ ወዲ ሰራየ ይኹን፣ ወዲ ካልእ ዞባታት ይኹን፣ ወዲ ሳሕል ይኹን፣ ወይ ከዓ ወዲ ካልኦት ዞባታት ይኹን፣ ንህዝቢ ኤርትራ ኢሉ፣ ንኤርትራ ኢሉ ካብ ጽፍሩ ጸጉሩ፣ ካብ ጽፍሩ እግሩ ስጋዕ ጸጉሩ ርእሱ ተጋዲልላን ኣምጺእዋን እዩ። ምናልባት ኣብቲ መስርሕ ነበረ ወይ ካብቲ ላዕለዎት ሓለፍቲ ዝነበረ ሕማቕ ነይሩ እንታ እንድሕር ኢልካ እቲ ውድብ ደኣ ክትብሎ ክትክእል ኣለካ እምበረ፣ ተጋዲሎም እዮም፣ ሰውዮም እዮም፣ ሰንኪሎምላ እዮም። ዋላ ንስኻ እውን ንባዕልኻ ካብቶም ኣብኡ ዝነበሩ፣ ካብቶም ኣብኡ ዝሰንከሉ ወይ ካብቶም ኣብኡ ተወግኡ፣ ካብኦም ደምለጥካ ዝደሓንካ ዳኻ እምበረ ወይ ታሽሙ ዝኾንካ ኣይኮንካን። ሕጂ ነዚታት ክትብሎ ክንብል እንድሕር ኮይና፣ እቲ ውድብ እንታይ ኣርእስቱ ነይሩ ወይ ከዓ እንታይ ሒዙ ኣትዩ ክትብል ዘለካ እምበረ፣ ነቲ ተጋደለ እውን እኳ ንሕና ንብድሎ ንሕና ተጋዳላይ እኳ ይብለካ ኣለኹን መርሃዊ፣ ይርዳእካ ድዩ ንዓኻ? ዕድሙ ዝወፈ ርእሲ ተጋዳላይ ህዝባዊ ግንባር ሲ፣ ርእሲ ተጋዳላይ ህዝባዊ ግንባር ርእሲ ኢሳያስ እዩ ነይሩ ብለካ ኣለኹ። ወላ ሓንቲ መጻራ ኣይነበሮን። ንኣብነት ክነግረካ ክእል እየ። ተጋዳላይ ህዝባዊ ግንባር ተሰዋእ ተልካዮ ይስዋእ። ታንክ ቃጽል ተልካዮ የቃጽል። ንጆን ብላክ ረሽን ተልካዮ ይርሽን። ንሓላፊኻ ንቐፍ ተልካዮ ግን ኣብ ስሩ ይሸይን። እዚ ብለካ ኣለኹ ኣነ። እዚኣ ካብ ፈለማ ሒዞማ ዝመፁ ጉዳይ እያ። ክትቅፃዕ ትኾንካ እውን እኳ ተቐፃዕ እሞ ምስ ተቐፃዕኻ ተሓትት መቕፅዒኻ ዝብል ኣርእስቲ ሒዝካ ዝመፀት እኳ እያ። እዚ እኳ ነርና ኢና ዋላ ኣብዚ ውትድርና እኳ ንሪኦ ንሰምዓና እየን እዩ። ሕጂ ግን ነቲ ተጋደለ ነቲ ብደይ ተጎላብነት ተጋዲሉ ዝኣተወ ግን ከም በዓል እዛ ሓደ ክልተ ርሙሳት ዝኾኑ ነቲ ቃልሲ ኣሕና ምስ ኣምሓራ ፅልኢ ነበርናን ባንዴራ ናይ ኣምሓራ ሒዝካ ምስዕሳዕ ምስ ኣምሓሩ ንሕና ኣሕዋት ኢና ክትብል ከለኻ እኳ እዚ ትማል ተዛረበ ሰብ እዚ ሚኒስትር ጉዳያት ወፃኢ እኳ እሱ ይኮነ ተዛሪቡ። ኢሳያስ እኳ ትማል ተገቲሩ ተዛሪብዎ እዩ። ተረዲኻኒ? የላማምዱኻ ኣለዉ። ኢሳያስ እኳ ኢትዮጵያን ኤርትራን ክልተ ሃገር ኢሉ ደይኣምን ነዚ ደይብል ነዚ ደይኣምን እኳ ኢልካ እዩ። ካብዚ ላዕሊ ሕቶን መልስን እኳ የለን። ኢሳያስ ስርሑ ይሰርሕ ኣሎ። እቲ ህዝቢ እንታይ ክገብር ኣለዎ? ኣብኡ ዳይና ክንኣምን ዘለና ጸቒጥና እምበረይ፣ እዚ ሕጂ ዋላ ጆን ትብሎ ዘለኻ ዋላ ሓንቲ ከጠራንፈና ዝኽእል እዩ። ንህዝቢ ኤርትራ ተጠርኒፉ ከስርሓና ዝኽእል ጉዳይ እንተሰራሕና ዝሓሸ ኮይኑ ንዓይ ዝርዳእ። ኣነ ብዛዕባ ህዝቢ ኤርትራ፣ I don't care። ብዛዕባ ሃገር ኤርትራ ዝበሃል ኣነ ኣይሓስብን እየ። ተደልዮም ይጠርነፉ፣ ተደልዮም ከም ደቂ ኣረወት ይፍሓበሉ ጉዳይ ኣይኮነን። እንድሕር ናይ ንሓስብ ኮይና እውን እኳ ብዛዕባ ህዝቢ ኤርትራ ክንሓስብ እንድሕር ኮይና እኳ ህዝቢ ኤርትራ ማለት እኳ ወዲ ሓማሴን፣ ወዲ ሰራየ፣ ወዲ ኮለግዛይ፣ ወዲ እተን ሽዱሽተ ዞባታት ህዝቢ ኤርትራ እዩ። ብዛዕባ ኤርትራ ይንሕሰብ። ብዛዕባ እቲ ህዝቢ ብዛዕባ ኤርትራ ዝሓስብ ተዝኸውን ነይሩ ወዲ ሓማሴን ምስ ኣምሓራ ከይዱ ተደሚርና ኣይምበለን፣ ባንዴራ ኣይምበልበለን፣ ምስኣቶም ኣይምተዋሰበን፣ ንኻልእ ኤርትራዊ ኣይምሃረመን። እዚኦም ኣንድነት ኢሎም ዝዛረቡ ዘለዉ ካበይ ድዮም? ጆን፣ ሓቂ ንዛረብ። እዚኦም ኣንድነት ኢሎም ዝዛረቡ ዘለዉ፣ እዚ መጽሓፍ ዝጸሓፈ ካበይ ድዩ? እዚ ኣብ በዓል መሽሙ ዘሎ፣ ኣብ በዓል ካናዳ ኮይኑ ዝጸሓፈ መጽሓፍ ዘውፅአ ባንዴራ እንዳተቓጸለት። እዚ ሓደ እሱ ኣሎ፣ እንድዒ ካበይ መፂኡ እሱ ታሪክ ህዝባዊ ግንባር ኣይብሎን እዩ ግን እዚ በዓል እዚ ማስቲካ ካበይ ድዮም? ካብ ሓማሴን ድዮም? ናብ ሓማሴን ጥራይ ከይነጸግዖ ካብ ንኸነብር። ኣንታ ግደፈና ንውልቀ ሰባት፣ ንሓደ ሰባት ውልቀ ሰባት ጸዊዕኻ ደቂ በዓል ዮናስ ማስቲካ ነዚኣቶም ርኢኻ። ስማዕ፣ ስማዕ፣ ጽን ኢልካ ስማዓኒ። መዓት ለኽባጥ ኣሎ። ኣታ ጽን ኢልካ ስማዓኒ። እዚ ቀደም ዘታለልኩምና ይኣኽለና። ቀደም ተላልኩ ይኣኽለና። ኣነ ዝብለካ ዘለኹ ብውልቀ ሰባት ርኢኻ ኣይኮንካን ትገልጾ። ሓፈሻዊ ብቁጽሪ ብኣሃዝ ሚእታዊት ህዝቢ ሓማሴን ብፍላይ ኣብ ደገ ዘሎ ምስ ስርዓት ኢሳያስ ከም ዘሎ ንስኻ ትኣምን ኢኻ። ትማል ትማል ባንዴራ ናቶም ሒዞም ዝኸዱ እሶም፣ ተደሚርና ዝብሉ እሶም፣ እዚ ሕጂ ንሪኦ ዘለና ርእሲ ናይ ህዝባዊ ግንባር፣ ህዝባዊ ግንባር እኮ መተካእታ ዝገደፈ ንህዝቢ ሓማሴን እምበር ንኻልእ ህዝቢ መተካእታ ኣየረከበን። ህዝቢ ሓማሴን ከዓ ሓንቲ ደቂ ሓማሴናዊት ኣደ ክትወልድ ተኾይና በርቂ፣ ሳሕል፣ እምባደንደን እዚኣ እያ ሽም ተውፅኣሉ። ካልእ ዋላ ሓንቲ የለን። ምኽንያቱ እቲ ርእሳ እሱ እዩ። ካልእ ዋላ ሓደ የለን። ሚካኤል ሓቂ ንዛረብ። ናብቲ ሓሲብካ ጎቦ ጎቦ ትኸይድ። ንማስቲካ ኢኻስ ንህዝቢ ሓማሴን ንኻልእ ሕብረተሰብ ምስኡ ጌርካ ከተፀግዖ ደሊኻ? እሞ ብኸምዚ ንኸዶ ዘለኻ ኣካይዳ ኸ ነቲ ህዝቢ ኤርትራ ዝኸውን ከ ክዕውቶ ይኽእል ኢልካ ዶ ትሓስብ? እዚኣ እኮ እየ ክሓተካ ዘለኒ። ሚካኤለ፣ ኣነ ብዛዕባ ህዝቢ ኤርትራ ሰርቫይቭ ንምግባር ይኸይድ የለኹን። ኣነ እቲ ናተይ ዕላማ፣ ኣነ ነቶም መንእሰያት ብፍላይ ከኣ ነቲ ንዓይ ወገነይ ዝብሎ መንእሰይ ጸላኢ መን ምዃኑ ንምፍላጥ እዩ ናተይ ጎስጓስ። ብዛዕባ ህዝቢ ኤርትራ ክትሰርሕ ተደሊኻ ንስኻ ጎ ኦን ስራሕ። ኣነ ብዛዕባ እዛ ሃገር እዚኣ፣ እዛ ድንስቲ ኩሉ ዝሸነላ፣ ኣያታተይን ዓሌተይን ባዕለይ ዝወደቁላ እሞ ክጥቀመላ ዘይከኣልኩ ሃገር፣ ብዛዕባ ዕላማ የብለይ፣ ገለ የብለይ። ተደልያ ኣፍጋኒስታን ትእቶ፣ ተደልያ ንመቐለ ትእቶ፣ ጉዳይ ኣይኮነን ንዓይ። ጉዳይ ኣይኮነን። የቐንየለይ። ንቕድሚት ደኺዳ ሓሳብ ተትኾን ዶና ጽቡቕ ነይሩ። ሚካኤለ፣ እሞ ባዕልኻ ዘይትሰርሓሉ እንታይ ጸገም ኣሎ? ንስኻ ዘይትሰርሓሉ፣ ንስኻ ስርሓሉ። ኣነ ግን ኣም ታየር፣ ደኺመ። ብዛዕባ ሃገር ኤርትራ ክዝብል ዓሌተይ ሙሉ ጸኒቶም ዘኽቲመ ተሪፈ። ብዛዕባ እዛ ሃገር እዚኣ ጉዳይ ኣይኮነን። ዋላ ባሕሪ ትእቶ። ዕድሜኻ ምሉእ እውን ጎይኻላ እኳ ኢኻ ጆን። ዕድሜኻ ምሉእ ትጎይኻላ። እንታይ እሞ ረኺበላ? እንታይ ረኺበላ? ምሳኻ ዝነበሩ እውን ከምቲኦም ጠሊሞሞም ዘለዉ ትጠልሞም ኣለኻ ማለት እዩ። ደሓን ብዝኾነ፣ ቴንክ ዩ ሚካኤለ። ደሓን ንስኻትኩም ሃገራውያን ብሃገር ስርሑ። የቐንየለይ ከዓ። የቐንየለይ። እንታይ ትደውሉለይ እንዶ ተኾንኩም ኢኹም ንስኻትኩም ምድዋል እኮ በዚሕኩም። ኣይትደውሉለይ በጃኹም ኢለኩም፣ ባዕለይ ክድውለልኩም እየ። ክርኡና ዲኹም ደሊኹም ዋላ እንታይ ድዩ? ኣበይ ኣላ እዛ ጓል ይድውለላ ነይረ ዝሃደመት መርሃዊት ተኽለ። ንዕስከ። ኣይትደውሉለይ በጃኹም ፕሊስ፣ ክተውድቑኒ ድለዩ። ኣታ ክተውድቑኒ እንዶ ኣይትፈትኑ። እቶም ትድውሉ ዘለኹም ጉሕፈኩም እያ። ንኺድ እስከ መርሃዊት ተኽለ፣ እንታይ ዳ ኮንኩ ገዲፍካ? ንኺድ እስከ እንታይ ርእይቶ ኣለኪ? ሄሎ፣ ሄሎ። ሰላም። ሰላም ጆን። ሰላም እብለኪ ኣለኹ። ንዊንታ ክጸርፋ ተፍቅደለይ? ክትጸርፍያ ደሊኺ? እዎ። በልያ፣ ኣዝንብላ እስኪ ሓጉስኒ፣ ኣዝንብያ። ሎ፣ ናይ ብሓቂ እዚኣ ጋሕማጥ ገለ ትመስልሲ፣ ከመይ ገይራ እያ ሰራዊትና ንህዝብና ከውፅእ ከይዱ ትብልሲ? በየናይ መንገዲ ማለት እዩ? በየናይ መንገዲ ከውፅእ ከይዱ? ሰራዊትክሲ ንምንታይ እዩ ህዝቢ ኣብ ዓዲ ከሎ ዘይሓቆፎ እንታይ ኮይኑ ናብኡ ከይዱ ከውፅኦ በላ? ካብ ኣዲኣ ዝመፀት ጋሕሻር እያ እዚኣ ጓርዛ ደርጊ። ጓርዛ ደርጊ። ደርጊ እያ ኖ? ኣፍልጦ ዝበሃል የብላን። ክሰምዕ ከማን ኣይትኽእልን እያ። ክሰምዕ ከማን ኣይትኽእልን እያ እዚኣ። እንታይ ትብል ኣላ? እንታይ ትዛረብ ኣላ እቲኣ? ቅድሚኣ ትዛረብ ነበረት ሜሮን ድያ ዋላ እንታይ እያ ሽማ? ክትዛረባ ከላሲ ክትሰምዕ ኣይከኣለትን። መጀመርያ ምስማዕ ከኣሊ። ብድሕሪኡ ከዓ መልሲ። እንታይ ትብለኪ ነይራ? ብዛዕባ እንታይ ከ እስኺ ትዛረቢ ነይርኪ? ኣኺልኪ ውዒጊን ዋላ ገለ ክትብሊ። ደርጊ እንዲ ተደሚሩ ተደሚርና ኢልኪ ትዝምሪ ዘለኺ። ኣንቲ ጋሕሻር ጓል ደርጊ በላ፣ ጓል ደርጊ ጓል ዛምላቕ ኮንዶም። ዓባይ ሃምቦፍ ዶ ክንብላ? ኣታ እሱ ደኣ ክውሕዳ ዓባይ ሃምቦፍ ጽቡቕ መሃምቦፍ ዘለወን ከዓ እኮ ኣለዋ። ዘይከምኣ ማለት እዩ እዛ ጋሕሻር። ኦኬ፣ የቐንየልና። ዋላ ፍቕሪ ሒዝካ ኣሎ፣ ምሳ ፍቕሪ ሒዝካ ኣሎ። ብሎክ ዘይትገብራ። ኖ፣ ሕጂስ ብሎክ ቁርተይ ከዓ ፈውሲ ግስም እባ ንዕድል ተሃብናያ። ምኽንያቱ እንታይ ድዩ መሲሉኪ መርሃዊት፣ እዛ ሰብ እዚኣ ውፅዕቲ እያ፣ ኣይትሓዙላ። ምኽንያቱ ሓደ ተመክሮ የብላን፣ ካልኣይ ነገር ኣብቲ ዓራርብ ኣብ ትሕቲ ድፋዕ ተወለደት ሰብ እያ፣ ኣብ ትሕቲ ገረብ ምሽ ኣለኪ። ሕጂ ብዛዕባ ኤርትራ፣ መጻኢ ኤርትራን ገለን የብላን። እቲ ርእሲ ናይ ህዝባዊ ግንባር ጥራሕ ሒዛቶ ትኸይድ ዘላ። ስለዚ እንታይ ከድልያ ኣለዎ መሲሉኪ? ነዚኣ ብሎክ ምግባር ቀሊል እዩ፣ ግን ቁሩብተይ ተረዳእ ነው፣ በብቁሩብተይ ተረዳእ። ሕጂ ብቐዳማይ ላይፍ ወፂ ኾና ክርዳእ ኣይክእልን፣ እዚኣ ጸማም እያ፣ ክርዳእ ኣይክእልን። እዚኣ ጓል ኣምሓራይ ጥራሕ ክትኮን ኣለዋ። ብኣምሓርኛ ጥራሕ ዝርድኦም ህዝብሲ ብትግርኛ እንዲ ሓላፊኦም ተዛሪብዎ። ብትግርኛ ኢሳያስ ኣፈወርቂ ተዛሪብዎስ ከመይ ገይሩ ብኣምሓርኛ ጥራሕ ዝርድኦም ዘሎ? እንታይ ዓይነት ጸማማት ህዝቢ ድዮም እዚኦም? ንሳን ከምኣ ዝበሉን ማለት እዩ። ብኣምሓርኛ ጥራሕ ድዮም ዝሰምዑ? መርሃዊ ደሓን፣ ብዝኾነ ከምኡ ጌርክና ረዳኣ፣ ትርዳኣ እንተኾይና። ናብዚ ናተይ ቀንዲ መምፅያ ምኽንያት ግን እቲ መሃበት ኣለዋ፣ ኖ፣ ፉንቃ ኣለዋ፣ ሕጂ ክትሰምዕ ክትክየፍ ኢላ እያ ትመፅእ እምበር ሓሳብ የብላን፣ ዜሮ እያ። ስለዚ የቐንየለይ። ግደይ እንድያሞ። ዋላ ንስኻ ፍቕሪ ሒዝካ ኣሎ፣ ዋላ ንስኻ ፍቕሪ ሒዝካ ኣሎ፣ መሓዛ። ኦኬ፣ ሓራይ። ቀኒኺ እዩ መስለኒ መርሃዊ፣ ደሓን ኣጆኺ፣ ፍቕሪ ሕዘኒ እኮ ክእል እዩ ከም ሰብ፣ እንታይ ፀገም ኣለዎ ድዩ? ኣነ ወደ ኮለ ጉዛይ ንሓማሴን ክኸይድ ኣይደልን እየ፣ ዘየኽንኸት ኣይለኒ። ኣነ ኸይድ ናብኡ። ዋላ ሓማሴን ዘይኮነት። ከይትኸይድዎ ናባ። ዘይኮነት። ኣበይና? ግደ ብሌን እንድያ፣ ብሌነይቲ እኮ እያ። ጓል ከረን እያ እኮኒ። እዚኣ ንኣዲ ብሌና ክተወዳድራ ኣይትኽእልን እያ። ኔው በላ እዚኣ ዋላ ብሌን እውን ኣይኮነትን። ትውልድኻ ሓይት ትውልድና በላ። እንታይ ድዩ መሲሉኪ እቲ ናይ ሃዘሞ ዕፉን ገለ በሊዑ ዝዓበየ መለኪኖ ኣሱ ደልያ ትኸውን፣ ዘይትፍርዮ ንክትቅይር ደልያ ትኸውን። ኣይትጻብኢ እያ በጃ ኢለኪ። ብዝኾነ ቴንክ ዩ። ንኺድ ግደይ። ኦኬ፣ እሺ። ኣነስ የቐንየለይ መጀመርታ። እንታይ እየ ክብል ደልየ ኣነ መሲልካ ወይ ኣብ ካልእ ኣቲና እምበር፣ መጀመርታ ጆን፣ እዚ ማለት ናይ ብሓቂ ሎማዓንቲ ናይ ብሓቂ ተሰሚዑኒ። ምክንያቱ ተጋዳላይ ህዝባዊ ግንባር ተባሂሉ እሞ ማእከልነት ብርጌድ ዝነበረ፣ ሓላፊ ብርጌድ ዝነበረ፣ ብርጌድ መሪሑ ዝኸይድ ዝነበረ ከምዚ ዓይነት ዘረባ ወፂኡ ክዛረብ ከሎ ይስማዕ ኣለኹ ድዩ ፅቡቕ? ኣለኻ ተስፊት ኣብ መስመር ጽንሓኒ ፕሊስ። ንኺድ ግደይ፣ ድምፂ ሎማዓንቲ ኣየበልክያን። እወ፣ ሕጂ ግደይ እንታይ መሲሉካ ክሓተክ፣ እስኻ እቲ ሓለፍትና ኮይኖም ንዓና እተው ዝብልና ነበሩ ተመሊሶም ደርጊ ጸላኢና ኣይኮነን። እሞ እሱ እኮ እዩ፣ ጽናሕ እባ እሞ እሱ እኮ እየ ክዛረብ ደልየ። ሕጂ እንታይ እየ፣ ሓደ እንታይ መሲልካ፣ እዞም 65,000 ሰማእታትና ንናጽነት ንምምጻእ ዝተኸፈሉ፣ ተረዲእሃኒ? ሕጂ ክሓስቦ ከለኹ በይነ እየ ሎማዓንቲ ክሓስባ ውዒለ እዚኣ። እዚኣቶም ፍርቆም ብግንባሮም ጥራሕ ዘይኮነስ መብዛሕትኦም ብድሕሪኦም ዝተሃረሙ እውን ከይኮኑ ይተርፉን እዮም። በዓል እዚኣቶም እንድሕር ደኣ ነይሮም እቶም ሓለፍቶም፣ ተረዲእሃኒ ኣለኻ? እሞ ኸኣ ፍቕሪ ኣምሓራ ክሳብ ክንድዚ እንድሕር ደኣ ነይርዎም፣ ተረዲእሃኒ ኣለኻ? እዞም ተጋደልትና፣ እዞም ሰማእታትና ንብሎም ዘለና ብጸላኢ ጥራሕ ኣይኮኑን ተሃሪሞም፣ ብድሕሪት እውን ተሃሪሞም ክኾኑ ይኽእሉ እዮም። ተረዲእሃኒ ኣለኻ? ሕጂ እሱ እውን ሓደ ንድሕሪት ምልስ ኢልካ ክረኣይ ዝግብኦ እዩ። እዚ ማእከልነት ብርጌድ ኮይኑ እንድሕር ክሳብ ክንድዚ ፍቕሪ ኣምሓራ እንድሕር ደኣ ነይርዎ፣ እሞ ኸኣ ብርጌድ መሪሑ ዝኸይድ እንድሕር ደኣ ነይሩ፣ ተረዲእሃኒ ኣለኻ? እዚታት ቁሩብ ማለት ንድሕሪት ምልስ ኢልካ ምርኣይ ዝግብኦ ነገር ኮይኑ ይስማዕ። ሰምዓ ኣለኻ ዲኻ ተስፊት? ጽቡቕ ስማዕ ኣሎ? ተስፊት ኣለኻ ዶ? ሕሰቦ፣ ክንደይ ተጋደልቲ፣ ክንደይ ህጻናት፣ ክንደይ ንኣሽቱ መንእሰያት ዕሸላት ዕጽፍ ዝርግሕ ዝብሉ ቀቢርካ መጺኻሲ ከምዚ ዓይነት ዘረባ ክትዛረብ ናይ ብሓቂ፣ ናይ ብሓቂ መዓንጣ ከብድኻ እዩ ዝቐርጽ። ተረዲእካኒ ኣለኻ? ኣንታ ተስፊት ኣይትውረድ እኮ ኢለካ። ትሰምዓ ኣለኻ ዲኻ ንግደይ ጽቡቕ? ያ፣ ሰምዓ ኣሎ። ኦኬ፣ ኣይትውረድ እሞ ንመስመር ጽናሕ። ንኺድ እንድያሞ ግደይ። ያ፣ ሕጂ እንታይ እዩ፣ ብጣዕሚ እዩ ዘሕምመካ ማለት እየ። ሕጂ ሓፈሻዊ ንኹሉ ነቲ ተጋዳላይ ህዝባዊ ግንባር ከምዚ እዩ፣ ከምዚ እዩ ኢልካ ብሰንኪ ሓደ ክልተ ረሳሓት፣ ብሰንኪ ሓደ ክልተ ከዳዓት ከምዚ ዓይነት ዘረባ ክትዛረብ ወይ ንዓኣቶም ከተቋጽፍ ወይ ከዓ እቲ ትርጉም ናይ ቃልሶም ኣብ ማይ ከተእትዎ ጽቡቕ ኣይኮነን። ተረዲእሃኒ ኣለኻ? ግን ከምዚታት ክትርኢ ከለኻ ከዓ ወይለይ ትብል። መጀመርያ ድምፅኹም መን ይጠፍእ ኣሎ? መጀመርያ ክሓተኪ፣ መን እዩ ንተጋዳላይ ህዝባዊ ግንባር ዝወዓሎ ውዕሉ ኣብ ዋጋ ዕዳጋ ኣትይዎ? ኣነ? ብራቮ፣ ኣነ ጆን፣ ክሓታ ንምንታይ ትህወኽ ኣለኻ? ኣነ ይርድኣንን ኣሎ። ንምንታይ ትህወኽ ኖ፣ ኣለኻ? ናተይ እንዲኺ ትዛረብዮ ዘለኺ። ኣነ ተዛረብኮ እንዲኺ ትዛረብዮ ዘለኺ። ኣንታ ንዓኻ ንስኻ ተዛረብካ የበልኩን። ነቲ ንዕኡ ሲ ከነቋሽሾስ ጽቡቕ ኣይኮነን። ንኹላትና እየ ድብል ዘለኹ። ብሰንኪ ሓደ ክልተ ሲ ከምኡ ዓይነት ኣረኣእያ ክህልወና ሲ የብሉን። እወ እሞ ግዳይ ኣነ ንስኹም ኮ ሲምፕል ኢና ንዕልል ዘለና። ሲምፕል ኢና እኮ ንዕልል ዘለና። ኣነ ዝሓተኪ ዘለኹ እንታይ እቲ ምቁሻሽ ማለት ትብለኪ ኣለኹ። ምኽንያቱ ኣነ ብጭብጥታት ከቕርበልኪ ክእል እየ። ንስኺ ከኣ ኔርኪ ከተቕርብዮ ትኽእሊ ኢኺ። ኣነ እብለኪ ኣለኹ ሓደ ተጋዳላይ ህዝባዊ ግንባር ድፋዕ ኣፍርስ ኢልካዮ የፍርስ ጅግና እዩ። ታንኪ ቃጽል ኢልካዮ የቃጽል። ንጆን ብላክ እሰር ኢልካዮ ይኣስር እዩ። ረሽን ኢልካዮ ይርሽን። ንሓላፊ ክነቅስ ግን ዓቕሚን ብቕዓትን የብሉ። ሙሽሙሽ ይብለኪ ኣለኹ። ትርእዮ ዶ ኣይነበርክን ብኣካል ሓደ ንስኺ? ካብቶም ተጋደልቲ እኮ ንስኻ እኮ ኢኻ ጆን። ሓደ ካብቶም ተጋደልቲ እኮ ንስኻ እኮ ኢኻ። ሕጂ ከምኡ ክትብል ከለኻ እኮ ኣነ ሙሽሙሽ ኢኻ ትብል ዘለኻ። ዛትስ ዋይ ይብለኪ ኣለኹ። ማለት እዩ። ኢንክሉዲን ኣነ ከማን ካብኡ እየ ኣትየ ዘለኹ። ኦኬ፣ ሕጂ ንምንታይ ኣነ ንስኻ ንበኣስ ኣለና? ክንረዳዳእ ኖ፣ እስኹም ክስታይ ትገብሩ ኣለኹ። እቲ ጅግንነት ኣይኮነን ዘዛርበና ዘሎ ግደይ። ጅግንነት ኣይኮነን ንዓይ ንዓኽን ዘካትዓና ዘሎ። ዕላማ ናይ ተጋዳላይ ህዝባዊ ግንባር ብጀካ እቲ ሓንቲ ርእሲ ናይ ኢሳያስ ሒዝካ ምምጻእ ንኣብነት እንዶ ረኣይ ግደይ። ንኣብነት እስኽስ ኔርክዮ ኢኺ። ሓደ ተጋዳላይ ንናጽነት ኢሉ 30 ዓመት ተቓሊሱ መጺኡ። ተቓሊሱ መጺኡ ከብቅዕ ክብርታት ናይ ሕብረተሰብ ከማን ኣየኽብርን እዩ። ንገባር ደንባር እንዳበለ ኸይድ፣ ንደስ ዝበሎ ገብር፣ ብእሳያስ ተመጺኻዮ ግን ቅታሊ እዩ። ስለምንታይ? እቲ ኣተሓሳስባ እዩ። ስለዚ ኣነ ኣይትሓዝለይ፣ ቅድሚ ሕጂ ብሓንሳብ ኔርና ኢና። ኣነ ካብቲ ህዝባዊ ግንባር ወፂአ ኣለኹ፣ ርእሰይ ሓፂበ ኣለኹ። ኣነ ሓፂበ። ኣነ እውን ስምዓኒ እባ እሞ፣ ሕጂ እሱ እኮ ኣይኮነን እቲ ዘረባ። ግን እንታይ መሲልካ፣ ሕጂ እስኻ ኩሉ እቲ ትዛረቦ ዝጸናሕካ ኮኒ፣ ኣነ ከም ባህሪ ናይ ተጋዳላይ ኮኒ፣ ዝኾነ ነገር ክትገብር መጀመርታ ግበር፣ ደሓር ትሓትት ኢኻ ትበሃል። ተረዲኻኒ ኣለኻ? እዚ ኩሉ ሰብ ዝፈልጦ እዩ። እቲ ዘይፈልጦ ከዓ ክፈልጦ ይግብኦ ማለት እዩ። ተረዲኻኒ ኣለኻ? ግን እቲ ከምዚ ዓይነት ሰባት እንድሕር ደኣ ነይሮም ኣብቲ ውሽጢ እቲ ቃልሲ፣ ሕጂ ንኩላቶም ኣይኮነን ኣብ ሓደ ዘንቢል ከነእትዎም። ከምዚኦም ዓይነት ሰባት ዋላ 25 ዋላ 30 ሚእታዊት ይኹኑ እሞኒ ከምዚኦም ዓይነት ፍቕሪ ናይ ኣምሓራ ዘለዎም፣ ፍቕሪ ናይ ደርጋውያን ዘለዎም፣ ብፍቕሪ ዝሓመሙ ዝዓበዱ ከምዚኦም ዓይነት ተጋደልቲ እንድሕር ደኣ ነይሮም ይለካ እኮ። ኣነ እኮ ናትካ እኮ ኣለኹ፣ ይረዳዳእካ፣ ይሰማማዕ እኮ ናትካ። ዋላ እቲኦም ስዋኣትና ተሰብሶም 65 ሽሕ ስዋኣት ዝኸፈልናዮም እውን ብፀላኢ ጥራሕ ኣይኮኑን ተሰዊኦም እየ ዝብለካ ዘለኹ እኮ ሕጂ። ተረዲእኻኒ ኣለኻ? ምኽንያቱ ከምዚ ዓይነት ሰባት እንድሕር ደኣ ነይሮምና ኮይኖም ኣብቲ መንጎ እንድሕር ከምዚ ዓይነት ኣረኣእያ ዘለዎም እዞም ሕጂ ንሪኦም ዘለና በቶም ገዲፎሞም ዝመፁ፣ ነቶም ወዲቖም ቀቢሮሞም፣ ገሊኦም ቀቢሮሞም ገሊኦም ከይቀበርዎም ዝገደፍዎም ብፆቶም ኣብ ሳሕል መፂኦም ንሕና እኮ ፍቕሪ ኣምሓራይ ነቲ ስዉእ እኮ ኣይትዝክሮን ኢኻ ዘለኻ እኮ። ነቲ ንሱ ተኩሱ ዝቐተሎ፣ ነቲ ንሱ ዘሰንከሎ ወይ ከዓ ብሰንኩ ዝሰኣንካዮ ብፃይካ እኮኒ ኣይትዝክሮን ኢኻ ዘለኻ ማለት እኮ እዩ። ስለዚ ንስኻ መን ኢኻ? ንድሕሪት ተመሊስና መን ምዃኑ ኣበይ ኮይኖም ምርኣይ ዝዝክሩና? የድልየና እዩ። እሳ የድልየና ኦኬ፣ ታንክ ዩ ግደይ፣ ታንክ ዩ። ንኺድ። ታንክ ዩ ሄርሚለይ። ንኺድ እስከ ተስፊት ሃይለ፣ ንኺድ እስከ። ታንክ ዩ። መጀመርያ ማለት እዚ ኢልካ ኮለል ኮይኑ ኣብቲ ናትካ ሓሳብ ይሰማማዕ። ናቱ ርእሲ ነይርዎም፣ ስጋብ ሕጂ እውን ተሃኒፁ ይኸይድ ኣሎ፣ ትሪኢ ኣለካ። ህዝባዊ ግንባርን ህግደፍን ናይ ኢሳያስ ርእሲ እዩ ዘሎ ስጋብ ሕጂ። እንተዘይከውን ነይሩ ስጋብ ሕጂ እውን ኣብ ኢትዮጵያ ዝግበር ዘሎ ትሪኦ ኣለኹም። ዋላ እቲ ርእሲ ህዝቢ ደንቢያን ርእሲ ተጋዳላይ ህዝባዊ ግንባር ወይ ከዓ መሪሕነት ህዝባዊ ግንባር እንታይ ፍልይነት ኣለዎ ንዓኻ? ከምዚ ንዓና ክላገፁና ዝውዕሉ ሓደ ልቢ ሓደ መዓንጣ ገለ እንዳበሉ ዝፃወቱ። ዋላ ሓደ ፍልልይ የብሉን። ፍልልይ ተዝህልዎ ነይሩ ኣነ ኣብ ኣውሮጳ ምተሰደድኩን። ስምዓ ዶ፣ ሓንቲ ደንቢያዊት እኮ ውላድ ክትወልድ ከላ እኳ ሽም ተውፅኣሉ በርቂ፣ ማዕበል፣ ደንደን፣ ሳሕል፣ ናቕፋ ኢለን እኮ እዮም ዘውፅኣሉ። ተረዲእካ ኣሎ? ናቕፋ ኢልካ እንታይ እዚ በቲ ኖ ኖ ክትሓስቦ ከለካ ጆኒ ምሻሎ ምስዞም ናይ ህግደፍ ዋላ ሓንቲ ዘዛርብ ጉዳይ እንዲ ዘይብሉ ኮይኑ እዚ ዘለናዮ ስርዓት ንምንታይ እቲ ካልኣይ ብስውእ ምባል፣ ስውእ ነታ ዕላማ ዘምፅኣ ነገር ተሰዊኡላ እዩ፣ በቃ ወዲኡ። ተረዲኩም? ስውእ ነታ ሒዝዋ ዝነበረ እንተ ብጌጋ ድዮም እሶም ብእስያስ ርእሲ ጥዑይ መሲልዎም ወፊሮም ነታ ዘምፅዋ ጅግንነት ኣሎ ኣብ ቦትኡ። ስጋብ ሕጂ ዝሓቅቕ ኣይኮነን። ተረዲካ? ተረዲካ? ሕጂ ንእስያስ ከይፈለጥዎ ድዮም፣ ይፈልጥዎ ድዮም ነይሮም፣ ኣይፈለጥዎን ድዮም? I don't know። ምዉት ኣይክሰስን እዩ። እንተዝሰምዑ ነይሮም ሓተትና እዮም ከይዶም። እቲ ሓድሪ ግን ኣምፂኦምልና። ኣብ ዘለና እንታይ ንገብር ኣለና? ዋላ ሓደ። ሕጂ ሸቂጥካ ገለመታት ከምዚ ጌርካ ስዋኣት ከምዚ እኒኦም፣ ክንደይ ጀጋኑ ኣለዉ፣ ብዙሓት ሚእታዊት ደቂ ክስቶ የለን። ከምኡ ዓይነት ዝበሃል ነገር የለን። ኣብ ምንታይ ደረጃ ወዲቕና ኣለና? እዛ መጀመርያ ናይዛ ቆልዓ ትሪኣ ነበርካ። ካልኣይ ነዚኣ ብሎክ ኣይትግበራ ይብለካ። ናይ ብሓቂ ብሎክ ኣይትግበራ። ክትጭደድ ኣለዋ ርእሳ። ገና እዝና ደጊፋ ከስማዕ እያ ጓልዛ ሃምባው። የቐንየልና ተስፊት ዓርከይ። ንኸይድ ኣብ መስመር ዘለኻ። ሃዲሙ ኸይዱ። ደውለለይ ይብለኒ ጸኒሑ ሃዲሙ ኸይዱ። ስለዚ እንታይ እዩ ዝብል ዘሎ ኣነ ክቡራት ኣሕዋት፣ ንሕና ካብ ስር መሰረቱ ዝኾነ ሰብ ክፈልጦ ዘለዎ ተጋዳላይ ህዝባዊ ግንባር ነዛ ሃገር እዚኣ ወዲቑላ፣ ታንክታት ተባሳሲዑ መጺኡ፣ ክንደይ ነገራት ርእዩ፣ ኣብ መጨረሻ ግን እዚ ተጋዳላይ እዚ ርእሱ ብናይ ኢሳያስ ተሓጺቡ ዝመጸ ርእሲ እዩ። ስጋብ ሕጂ ከማን ክቕየር፣ እዚ ተጋዳላይ እዚ ግን ነዛ ሃገር እዚኣ ረቢሑላ ድዩ? ሎሚ ምርኩስ ሒዙ ዝነብር ዘሎ ሕብረተሰብ እዩ። ተጋዳላይ ህዝባዊ ግንባር ውርሻ ዘውረሶ ንህዝቢ ደንቢያ ጥራሕ እምበር ንኻልእ ተቐበሎ ሕብረተሰብ የለን። እቲ ህዝቢ ደንቢያ ግን ናይ ኢሳያስ ኣተሓሳስባ እታ ርእሲ ንዓ ጥራሕ ሒዝዋ 360 ቀርና ተወቕዐት ዛግራ ወይ ከዓ ቀርና ተወቕዐት ከብቲ መስል 360 ክዘውሩ እዮም ዝነብሩ ነይሮም። በርቂ፣ ማሕታ፣ ደንደን፣ ደጀን እንዳበሉ ዕድሚኦም ምሉእ ከይዶም። ንሕና ዋላ ሓንቲ የርብሓናን። ስለዚ የርብሓና ከዓ ኣየርብሓናን ማለት እዩ። ንዒ ሕጂ ዊንታና ኣይ ክጉሕፈኪ እየ። ዊንታና ሕጂ ክጉሕፈኪ እየ። ስጋብ ሕጂ ዕድል ሂበኪ፣ ሕጂ ክጉሕፈኪ እየ። ብሎካ ከም ዘየትወኪ በዛ ኣጋጣሚ ክነገረኪ እፈቱ። ስለዚ እንታይ ዝብል ዘለኹ ኣነ፣ ንሕና ከም ኤርትራውያን መኻይድና ክንፈልጥ ክንክእል ኣለና። ምስ መን ከም ተቓለስና ክንፈልጥ ክንክእል ኣለና። እዚ ተጋዳላይ እዚ ከዓ ዕድሚኡ ሙሉእ ተጋዲሉ ደኣ እምበር ዝኸሰቦ ዕላማ እንታይ ነይርዎ? ዋላ ሓንቲ። ወለዶ ዘረከቦ ነገር የለ። ገለ ዋላ ሓንቲ ነገር የለ። ስለዚ ካብዚ ክንወፅእ ክንክእል ኣለና። ገዲም ተጋዳላይ ናይ ህዝባዊ ግንባር እንድሕር ደኣ ኣምሓራይ ጸላኢና ኣይኮነን እንድሕር ዝብል ተኾይኑ ሲ መን ደኣሉ ጸላኢ እዩ ነይሩ? ተጋዳላይ ህዝባ ጀብሃ እዮም ጸላእቶም ነይሮም ማለት እዩ። እዚ ኢና ከነብል ንኽእል ማለት እዩ። እዛ ቆልዓስ ከይፈትኹ ዶ ብሎክ ገብራ? ረብሻትኒ እኮ። ንምንታይ ድያ ብሎክ ኮይና? ክስታይ እኮ እያ ኮይና ምስኪነይቲ። ተሃስያ። ኣይገደፍኩልና ኣሎ መዓልቲ። ገና ክትሓሚ ኢኺ። ስለዚ እዚኣ እያ ነይራ ናይ ሎማዓንቲ ናተይ ማለት እዩ። እቲ ክብሮም ረብሻትኒ። ጆኒ። መርሓባ መርሓባ። ደሓን ዲኻ? ሰላም ድዩ? ሰላም እዩ። ኣንታ እዚኣ እንደገና ረብሻትና፣ እንታይ ኢና ንገብሮ? ብሎክ ደይ ትብላ ተኾንካ። ሕጂ ቅድሚ ሕጂ ሓፋስ ኣኸበያ እዚኣ ሓፋስ ከይሃብ እኳ ኣይትብልን እያ። ናይ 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 ናይ። ዓባይ ትብላ። እንታይ ደ ክብለካ ደልየ፣ ነዛ ቆልዓ ኣነ ፅቡቅ ገይረ ፈልጣ እየ። ሓሳብ ህርመት መንፀሮር ዘለዋ የብለካ ኣለኹ። ኦኬ፣ ብዛዕባ ምንታይ ደሎ ሎማዓንቲ መደብ? ዱለላ ከመይ ቴሌፎን ይበላ ንኸይድ እስከ። ኦኬ፣ ሕጂ እንታይ ክብል ደልየ መሲልካ? ኣነ ማለት ኩሉ ግዜ ይከታተለካ። ጸለሎ ምሲልካ ትፈርሒ ዲኻ? ሳባ ፈሪሕካ? ላላ ይፍራሕኩን። እንታይ ድበሃል፣ ኣብዚ ዓራት ክስታይ ኮይነ ስለ ዘለኹ እየ። ገለገለ እንተረኣዩኒ ፅቡቅ ኣለኻ። እዞም ደንብያ ዝበሃሉ ሕብረተሰብ ጨነውቲ ረሳሓት ሕብረተሰብ እዮም። ተረዲእኻኒ? ቦርኮ ንቦርኮ እዮም ብምልኦም ማለት እዩ። ኣነ ወላ ሓንቲ ኣብ ልዕሊኦም ሪስፔክት ትበሃል የብለይን። ከምቲ ትብሎ ኩሉ ግዜ፣ ወላ እዚኣ ጓል ገለ ክትብለካ ፀኒሓ ሕጂ፣ ከምቲ ክትብሎ ፀኒሕካ ማለት እዩ። ስቕ ኢሎም ደንደን ፈንቅል ገለመለ ገለ እንደበሉ ርእስና ሒሞምና እዮም። በርከስ ሕቆና መሊጦምና ኣብዚ ኣብ ስደት ኮይና ሲ። ቀዳማይ ነገር እታ ቆልዓ ትዛረብ ዝነበረት ሓንቲ ወይ ሓንቲ ስቱፒድ እያ። ወላ ሓንቲ እንታይ ይበሃል፣ ኣነ እዚኣ ስታይ እሞ መዓኮር ረኣይኑ እናበለት ትዛረብ ሲ፣ ከመይ ጌርካ ኢኻ ከምዛ ሰብ እዚኣ ዲስኮቴራ ክትገብር ትኽእል? ናይ ብሓቂ ገማሊት እየ። ከመይ ጌርካ ኢኻ ዲስካስ ክትገብር ትኽእል ምስዚኣ? እዚኣ ስታይ እያ ትብል፣ መዓኮር ይረኣይኒ ገለመለ በዚ ምጥሪ ይረኣይኒ እንደበለት እያ ትዛረባ ሰብ እዚኣ። ቀዳማይ ነገር እዚኣ ሰብኣውነት የብላን። ናይ ህዝባዊ ግንባርን ብፍላይ ካብቶም ናይ ህዝባዊ ግንባር መራሕቲ ዝነበሩ ሕጂ ዝዛረብዎ ዘለዉ ከመይ ኢኻ ትሪኦ? ማለት እንታይ ድመሲልካ፣ እዚኦም ቀዳማይ ነገር እቲ ህግደፍ ዝበሃል ስነ ሓሳብ፣ ተረዲእኻኒ፣ ክጠፍእ ክኽእል ኣለዎ። ተረዲእኻና? እቲ ህግደፍ ዝበሃል ስነ ሓሳብ ክጠፍእ ኣለዎ። ወላ ዓንተ ወይ ትዛረብ ነርካ፣ እንታይ መሲልካ፣ እዚኦም ማለት ኩሉ ግዜ ኣተሓሳስብኦም በቃ ደንቆሮ እዩ። ወላ ሓንቲ ናይ ሰብ ኣተሓሳስባ ባህሪ የብሎምን። እዚ ዓንተ ወይ እታ ቪድዮ ዝበልክያ ሰሚዐያ ነይረ፣ ሊንክ ሰዲዶምለይ ነይሮም። እንታይ ድዩ ዝዛረብ ነይሩ? ኣነስ ኣምሓራይ ፀሊኤ ኣይፈልጥን እየ ድዩ ዝዛረብ ነይሩ። ተረዲእኻኒ? ኣምሓራይ ፀሊኡ ዘይፈልጥ ተኮይኑ ደኣ እሞ እንታይ ክገብር ደኣ እሞ ይቃለስ ነይሩ ደኣ? እንታይ ክገብር ደኣ ይዋጋእ ነይሩ እዩ? ተረዲእኻኒ? ደንፂና። ያ ኣምሓራይ ዝፀልእ ነይሩ፣ ዝፈቱ ነይሩ ተዝኾን እንታይ ክገብር ደኣ እሞ ከምዚ እንታይ ዝበሃል ወደ ገባ ኮይኑ ደኣ እሞ ኣዲስ ኣበባ ይኣቱ ነበረ። ሕጂ እዚ ሓደ ነገር ካብቲ ናቶም ናይ ድንቁርና ዘለዎም እንታይ ዝበሃል እዩ። ሕጂ ብቐዳማይ ሲ ኣብዚ ትሪኦ ነርካስ ሓደ ኣምሓራይ እዚ ናይ ሚኒስተር ብኢሳያስ ዝተላእኸ ሰብ ይዛረብ ነይሩ። ከምዚ ኢልና፣ ከምዚ ኢልና፣ ከምዚ ኢልና፣ ከምዚ ኢሎም ቻለንጅ ገለ ክገብሩ ቀንዮም። ቀዳማይ ነገር ንባዕሎም ባንዴራ ሒዞም፣ በዓል ዝወዲ ሰውራ ድዩ ገለ ዝበሃል ባንዴራ ሒዞም፣ ናይ ኣንድነት ናይ መንግስቱ ሃይለማርያም ባንዴራ ሒዞም ክዘሉ ውዒሎም ኣብ ኣሜሪካ ሲ ተመሊሶም ከምዚ ከምዚ ኢሎም ሃገር ኢሎም ክዛረቡ ኣይሓፍሩ። ኣነ እቲ ዝገርመኒ ነገር ናቶም ብፍላይ እቶም ደንበያውያን ዝበሃሉ እቶም ሓማሴን ማለት እዩ። እዚኦም ቦርኮ ስቱፒድ ንስቱፒድ ናይ ብሓቂ ይብለካ ኣለኹ። ሓቅኻ ቦሎም ነዚኦም ጆን ብላክ ይብለካ ኣለኹ። ኣነ ከማን ወላ ተረዲኻ ግዜ ተረኺበ ላይቭ ከፊት ከልግበሎም ይብለካ ኣለኹ። ናይ ብልቢ ደናቁር እዮም። ኣነ ሰብ ኣይፀልእን እየ። መርከዝ ኣብ ስደት እየ ዝነብር ዘለኹ። ኦኬ፣ ቴንክ ዩ፣ ቴንክ ዩ። የቐንየልና። እስከ ዓወት ሳልሕ። ኦኬ፣ ኣውር ሃላታይ ኮርዶ ዋለ። ንኸይድ ንኸይድ ቀፅል። እዚ ንስዉእ ምንሻው፣ ስዉእ ንዕላሙ ወፊሩ ጆን ሰሚዕካ ኣለኻ ዶ? እስኻ ኣነ ንስዉእ ኣናሽየ ድየ? እወ፣ ኣነ ከረድኣካ ሕጂ ጽናሕ። ስዉእ ኖ፣ ንዓይ መልሰለይ። I'm asking you. Give me answer. ኣነ ንስዉእ ከናሹ ሰሚዓኒ ወይ ሪኢኻኒ ወይ ዝሰማዕካዮ ቪድዮ ኣሎ? ኖ፣ ማለት ክዛረብ፣ ኖ፣ ክምልሰሎም እየ፣ ንዓኻ ይኹንኩን፣ ክምልሰሎም እኮ እየ። ንዓኻ ይኹንኩን፣ ክምልሰሎም እኮ እየ። እዚኦም ብዛዕባ ስዉእ ዝብሉ ዘለዉ። ስዉእ ንዕላሙ እዩ ተሰዊኡ፣ ተረዲእካ ኣሎ። ግን ስዉእ ምስ ተሰውአ ዝመፀት ሃገር፣ ብድሕሪ ስዉእ ዝመፀ ተጋዳላይ ግን ፋሽል እዩ። ተረዲካ ኣሎ? ስዉእ ግን እዚ ኣይተፀበየ፣ እዚ ዘትመስል ነይሩ ስዉእ ኣይተሰዋን ነይሩ። ተረዲካ ኣሎ? ግን ስዉእ ናብኡ ተሰዊኡ፣ ንምንቲ ሃገር ተሰዊኡ። ግን እቲ ስዉእ ምስ ተሰወ ድሕር ስዉእ ዝኣተወ ተጋዳላይ ግን ኣንጭዋ ማይ ዝኣተወት ኮይኑ ተረዲካ ኣሎ? ሓንቲ ዓረር ንእሳያስ ተኾንቲ ተሳኢና፣ እዚ ኩሉ ጎቦን ቁልቁሎትን እዚ ኩሉ ጅግንነት ዝፍፅሙ ነይሮም። እዚ ብሓደ እሳያስ ረብሒ ሰብ ክሕከሙ ክትሪኦም ከላ፣ እዚ ግን እዚ ናይ ስዉእ ምንሻው እዚ እዛ ጌጋ እያ። ኖ፣ እንታይ ድዩ መሲሉካ? እቲ ስዉእ ኦረዲ ከይዱ እንድዩ ነዚ ሃገር ክብል፣ ግን እቲ ተጋዳላይ ህዝባዊ ግንባር ብዓብዩ ንእሳያስ እንዳንበድበደ እዩ መፂኡ። መፃኢ ራእዩ ብድሕሪኡ እንታይ ከም ዘሎ ኣይፈልጥን እዩ ነይሩ። እዚኣ ምሳኻ ኣለኹ። ተረዲእካ ኣሎ? ሕጂ መጨረሻ ናፅነት ምፅእ ምሰለት እሳያስ ከዓ ኣጎንቢሑ እዩ ገይርዎ ነቶም ተጋደልቲ። ተረዲእካ? ንዑ እንዳተኻለኸሉ መፅኦም። ሕጂ ኩሉ ግዜ ርእሲ እቲ ህዝቢ ኤርትራ ኣነ ኣብ መስመር ዘለኻ ገጽካ ሸፊንካ ተዛረብ። ኣለኻ ዶ? ሃዲሙ ከይዱ። እዚኣ ውታኔላ እዚኣ ሲ ብሎክ ገይረያ። ከመይ ገይራ? ሕጂ በየናይ መፅያትኒ? ክንደይ ክስታይ እዩ ዘለዋ በጃ ኢለካ? ብሎክ ገይረ እኮ ተሓሊለ እኮ። ከሕምማ እኮ እየ፣ ከሕምማ፣ ከሕምማ። ገና ከሕምማ እየ። ኣብ መዓኮራ ምግቢ ጓልዛ ፎዛው ዓባይ መሃንቱስ። ሓንቲ ርእሲ ዘይብላ ከምዚ ርእሲ ዘለዋ ኮይኑ ይስምዓ ነው። ገይራ ድማ ወይ። ስለዚ ክቡራት ኣሕዋተይ፣ ናይ ሎማዓንቲ እዚ ነይሩ። ንሕና ክንጥንቀቕ ኣለና። ሕብረተሰብ እንታይ ሒዙ ከም ዝኸይድ ክፈልጥ ክኽእል ኣለዎ። ናበይ ትኸይድ፣ እንታይ ትገብር? እዚ ናይ ኢሳያስ ኣተሓሳስባ ንህዝቢ ኤርትራን ኣብ ከመይ ኣውዲቕዎ ከም ዘሎ ክንፈልጥ ክንክእል ኣለና። ኢሳያሳዊ ኣምሓራውን ደንቢያውን ኣተሓሳስባ ንህዝቢ ኤርትራ ፈንጢሕካ ሓንቲ ንሕና ዘይንፈልጣ ኤርትራ ከተኽሉ ደልዩ ኣለዉ። ንሕና ከዓ ከም ደቀባት ኤርትራውያን እዛ ሃገር እዚኣ ወዲቕና ኣላ ኢና። ኣነ ከም ጆን ብላክ ሎሚ ብኤርትራ ዝዛረበሉ ምኽንያት ዋላ ሓንቲ የብለይን። ምኽንያቱ ዕድመይ ሙሉእ ንኤርትራ ከይደላ እቲ ዝግብኦ ኣብ ንእስነተይ እቲ ወዲ ዜጋ ንሓንቲ ሃገር ክገብረላ ዝግብኦ ገይረ፣ ካብኡ ንላዕሊ ዝገብሮ ነገር ዋላ ሓንቲ የብለይን። ሕጂ ብዛዕባ ህዝቢ እንተዘይኮይኑ ብዛዕባ እዛ ሃገር እዚኣ ዝሓስበላ ምኽንያት የብለይን። ኤርትራ ማለት ሓንቲ ኣመንዝራ ወይ ከዓ ኣብ ባር ዝኸፍታ ኣመንዝራታት፣ ስግሬቶታት፣ ማዕጾ ከፊተን እተው እተው ዝብላ ኤርትራ ከምኡ እያ። ዓረባውያን መፅዋ፣ ኣምሓራውያን መፅዋ፣ ተደሚሰ ኤርትራ ምርኩስ ሒዘ። ብዛዕባ ኤርትራ ዝዛረቦ ምኽንያት ዋላ ሓንቲ የብለይን። ተደልዮም ኣፍጋኒስታን ይውሰድዋ፣ ተደልዮም ኣብ ካልእ ዓዲ የስግርዋ። Is not my business. My business is my people. You have to know that. ኣነ መሬታዊ እዩ ክፀንሐኒ፣ መሬታዊ ክፀንሐኒ ስለ ዝኾነ ብዛዕባ ዝጠፍእ ዘሎ ሕብረተሰብ እዩ ሕጂ ክጓየ ዘለኒ። ብዛዕባ እምባደንደን፣ ብዛዕባ ሳሕል፣ ብዛዕባ እምባ ተኾይሎ ክዛረብ ኣይክእልን እየ። ብዛዕባ መሬት ሃዘሞ ኣይዛረብን እየ። ምክንያቱ እሱ መጋሃጫ መሬት እዩ ኣብኡ ክፀንሐኒ። ብዛዕባ እቲ ጎልጎል ሃዘሞ ናተይ ኣብኡ እዩ። ቆሪሱ ዝወስዶ ሰብ የለን። ሕብረተሰብ ሓንሳብ ተጠፊኡ ግን ጠፍእ ስለ ዝኽእል ነዚ ሕብረተሰብ ጠፍእ ዘሎ ከመይ ጌርካ ተድሕኖ ጥራሕ እቲ ናና ዕላማ ወይ ናተይ ዕላማ። ስለዚ ነዚ ክንፈልጦ ክንክእል ኣለና። ካብ መጨረሻ፣ ካብ መጀመርያ ነዞም ደንቢያውያንን ርእሲ መለኻኺቶን ናይ ኤርትራ ርእሲ ዘለዎምን ነዚ ሃገር እዚኣ ከዓ ከም ዝውዲቖማ ዘለዉ ንሕና ክንገድፎም ክንክእል ኣለና። ዋላ እቶም ገዳይም ተጋደልቲ ዝበሃሉ ራእይዎም ሕጂ ኣብ ስደት እንዳበለዩ ከለዉ ምርኩስ ሒዞም በቲ ናይ ቀደም ዝገበርዎ ገበኖም ክንዲ ተናሲሖም ናብ ህዝቦም ቀሪቦም እቲ ዝነበረ ምስጢራት ክንዲ ዝገልፅሉ ተሓቢኦም ተኾርምዮም እዮም ዝምሉ ዘለዉ። ሕጂ ተጋዳላይ ህዝባዊ ግንባር እኮ ከምዚ ጅግና እዩ። ካብ መን እዩ ጅግንነት ፈፂሙ? ጅግንነት ናቱ ርኢና ኢና። ተጋዲሉ፣ ታንኪ ኣቃፂሉ፣ ድፋዕ ኣፍሪሱ፣ ንሓላፊኡ ክነቅፍ ዘይክእል ሙሽሙሽ ተጋዳላይ ህዝባዊ ግንባር ነዚ እዩ መፂኡ፣ ነዚ እዩ ተመስሪቱ። ንኣብነት ኣብዚ ኣብ መንጎ ተጋዳላይ ህዝባዊ ግንባርን ሃገራዊ ኣገልግሎት ዝነበረ ፍልይነት እንኳ ኣይትርእይዎ። ነቲ ሃገራዊ ኣገልግሎት ከምዚ ባርያ ግዳይ ይገብሮ። በቃ ማይ ውረድ፣ ፀብሒ ኣፍልሕ፣ ክዳውንቲ ሕፀብ፣ በቃ ከም ገይሮም ኣታይ በቃ ቀጥቂጦም እዮም። ሽዑ እዛ ናይ ወያነ ምፅእ ምሰለ 98 እቲ ናይ 90 ተጋዳላይ ተጣይሱ ዝነበረ ስለ ዝመፀ ብዕድመ ከዓ ምስ ሃገራዊ ኣገልግሎት ማዕረ ስለ ዝኾነ ትዕርክነቶም ኣቢሉ እቲ ሃገራዊ ኣገልግሎት ከዓ ይጭፍጨፍን ይቕጥቀጥን እዩ ነይሩ። ኣብ መጨረሻ ግን እንታይ ዓሪቕዎም መሲልኩም? እቲ ሃገራዊ ኣገልግሎት ኩናት ናይ ወያነ ምስ ጀመረ ስብነቱ ርእዩ። ስብነቱ ስለ ዘርኣየ እቲ ተጋዳላይ ክንብርከኸሉን ክኣምነሉን ናይ ግድን እዩ። እቲ ትማሊ ማዳ ሃገር፣ ሃገራዊ ኣገልግሎት ማዳ ሃገር ዝፅዋዕ ነበረ፣ ዝቕጥቀጥ ነበረ፣ ማይ ውረድ ዝበሃል ነበረ፣ ፀብሒ ኣፍልሕ ዝበሃል ዝነበረ፣ ኣብ ኩናት ምስ ረኣይዎ ግን ከኽብርዎ ጀሚሮም። እታ ተጋዳላይ ፍሉይ ዘርኢ፣ ምሩፅ ዘርኢ ንዕኦም ጥራሕ። በዓል ኣነሲ ዕድሜና ሙሉእ ምስኣቶም ኢና ከይድና ነው። ኣብ ንእስነትና ደቂ 13፣ 14 ዓመት ኣብ ኩናት ኣቲና ምስኦም ዝነበርና፣ ንሓንቲ መዓልቲ ሽም ተጋዳላይ ጆን ብላክስ ተጋዳላይ ከይተባሃልኩ ወፂአ ካብኣ። ዮሃንስ ኣብርሃ ሓሳይ ናይ 90 ተጋዳላይ እዩ ዝበሃል ኣብቲ ኦርኒክ ናቶም። እታ ተጋዳላይ ናቶም እያ። በቃ እታ ሃገር ናቶም በይኖም፣ ንሕና ሃገራውያን ኣይኮናን። ኣብ ኩናት ተሪኢኻ ኸ ማዕሮም ትስዋእ፣ ማዕሮም ትቁስል፣ ማዕሮም ትርህፅ። መን እዮም እዚኦም? መን ኣቢሎም እዚኦም? 80% እኮ ተጋዳላይ ህዝባዊ ግንባር እኮ ብግፋ ዝወፀ እዩ። ብሃገራዊ ስምዒት ኣይኮነን ወፂኡ። ተገዲዱ ኣብ ንእዲ ምስ መርዓቱ ሕፁናት ከሎ ብእዝኑ ተጎቲቱ ዝወፀ እኮ እዩ። በዓል ጆን ብላክ ብሃገራዊ ኣገልግሎት፣ ንሕና ብግፋ ይወፀናን። ሃገራዊ ስምዒት ኢና ወፂና ንሕና። እሶም ግን ሃገራዊ ስምዒት ሓረስቶት ዝነበሩ ባዞታት ሓንቲ ኣፍልጦ ዘይነበሮም፣ ኢሳያስ ኣብ ስልጣን ምስ ኣምፅኦም፣ ምኽንያቱ ምሁራት ኣይኮኑን፣ ደናቑር እዮም። ኣብ ስልጣን ምስ ኣምፅኦም ግን በቃ ሃገራውያን፣ በቃ እሳቶም ፍሉያት ሃገራውያን። ካልእ ግን ሃገራዊ ኣይኮነን። ንሓደ ወዲ ከተማ ዝመፀ ላምፐን ትሕቲ ሃገራዊ ዶ ገለ ዶ እንዳተባሃለ ኣብ ሰውራ ርእሱ ኒኑ ከም ዝኸይድ ይገብርዎ። ብሓረስታይ ትመራሕ እዛ ሃገር። ኩሉ ግዜ ሓረስታይ ሓረስታይ። ብቕዓት ሓረስታይ ሓሪሱ ናብርኡ ጥራሕ እዩ ዘእቱ። ጥሪቱ ጥራሕ እዩ። ብዛዕባ ፖለቲካ ዓቕሚ ይኮነን፣ ብዛዕባ ሃገር ምምራሕ ዓቕሚ ይኮነን። ተዋጋእ ተልካዮ ክዋጋእ ይኽእል እዩ። ሰብ ቅተል እንተልካዮ ሰብ ክቐትል ይኽእል እዩ። ሰብ ሕረድ ተልካዮ ሰብ ሕረድ ክሓርድ ይኽእል እዩ። ንሓደ እንተምሊኹ ግን ከምዛ ሓረስቶት ደቂ ደንቢያ ወይ ደቂ ሓማሴን ዝገበርዋ ንኢሳያስ ኣነ ህይወተይ ፈሪመሉ ኣለኹ ኢሎም ሓደ እዋን ኣብ 1972፣ 73 ንኢሳያስ ኣፈወርቂ ህይወትና ፈሪምና ኣለና። ኢሳያስ ኣፈወርቂ ንሕና ደምና ደም ከልቢ ይኹን ኢሳያስ ኣፈወርቂ ክመውት የብሉን፣ ክጠሚ የብሉን። ሕሉፍ ሓሊፍዎም ኣብ ሻወር ናቱ ነብሱ ክሓፅዎ ዝመፁ ሰባት ነይሮም። ሕጂ ኣስማቶም ብዘየገድስ ነብሱ ክሓፅዎ። እቶም ሓረስቶት ኮን ሓረስታይ እንተምሊኹ ኣኺልዎ እዩ። ምኽንያቱ ፖለቲካ ራእይ የብሉን። እታ ርእሱ ልክዕ ከምዞም ጴንጤ ኦርቶዶክስ፣ ከምዚ ምስ ናይ ኦርቶዶክስ ኣለዉ፣ ክዝምሩ ከለዉ፣ "ተካ እንታይ በለትካ ምሸት ኣቦኻ ምስ መፀ" እንጅሽ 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 ከበሮ ከምዚ ክስታይ ዝገብሩ ልክዕ ከምኡ እዮም። እንታይ ኣለዎም? ሓረስታይ ሓረስታይ። ተጋዳላይ ህዝባዊ ግንባር ካብ 80% ሓረስታይ። ሽሙን ሽም ኣቡን ክፅሕፍ ዘይክእል እዩ። ፖለቲካዊ ትምህርቲ ምሂርካ ክርዳእ ዘይክእል እዩ። ተዋጋእ ተልካዮ ዋጋእ፣ ኣቃፅል ታንኪ ተልካዮ የቃፅል፣ ንጆን ብላክ እሰር ተልካዮ ይኣስር፣ ንኢሳያስ ንቐፍ ተልካዮ ግን ሽንቲ ኣብ ስሩዕ ሽንቲ እዩ ዘውፅእ። That's why ራእይ ዘይብሉ ቃልሲ መፅዩ ኣብ መጨረሻ ከም ዝወዲቕና። ንክብርታቶምን ውዕሎታቶምን ጅግንነታቶምን መስዋእቶም ግን ኣብ ዋጋ ዕዳጋ ይነእትዎ ኢና። ምኽንያቱ እዞም ሰባት እዚኣቶም ብዘይ ኣፍልጦ ግዳይ ናይ ኢሳያስ ኮይኖም ክብሪ መስዋእቲ ነዛ ሃገር እዚኣ ዘወፈዩ ስለ ዝኾኑ። ንስዉእ ኣነ ማህደረይ ንዓይ ጅግንነተይ። ንስዉእ ኣነ ኩሉ ግዜ ኣብ ኣፍ ልበይ ወቂጤ እየ ዝኸይድ። ወላ ንስንኩል ዋላ ነቶም ዘለዉ። እቲ ርእሶም ግን ኩሉ ግዜ እቲ ርእሶም ራእይዎ። እቲ ርእሶም ድሃ ፋቲንጋ እንታይ ኢላ ተዛሪባ ትማሊ? ስዉእ ሲ ካብ መቓብር ተሲኡ ክዋግኣካ ኢላቶ ነቲ ኣምሓራይ፣ ነቲ ኦሮሞ። እዚ ዓይነት ርእሲ ሒዞም እዮም መፂኦም። ስዉእ ሰማይ ንሃገርኩምስ ተሰወስ ካብ መቓብር ተፈንቂሉስ ክዋጋእ መፅእ። ህዝባዊ ግንባርን ኣተሓሳስቡ እምበሉ እዚ እዩ። ንህዝቢ ኤርትራ ከዓ ጋና፣ ብፍላይ ተን ኣንስቲ ደንቢያ ስቤት እዩ፣ ፀጉሪ የብለንን፣ ቲንታ እየን ዝገብርኦ። ኢሳያስ ኣፈወርቂ በዓል ክልተ ፍርንጭት ከምዚኣ የዕዲድወን፣ ፀለለለለለል ዓዲደን ከይደን ከይደን ሞት ክናና መይተን ጋሕ ኢለን ወዲቐን መይተን። ሕጂ መን ተሪፎን? ተን ደቀን፣ ተን ደቀን ካብ ትሪእወን ኣለኹም። እዛ ሕጂ ንሪኣ ዘለና በዓል ሰብኣይ ከም ጌርካ ሃብዮ፣ በዓል ዊንታና ምጥሪ ሽሖ ተጎሚሕካ ከም ጌርካ ሃብዮ፣ ብመዓኮር ገለ ዝብላ እዚኣተን እዮም ኣፍርዮምና። ኢሳያስ ኣፈወርቂን ኣተሓሳስባ ህዝባዊ ግንባርን ዘፍረዮ ነገር ተልዩ ተኮይኑ ምንዝርና፣ ሽርሙጥና፣ ንሓደ ሰብ ኣምሊካ ከም ጴንጤ ወይ ከዓ ከም ኦርቶዶክስ ሃሌሉያ ምባል ካልእ ወላ ሓንቲ ራእይ ዘይብሉ ቃልሲ እዩ ነይሩ። That's why ህዝቢ ኤርትራ ኣብ ከምዚ ወዲቑ። ንሕና ሕጂ እንታይ ራእይና? ኣነ ጆን ብላክ ራእየይ ብዛዕባ እዚ ህዝቢ እዚ፣ ብዛዕባ እዚ ሃገር እዚኣ ጉዳይ ኣይኮነን። ከመይ ገይረ ንህዝበይ ጠርኒፈ ንዝጠፍእ ዘሎ ንመጻኢ ወለዶ መንጸፍ ኣንጺፈ ምስ ደስ ዝበሉና ሕብረተሰብ ተቓሊስና ሓንቲ ኢድን ጓንትን ኮይና ንኸይድ። እዚኣ that is my mission። እዚኣ ናተይ መልእኽቲ። ካልእ መልእኽቲ የብለይን። ኣብ ልዕሊ ህዝቢ ደንቢያ ዘለኒ ረኣያ፣ ህዝቢ ደንቢያ ደሙ ደም ከልቢ እንተኾነ ክኸውን እዩ ከማን። ደሙ ደም ከልቢ እንተኾነ ዋላ ክኸውን እዩ ምዃኑ ይተርፎኒ፣ ንዓይ ጉዳይ ኣይኮነን። ዘደንፀኒ ሕብረተሰብ ኣይኮነን። ምክንያቱ እዚ ሕሙም ሕብረተሰብ እዚ ሓንቲ እያ ርእሱ። የማን ፀጋም ኖርት ኤስት ዌስት ኣይጥምትን እዩ። ከምዚኣ በቃ ትኽ ኢሉ ከም ፈረስ ምስ ከደ ምስ ኢሳያስ ካ ሕጂ ኣዋድቓ ፈረስ ወዲቖም ማለት እዩ። ከምዚ ኣዋድቓ ፈረስ ምሉእ ምሉእ ኣይኮኑን። ኣብ መጨረሻ ከዓ ዓዲ ኣምሓሩ ከይዱ እንድድስ ጮማ በልዕ፣ ኣምሓራ ከብዲ ክበልዕ መዓት እዩ። ጮማ ስጋ ናይ 9 ወርሒ ጥንሲ ዘለዋ መስል ከብዱ ናብዚ ተወጢጡ ዘሎ። ኣምሓርኛ ሽም የጥቅምት ኣበባ ተዘላለባ በቃ ከምዚኣ ላልካ ኣምሓርኛ ደሪፍካ ደሪፍካ ሽርሙጥና እያ፣ ምንዝርና እያ፣ ምውላድ ኣሎ ገለ ኣሎ። ተወዲኣ። The time is over። ቅያር ዝበሃል የለን ገለ የለን። እዚኣ እያ እታ ናተይ ናይ ሎም መዓልቲ። ስለዚ ክንቅንየሉ ኢና ጋና እቶም ኮፍ ኢሎም ዘለዉ ተጋደልቲ። ኣነ ነቶም ተጋደልቲ እቲ ዋዕሎ ውዕሎ የንቆ እየ፣ መስዋእቶም የኽብሮ እየ። ኣነ ንባዕለይ ኣካለይ እሱ ነብሰይ ግን ኣነ ካባኻትኩም ተገላጊለ እየ። ካብ ተጋዳላይ ህዝባዊ ግንባር ኣነ ተገላጊለ እየ። ርእሰይ ረሳሕ ዝነበረ ፀሪ ሎሚ 21 ክፍለ ዘመን እዩ ዘሎ። ረኣይዎ ጆን ብላኪኖ ዘማሳዊኖ ፖለቲካዊ ምዕቡል ኮይነ እየ ዘለኹ። ንደንቢያውያን ምዕቡል ኣይኮንኩን፣ ንኻልእ ግን ምዕቡል እየ። ካብ ገድሊ መድሊ ገለመታት ወፅየ ነብሰይ ፀሪ እዩ፣ ዋላ ሓንቲ ፀገም የብለይን። ንሕና ንሱ እምባደንደን በርቂ ከኣሎ ገለ ዝበሃል ነገር the time is over, the time is over። የለን ከምኡ። ካብ ሕጂ እንድሓር ናባኻትኩም ብፅብፀብልኩም እንተ እቲ ጅግንነተይን ክብረይን ግን ዝኾነ ሰብ ኣብ ዋጋ ዕዳጋ ስለ ዘየእትዎ፣ ብወርቂ ሸሓኒ ለሚኑ ስለ ዘይሃበኒ፣ ባዕለይ ዘጥረኽዎ ስለ ዝኾነ ከም ሰብ ክነብር ይኽእል እዩ። ነቲ ስዉእ ቀዳማይ ነተይ ክኽብሮ ናይ ግድን እዩ። ስንኩል ቀዳማይ ናተይ። እቲ ቃልሲ ንስንክልና ወይ ከዓ ኣብ ገድሊ ዝተወግአ ሰራዊት ከዓ ኣብ ጎኑ ኣለኹ። እታ ርእሲ ግን ርእሲ ናይ ኣተሓሳስባ ናይ ሳሕል ስጋብ ሕጂ ሒዛኩም ትጠፍእ ኣላ። ኣነ ጆን ብላክ ግን ወፂአ ኣለኹ። እቶም ከማይ ዝመሰልኩም መንእሰያት፣ ደቂ ኣርባዓታት ዝኣትኹም መንእሰያት፣ ሕፀብዎ እቲ ርእስኹም። እታ ናይ ህዝባዊ ግንባር ሜንታሊቲ ደምስስዋ፣ ኣጥፍዋ፣ ረስዕዋ፣ ኘበልዋ፣ ኣይትጠቕመኩም እያ። እዚኣ እንዳበልኩ የቐንየለይ። ፅባሕ ከዓ ንጎ ስራሕ ኢና። ሰሰናይ ንዓኹም። ኣብ ቀፃሊ የራኽበና። እንተ ርእሲ ህዝቢ ደንቢያን ርእሲ ተጋዳላይ ህዝባዊ ግንባርን ግን ኣይ ሃጅማ ኣይ ሃድማ ኣብኡ መማቕርቲ ኮይነን ከምዚኣ ኢለን ትኾርምየን። እሳያስ ኣፈወርቂ፣ እሳያስ ኣፈወርቂ ከምዚኣ ክብላ ክነብራ እየን። ኣዴን ድደባ ንፋስ ከማን ንፋስ ኣይከወስዳን እየን። ደገ ወፅየን ኣብኡ ጨንየን ክነብራ እየን። እዚኣ እያ እታ ናተይ። የቐንየለይ። ሰሰናይ ንዓኹም። ብሩኽ ለይቲ። ካባይ ከዓ ዘድልየኩም ውሰዱ፣ ዘየድልየኩም ከዓ ገሓፍዎ። ጆን ብላኪኖ ዘቱፓኪኖ ዘማሳዊኖ ክተሓዛዘክን ካብ ሕጂ ንድሓር ከም ዝበሃል ነገር የለን። ክንቃዛዘ ኢና ፅቡቅ ጌርና።